بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. ما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። እምበኣርከስ መፂአኩም ኣለኹ፣ ሸር በሉለይ። ዝተፈላለየ ነጥቢ ክነልዕል ኢና። ኣርእስቲ ከም ዝርእይዎ ዘለኹም እዩ። ሸር በልዎ። ዝተፈላለየ ዝርርብ ሰባት ክህልወኒ እዩ። እንደገና ከዓ ብዛዕባ ኣርእስትና እዚ ኣልዒልናዮ ዘለና ሓደ ክንዛረብ ኢና፣ ብዛዕባ እዞም ጀጋኑ። ቅድሚኡ ግን ሓንቲ ሓፍትና ኣብ ኣመሪካ ኮይና ተዛረበቶ፣ ንዕኡ ከስምዐኩም እየ፣ እቲ ኩነታት ዘሎ ማለት እዩ። ሕማቕ ኩነታት ከም ዘሎ። ሸር በሉለይ ኢኹም። ሸር በልዎ። ጉዳይና ባዕልና ኢና ክንኣሊ ዘለና። ንዓና ዝምልከተና ነገር ባዕልና ኢና ክንዛረበሉ ዘለና። ኩልኹም ሰላም፣ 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 እንኳዕ ደሓን መጻኹም። ኦኬ። እዚኣ ሓፍትና ብዛዕባ ቤተሰባ ትዛረበላ እሞ፣ ዝሕዝን እዩ። ግዴታ ግን ከልዕሎ ደልየ፣ ንምንታይ ኩላህና ክንርስዕ ከም ዘይብልና፣ ህዝብና ኣብ ሽግር ከም ዘሎ፣ ስቲል ብዙሕ ፍትሒ ዝረኸበሉ የለን። ከምዚ ዝኣምሰልኩም ሰባት ከዓኒ፣ ኦኬ። ብሎክ ንገብረኩም። ከምቲ ንስኻትኩም ኢግኖር ትገብሩና፣ ንሕና እውን ኢግኖር ክንከተኩም ጀሚርና ኢና ዘለና። ሰላም፣ ሰላም። I don't know፣ ተጋግየ መስለኒ። ብጌጋ ዝገበርኩኻ ብሎክ ኣለኻ። ብርግጽ እቲ ኮሜንት ኣይግድስን እንድዩ፣ ግን ሓደ ሓደ ግዜ እቶም ኣብዚ ክኣትዉ ዘይግብኦም ሰባት እልይ ክብሉልካ ከለዉ እዩ ደስ ዝብለካ። እንታይ ገደሶም ዝኣትዉ ናብዚ? እንታይ ኣትዎም? እንታይ ይምልከቶም ንዓኣቶም? መስለኒ ብጌጋ እንድሕር ኮይነ፣ ኦኬ፣ ከፊተልካ ኣለኹ፣ ከፊተልኪ ኣለኹ። ዝኾነ ኮይኑ ድሓር ክንሪኦ ኢና። ኦኬ፣ ናብቲ ጉዳይና ክንኣቱ። ሓደ ሓደ ኮሜንት ትጽሕፉ እውን ዘበልኩምን ይሪኦ ኣለኹ እንደ፣ ግን ናታትኩም ኮሜንት ብዙሕ ኣገዳሲ ኣይኮነን። ኦኬ፣ እዚኣ ሓፍትና ስምዕዋ። ሓደ 4 ደቂቃ ድዩ ገለ እዩ፣ ግን ኣገዳሲ መልእኽቲ ስለ ዝኾነ ትሰምዕዋ ደሊ እየ። እዚኣ ትዛረብ ዘላ ብጣዕሚ እንዳሓዘነት እያ። Hey, family. እንግሊዝ እያ ትዛረብ ዘላ። Hey, family. I had to share this video because I'm so overwhelmed and I have to get this out. I can't even speak. There's an article today about what's happening in Tigray. And the Ethiopian government is literally starving the people to death. Read the article. I just posted it on my page. The aid workers who have gone in said that people are dying of hunger. There isn't a single biscuit. The stores have been looted. The children are dying of diarrhea because they're drinking water from rivers. This is the situation in Tigray. And I've tried to keep my composure. I've tried to do this diplomatically. But we are at a breaking point. The people are hurting. And you know it's not my nature to do a Facebook Live like this. This isn't my nature. But we have to call attention to this. Please share the videos, read the stories. No one has believed us. We're telling you what our families are saying as far as we can hear. No one is listening. So go read the story. It was in the Washington Post today about just how bad the situation is in Tigray. We cannot keep waiting. We need action. Please use your power. Use your voice. Speak for the people. It was too much. I read this article and I can't even move. I feel paralyzed thinking about people dying of hunger. This is 2021, for God's sake. What is wrong with us? Oh my God, it's too much. I haven't been able to reach my family. Today is day 75 of the war in Tigray. And we are broken. We are so broken. And we have these idiotic ass, excuse me, but idiotic, mostly Amhara Ethiopians here in Colorado who are trying to sell this story that nothing is happening. It's too much. We can't do this. We need you all to act. Please, you have to use your voice. You have to speak up. Call our local politicians. Please share the stories. I don't even know. I don't even know what else to say. It's just, I had to get on here. I had to get it out. I had to just get it out. I've cried in silence. We're all crying in silence. It's too much. We're okay. Get myself together. In 2 days, I'll be in Sudan talking with refugees who were lucky, lucky because they made it out of the country. And even if they don't have enough to eat there and they don't have any clothing and they don't have anything, they're at least out of the country. That's how bad it is. So please, please, please use your voice. Share the stories. I'll be sending information back while I'm there for 2 weeks. Please, you have to share the story. You have to help us. The people in Tigray are literally starving to death. And I know there are people who want to tell you a different story, but please go to my Facebook page, read the Washington Post article. You will be horrified. I read the first paragraph and had to stop. It's terrible. So please, you have to help us. This is an unjust war by Abiy Ahmed, aided by the Eritreans. And there's deep hate. They are burning crops and fields and homes. The rape is rampant. The stories are horrific. So please, you have to help us. I know this isn't me. This is a really bad way to get this message out, but we need your help, please. Please follow the Tigray genocide hashtag. You have to help us save our families. This is out of control. I'm going to sign out on that note, but please share this video, talk to people you know. You have to help us. This is very personal for me, but it's also just a humanitarian issue. Please share this video and share the stories. Thank you. ኦኬ፣ ኣውሪደዮ ኣለኹ ናሃታ ቪድዮ ፍቲ ናተይ። በጃኹም ሸር በልዎ፣ ሸር በልዎ ኢኹም። ጠብዓን ኣብዚ ዘርእኛ ኢኺ ትብሉ ዘለኹም ሰባት፣ ዘርእኛ ስኻትኩም ኢኹም ዘርእኛታት። ኣነ ዘርእኛ ኣይኮንኩን። ዘርእኛ ኣብ ናትኩም ክኸውን ከሎስ ዘርእኛ ኣይበልኩምን። እዚ ዘይቃወም ሰብ ኢለኩም እየ ኣነ። ነዚ ዝግበር ዘሎ ኣብ ትግራይ ኣብዚ ሰዓት እዚ ዘይቃወም ሰብ ንዓይ ሰብ ኣይኮነን። ሙሽ ዶ ወላ ኣስላማይ ክብሎ፣ ወላ ሓወይ ክብሎ፣ ወላ መሓዛይ ክብሎ፣ ወላ ወገነይ ክብሎ፣ ሰብ ገይረ ኣይቆፅሮን እየ። ኣነ ክነግረኩም ሰብ ኣይቆፅሮን እየ። ስለዚ ኩልኻትኩም ትፅሕፉ ዘርእኛ ኮንኪ፣ ትተሃላለለኺ ገለመለ ገለመለ ትብሉ፣ ኣነ ንዓኻትኩም ዋጋ የብለይን፣ ወላ ግዜ የብለይን ኣስለን ክነግረኩም። ምክንያቱ እቲ ዝሃልቕ ዘሎ ህዝቢ፣ እቲ ዝፈስስ ዘሎ ደም፣ እቲ ዝሕረድ ዘሎ ህዝቢ ንዓኹም ስለ ዘይምልከተኩም ከምኡ ኢልኩም ትዛረቡ ኣለኹም። ስለዚ ኣፍኩም ሒዝኩም ሱቕ በሉ፣ ኣይግድሰኩምን እዩ። ናህና ኣይግድሰኩምን እዩ። ድሕሪ ሕጂ ናህና ኣሕዋት ስጋብ ዘይኮንኩም፣ ንዓና ሁማኒታር ዝበሃል ዘይብልኩም፣ ንስኻትኩም ናይ መንግስቲ ጀርመን፣ መንግስቲ ኣሜሪካ፣ መንግስቲ ስዊድን፣ መንግስቲ ክንደይ፣ እዞም ኩሎም ኩፋር ትብልዎም ዋላ ገለ ትብልዎም፣ ናይ እንዳ ኣመተ ትብልዎም፣ እዚ ኩሉ ገንዘቦም እንዳበላዕኩም ብሁማኒታር ተቐበልኩም ህዝቢ፣ እስኻትኩም እዚ ስምዒት ዘይብልኩም ሰብ፣ ሰብ ኣይኮንኩምን። ካብ ኣራዊት ኣይፈልየኩምን እየ ኣነ። ኣራዊት ኢኹም ንስኻትኩም። ሰብ ንቐደም ገይረ ኣይቆፅረኩምን እየ ንቐደም። ዓሻን ኣነ ንስኻትኩም ናታትኩም ሕልና ዋላ ናታትኩም ዘረባ ዋላ ርእይቶ ክግድሰኒ ሲ ሰብ ኢለ ኣይቆፅረኩምን ኣሳሰን። ኣይብለኩም እየ ሰብ። ስለዚ ኣይትትዓቡ። ዝለኣኩም ተለኣኩም ኣነ ኣይምልከተንን እዩ ንዓይ። ስለዚ ንስኻትኩም ኢኹም ዘርእኛታት፣ ከማኻትኩም ዘርእኛታት ከማን ኣብ ዓለም ተራእዩ ይፈልጥን። ምክንያቱ ኮነ ኢልኩም ነዚ ህዝቢ እዚ ክተጥፍእዎ ዓጢቕኩም ዘለኹም ህዝብታት፣ ወላ ኣምሓራኹም፣ ወላ ኤርትራውያንኩም፣ ወላ ገሌኹም፣ ኩልኹም በብሽምኩም ኤኽበኩም ኣነ። እቲ ዘይገበረ ኣይገበረን እዩ፣ እቲ ዘይበለ ኣይበለን እዩ። ኣንቱም ከምኡ ትብሉ ሰባት ግን እስኻትኩም ንዓኻትኩም ዝኸውን ግዜ ከማን የብልናን እዩ ክነግረኩም። ምክንያቱ እቶም ጀጋኑ ህይወቶምን ግዜኦምን ኣጥፊኦም ንክንደይስ ነገር ከማዕብሉ ኢሎም ዝሰውኡ ህይወቶም ንዕኦም ከማን ክተካፍእዎም ትውዕሉ ዘለኹም። ንምንታይ፣ ንመን ክተካፍኡ ኢኹም? ነዚ ጅግና ዝኾነ ትግራዋይ ክተካፍኡ፣ ሽሙ ክተጥፍእዎ፣ ታሪኹ ክትድምስስዎ፣ ከምኡ ዝበሃል ነገር የለን። ናይዚኣቶም ክምዝገብ እዩ፣ ክፀሓፍ እዩ፣ ክንበብ እዩ። ኩሉ ዝመፅእ ጀነሬሽን ብዛዕባኦም ከንብቦ እዩ ክነግረኩም። ታሪኽ ስለ ዝኾነ፣ ታሪኽ ትግራይ ስለ ዝኾነ፣ ታሪኽ ተጋሩ ስለ ዝኾነ፣ ጅግንነት ተጋሩ ስለ ዝኾነ፣ ንዓኻትኩም ዕሕርር ኣቢልኩም ዘሎ ጋና ንመጻኢ ጀነሬሽን ከማን ተጻሒፉስ ኣብ ቤት ትምህርቲ፣ ኣብ ዩኒቨርሲቲ፣ ኣብ ኩሉ ንመጻኢ ክንበብ እዩ ክነግረኩም። እዚኣቶም ሱቕ ኢሎም ኣይኮነን መስዋእትነት ንህይወቶም፣ ጋና ንእስነቶም፣ ጋና ዕሸል ንእስነቶም እኳ እዮም ኣሕሊፎሞ። ከማኻትኩም ፈቐድኡ ክዕንድሩ እኳ ኣይወዓሉን። ኣብ ሜዳ እዮም ዝዕንዱ ነይሮም እዮም ንሳቶም። ኣብ ሜዳ እዮም ኣጥፊኦሞ ግዜኦም። ኣብ ሜዳ እዩ ነይሩ ህይወቶም ኩሉ ሓሊፉ። ንስኻትኩም ሕጂ ትላገጹ ዘለኹም ኣንቱም ዘይትረብሑ ሰባት፣ ኣንቱም ህይወትኩም ክትቅይሩ ዘይትኽእሉ ሰባት፣ እንኳን ዶ ህይወት ሰብ ክትቅይሩ ሲ ህይወትኩም ዘይትቕይሩ ሰባት እኳ ኢኹም ትዛረቡ ዘለኹም። እዚኣቶም እኮ ናይ ክንደይ ሰብ ህይወት ዝቐየሩ እዮም። ሰላም ዘምጽኡ፣ ብዙሕ ነገር ዝሰርሑ፣ ተኣምር ዝገበሩ። ርኢኹሞ ናይ ስዩም መስፍን ዝጸሓፎ፣ ፕሮፌሰር እንግሊዛዊ፣ እዞም ሓቀኛታት ዝዛረቡ ኣብቲ ፔጅ ናተይ ኣቲኹም ረኣይዎ፣ እቲ ብዛዕባኡ ተዛረቦ። ክንዲ ንሳቶም ዝሰርሕዎ እስከ ንቐደም ስርሑ። እስከ ቁም ነገር ግበሩ እስከ ከምቲ ንሳቶም ዝገበርዎ ቁም ነገር ንቐደም። እስኻትኩም ምስኦም ተወዳዲርኩም ክትዛረቡ። ኣስላማይ የብሉ፣ ክርስትያን የብሉ። ኩሉ ንሃገሩ ዝሰርሕ ብፍልጠትን ብክእለትን ዝገብር ሰብ ኩሉ ግዜ ጅግና ኮይኑ እዩ ዝዝከር። በዓል ማንዴላ ከም ጀጋኑ እዮም ዝዝከሩ። በዓል ክንደይ ኣብ ኣሜሪካ ዘለዉ ጅግንነት ዝገበሩ ንሃገሮም ብጅግንነት እዮም ዝዝከሩ። ብዙሓት ብዙሓት ብጅግንነት ዝዝከሩ፣ ብሃገር ጅግና ይዝከር፣ ብሃይማኖት ዝሞቱ ጀጋኑ ይዝከሩ። ንሕና ሙጃሂዲን ተባሂሎም ጅሃድ ገይሮም ዝሞቱ ሹሃዳእ ንብሎም ናህና ተሰውኡ፣ ንሃይማኖቶምን ንዲኖምን ተሰውኡ ሰባት ስጋብ ሕጂ ይዝከሩ ማለት እዮም። ምስ ማንም ምስ ማንም ምውድዳር ኣይኮነን። ኩሉ በቦትኡ ኣለዎ። ረቢ ድማ ዝሓስቦ ንኩሉ ሰብ። ንሕና ግን ኣብዚ ጉዳይ እዚ ግን ንስኻትኩም ከመናጹ ከም ዝኾኑ ኢልኩም ክተቕምጥዎም ከለኹም ንስኻትኩም ጀላግድ፣ ሓንቲ ስረ ዘይብልኩም፣ ዕጥቂ ዘይብልኩም፣ ክትዓጥቁ ዘይትኽእሉ ሰባት፣ ምንም ቁም ነገር ክትገብሩ ዘይትኽእሉ ሰባት ኢኹም ትዛረቡ ዘለኹም። ብሓፈሻኹም ኣንቱም ጸረ ትግራይን ጸረ ህዝቢ ትግራይን ጸረ ታሪኽ ትግራይን ትኸዱ ፍጹም ዝቕበለኩም ሰብ የለን ድሕሪ ሕጂ። ቅድሚ ሕጂ ኣሕዋትና ኢልና፣ ብሃይማኖት ኣሕዋትና፣ ብጉርብትና ኣሕዋትና፣ ብገለ ኢልና ሱቕ ኢልና ንሰምዓኩም ነርና። ድሕሪ ሕጂ ግን ከምኡ ዝበሃል የለን። ከምኡ ዝበሃል ነገር የለን። ኩሉ ተሲኡ እዩ። ህዝቢ ትግራይ ብምሉእ እዩ ተሲኡ። ደቂ ኣንስትዮ ተሲአን፣ መናእሰይ ተሲኦም፣ ቆልዑት ተሲኦም፣ ኣረግቶት ተሲኦም፣ ኩሉ እዩ ተሲኡ። ንሃገሩን ንህዝቡን ንታሪኹን ኩሉ ተሲኡ እዩ። ትማሊ ኣኼባ ነይሩና ኣነ ብዙም ደቂ ኣንስትዮ ተጋሩ ኣስላም ማሻኣላ ክነግረኩም ኣይክእልን ኩለን ከመይ ኢለን ተዓጢቐን ከም ዘለዋ። ልክዕ ከም ኣዴታተን ተዓጢቐን እየን። ተረዲእወን እዩ። ፈሊጠን እየን። ቅድሚ ሕጂ ኣብ ተፈላለየ ማሕበራት ይኸዳ ነይረን። ኣስላም ኣሕዋትና ኢሎም ዝቐርብኦም ዝነበራ፣ ሕጂ እንታይ ኮይኖም ስድራኽን ኢሎም ዘይሓተትወን ኣሕዋተን ክኾኑ ከም ዘይክእሉ እዮም። ስለዚ ንሕና ኣሕዋት ዝኾኑና ነብስና ምስ ኣኽበርና፣ ሃገርና ምስ ኣኽበርና፣ ናይ ባዕልና ታሪኽ ምስ ኣኽበርና፣ ነብስና ምስ ፈተና ዳኢና እምበር ምሳኻትኩም ተለጢፍና ተጸጊዕና ዝፈትወና ከም ዘይብልና እኮ ተረዲኡና እዩ። 40 ዓመት 50 ዓመት ርኢናዮ ኢና። ኣይንልጠፍ ኢና ድሕሪ ሕጂ። ልጥፍ ኣይንኸውንና ናይ ማንም ልጥፍ። ናይ ሃገርና ምስቲ ወዲ ሃገርና ኣስላማዩ ክርስትያኑ ተዓጢቕና ብሓደ ክንሰርሕ ኢና። ማንም ኣብ ጎሌና ኣይንእቱን ኢና ድሕሪ ሕጂ። ማንም ኣብ ጎንና ኣይኣትውን እዩ። ስለዚ ኣይትፈትኑ ብከምዚ ዓይነት መልክዕ ክተጥፍኡ ትጽዕሩ ዘለኹም ሰባት፣ እዚ ታሪኽ ናይ ሰብ፣ ድኻም ናይ ሰብ ምጥፋእ እዩ። እዚ ከዓ ማንም ዝቕበለኩም ሰብ የለን። ድሕሪ ሕጂ ዝቕበለኩም የለን። ፕሮፓጋንዳ ናይዚ ሰነፍ መንግስትኹም፣ ናይዚ ሓሳድ መንግስትኹም ንዕኡ ተደሊኹም ደኣ ኣቃልዑ እምበር ናህና ንና ጀጋኑ ናህና ምንም ተቃልዕሎም ነገር የብልኩምን። ብጀካ ህይወቶም ብምልኡ ኣብቲ ገድሊ ኣሕሊፎሞ። ዩኒቨርሲቲ ገዲፎም ዝኸዱ ሰባት እዮም። ደናቁር ዝኸዱ መሲልኩም? 11 ሰባት ኣብ ደደቢት ክጅምሩ ከለዉ፣ ብተወሰና መሳርያ ክጅምሩ ከለዉ፣ ምሁራት ካብ ዩኒቨርሲቲ ገዲፎም ህዝብና ተበዲሉ፣ ህዝብና ተወፂዑ፣ ነፃ ክነምፅኣሉ፣ ሓርነት ክነምፅኣሉ ኢሎም ዝኸዱ ሰባት እዮም። ብምንታይ? ብምንም ላ ታንኪ ይነበሮም፣ ወላ ሽጉጥ ኣይነበሮም። ተወሰና መሳርያ እየን ነይረን። ንሰን ከማነይ ኩሉ ግዜ ዝዝከራ፣ እቶም ሰባት፣ ውሕዳት ሰባት ወፂኦም ተዘራሪቦም እስከዚ ንስራሕ ኢሎም ተኣምር ዝሰርሑ ሰባት እዮም። 17 ዓመት ተቓሊሶም ዘምፁ ነፃነት ንሃገሮምን ንጎረቤት ሃገሮምን ንህዝቢ ኢትዮጵያ ብምሉኡ፣ ነዚ ካሕዳም ህዝቢ ኢትዮጵያ ሙሉእ እዮም ኣምፅኦምሉ። እዚ ጨካን ህዝቢ ኢትዮጵያ፣ ኢትዮጵያ ህዝቢ ዝበሃል ዘምፀውሉ እዮም ሰላም ዘምፅእሉ። ትማሊ እኮ ርኢናዮ። ትማሊ እኮ ኣዲስ ኣበባ ሰላም ዝነበረ ሃገር እንታይ ከም ዝኾነ ሕጂ ርኢናዮ። ስለዚ ኩሉ በቦትኡ ኮፍ ክብል ኣለዎ። ንስኻትኩም ስለ ዘዕገርገርኩም፣ ስለ ዘጭበርበርኩም፣ ፕሮፓጋንዳ ናሃትኩም 27 ዓመት ዝሰራሕኩምሉ ፕሮፓጋንዳ ዝሰርሕ መሲልኩም ኣይሰርሕን እዩ። ካልእ ይቀበሎ፣ ንሕና ግን ኣይንቕበሎን ኢና። ህዝብና ኣይቅበሎን እዩ። ሕማቕን ጽቡቕን ናይ ህዝቢ ትግራይ ታሪኽ እዩ። ናይ ወያነ ታሪኽ ማለት ናይ ህዝቢ ትግራይ ታሪኽ ማለት እዩ። ናይ በዓል መለስ ታሪኽ ማለት ናይ ኩሉ ህዝቢ ትግራይ ታሪኽ ማለት እዩ። ስለዚ እዚ ታሪኽ እዚ ከዓ ይኽፋእ ይጸብቕ ንዓና ይምልከተና፣ ንዓኻትኩም ኣይምልከተኩምን እዩ። ዝጸበቐ ክንቅበሎ ኢና፣ ዘይጸበቐ ከዓ ክንቅይሮ ኢና። ዝመጽእ ዘሎ ትውልዲ ክቕይሮ እዩ። ዝመጽእ ዘሎ ሓይሊ ክቕይሮ እዩ። ዲጂታል ወያነ ክቕይርዎ እዮም። ጋና እሶም ሓላፍነት ተቐቢሎም ዝኸዱ ዘለዉ ዲጂታል ወያነ ዝበሃሉ ፈይጥኩሞም ኣለኹም። እዞም ኣናእሽተይ ቆልዑት፣ እዞም ኣናእሽተይ መናእሰይ፣ እዞም ሓሪኖም ተሲኦም ዘለዉ ክትሪኡ፣ ናቶም ስረ ክትርእይዎ ኢኹም። ናቶም ጅግንነት ክትርእይዎ ኢኹም። ጋና ሕጂ እውን የርእይኹም ኣለዉ ጅግንነቶም፣ ስብእነቶም የርእይኹም ኣለዉ። ቀለልቲ ሰባት ከይመስለኩም። ሕጂ ሰነፍ፣ ደቂ ሰነፍ ሕጂ መፂኦም እዚ ናይ ሰብ ዘይገብሮ ስራሕ ዝገብሩ ዘለዉ፣ እዚ ትርእይዎ ዘለኹም ትማሊ ኣብ ቤተል ዝተረኸበ እዚታት፣ ኣብ ወያነ ግዜ ኣይኮነን ተረኺቡ፣ ኣብ ኣብይ ኣሕመድ ግዜ እዩ ተረኺቡ ትርእይዎ ዘለኹም። ጋና እውን ብዙሕ ነገር ክመጽእ እዩ። ስለዚ፣ ኣነ ክዛረበሉ ዝደለኹ ጠብዓን ብዛዕባ እዚ ናይ በዓል ስዩም መስፍን ሞይቶም ድዮም ኣይሞቱን ድዮም ብዘየግድስ ክንፈልጥ ኢና መጠረሽትኡ። ንሕና ሕጂ ከም ሞይቶም ኢሎም እንድዮም ኣቐቢሎምና ዘለዉ፣ ንሕና ከም ምዉታት ኢልና ተቐቢልናዮ ኣለና። ተዘይ ሞይቶም ከዓኒ ብጣዕሚ ደስ ይብለና። ንዑ እየ ከቕርበልኩም ደልየ። እሱ ከዓ ሪኢኹም ኣለኹም ኣብቲ ፔጅ ኣሎ። ቴሌፎን ደዊለ እውን ሰብ ከዛርብ እየ። ስለዚ ጀጋኑ ናይ እንዳማትኩም ንስኻትኩም፣ መናኣስትን፣ ትሕትና መርኣይትን ኣመልኩም ስለ ዝኾነ እዩ። ኩሉ ግዜ ነቲ ትግራዋይ ኣታሒትኩም ስለ ትርእይዎ ብኸምኡ ኢኹም እምበረይ ንስኻትኩም ጅግንና ዶ ሰሪሕኹም ኢኹም? ኣብ ሃገርኩም ጅግንና ዘይትሰርሑ። ሕጂ ኸኣ ኣይትተሃላለኺ ትብሉ ሰባት ዘተሃላልኽ የብለይን ኣነ ኣስለን ምሳኹም። ምሳኹም ዘተሃላልኽ የብለይን። ኣነ እቲ ታሪኽ እቲ ሓቂ ስለ ዝዛረብ ዘለኹ እሱ ሕሚሙኩም ኣሎ ንዓኹም። I don't care። ኣነ ኣይትወንን እዩ ናታትኩም። ይዕጀበኩም ኣይዕጀበኩም ተኸታተሉ ድሕሪ ሕጂ ኣይተኸታተሉ ናተይ ኢንተረስት ኣይኮነን ንሱ። ምንም ኣይዓጅበንን እዩ። ንስኻትኩም ተኸታቲልኩም ኣይተኸታተልኩም ንዓይ ትምልእለይ የብልኩም፣ ትውስኹለይ የብልኩም፣ ወላ ሓንቲ የብልኩምን። ስለዚ ንእሽተይ ከስምዓኩም እየ። ዓፎን እዚኣ ኣይኮነትን፣ ኣብ ምንታይ ኣቐሚጠያ ደኣኒ? ኦኬ፣ ኣብቲ ፔጅ ናተይ ስለ ዘላ ከውርዳ ክእል እየ እሳ። በዚህ ሀተታ ላይ ስዩም መስፍን የቀብር ስነ ስርዓት የዓለም የሰላም ፋውንዴሽን ስለ ስዩም መስፍን ያወጣቸው ያልተሰሙ መረጃዎች አስደናቂዎች ናቸው። In Memoriam of ስዩም መስፍን በሚል ርዕስ የተነበበውን ጽሑፍ የጻፉት የአፍሪካ ቀንድ ጉዳዮች ተመራማሪው ፕሮፌሰር አሌክስ ደዋል ናቸው። በዚህ ሀተታ ላይ ስዩም መስፍን የቀብር ስነ ስርዓታቸውን በተመለከተም እንደዚሁም አምባሳደር ስዩም መስፍንና የሩዋንዳው የዘር ጭፍጨፋ ምን አገናኛቸው፣ የሱዳኑ ግጭት ላይስ ስዩም መስፍን ምን ድረስ ነው እጃቸው የሚለው ጉዳይ ይተነተናል። ፕሮፌሰሩ ባሰፈሩት ጽሑፍ አቶ ስዩም መስፍን ከኮሎኔል መንግስቱ ኃይለማርያም ልጆች ጋር ስለነበራቸው ግንኙነት፣ ከደርጉ ባለስልጣን ለገሰ አስፋው ጋር የነበራቸው ገጠመኝ፣ በስልጣን ዘመናቸው ስለተፈጸሙ ያልተሰሙ መረጃዎች፣ አቶ ስዩም መስፍንና ጓዶቻቸው የደርግ ባለስልጣናትን ስላልገደሉበት ሚስጥር፣ ስለ ግል ባህሪያቸውና መሰል ያልተሰሙ መረጃዎችንም አስፍረዋል። የፕሮፌሰሩን ጽሑፍ እንደሚከተለው ወደ አማርኛ መልሰነዋል። ኢትዮጵያዊው የሰላም ፈጣሪና ሀገር ወዳድ ስዩም መስፍን ሲታወስ በፕሮፌሰር አሌክስ ደዋል In Memoriam ስዩም መስፍን Ethiopian's Peacemaker and Patriot by አሌክስ ደዋል ይቀጥላል። የተወደዳችሁ የኢትዮ ፎረም ቤተሰቦች ይህ ሀተታ የፋውንዴሽኑ አቋም መሆኑን እንገልጻለን። አብራችሁን እንድትቆዩ እየጋበዝን፣ እንደተለመደው ሁሉ ይህንን ቪዲዮ ላይክ በማለት ትጀምሩ ዘንድ፣ እንደዚሁም ኢትዮ ፎረም የተሰኘውን የዩቲዩብ ቻናል ሰብስክራይብ ያላደረጋችሁ ሰብስክራይብ በማድረግ የደወል ምልክቷን እየተጫናችሁ በየዕለቱ ወደ እናንተ የሚደርሱትን ዘገባዎቻችንን በቀላሉ እንድታገኙ እንጋብዛለን። አብረን እንቆይ። በ71 ዓመቱ የተገደለው ስዩም መስፍን ኢትዮጵያን ለረጅም ጊዜ በውጭ ጉዳይ ሚኒስትርነት ያገለገለ ሰው ነበር። ያለ ጊዜው የሞተው አቶ ስዩም ለኢትዮጵያ የሀገር ፍቅር ስሜት አርአያ የሚሆን ገድል የፈጸመም ነው። የፈለገ ነገር ቢሆን ልዩነቶችና የፖለቲካ አለመግባባቶች እንደተጠበቁ ሆነው ለዚህ ሀገር ወዳድ ሰው ብሔራዊ የለቅሶ ስነ ስርዓት መካሄድ ነበረበት ይላሉ ፕሮፌሰር አሌክስ ዲዋል። ስዩም መስፍን የዓለም አቀፍ ግንኙነት ደንቦችና ህጎችን በማክበር ብቻ ሳይሆን በግሉ በነበረው ልዩ አስተዋጽኦ ለአፍሪቃ ሰላም የተጋና የሰራ ነው። በእርግጥ ይህ ሰው ለሀገሩ ያበረከተው ነገር በአደባባይ የቀብር ስነ ስርዓት ሊደረግለት የሚገባ ነበር እያሉም ይቀጥላሉ። በ1960ዎቹ እንደ ማንኛውም የዘመን ተጋሪዎች ስዩም አብዮታዊ በሆኑ ሀሳቦች ይከራከርና ይወያይ ነበር። ለመጀመሪያ ጊዜ በንጉሳዊት ኢትዮጵያ ውስጥ ሊታሰብ የማይችለውን የራስን እድል በራስ የመወሰንና የብሔር ብሔረሰቦችን መብት በግልጽ ቋንቋ አስቀምጠው ከታገሉ የዛ ዘመን ወጣቶችም አንዱ ነው። በህወሓት የትጥቅ ትግል ውስጥ እርሱ የውጭ ጉዳይ አስተባባሪ ሆኖ በ1980 ዓመተ ምህረት በትግራይ በረሃ ለመጀመሪያ ጊዜ ያገኘሁት የማልረሳውን ውይይት አደረግን። አብዮታዊ በሆኑ የትግል ጉዟቸው ውስጥ ፈተናቸው ምን እንደሆነና ስልጣን ሲይዙ ሊያደርጉ የሚፈልጉት ምን እንደሆነ ጠየቅኩት። በወቅቱ ከሁሉም ያሳቀኝ ነገር ስዩም በአንዱም የደርግ ባለስልጣን ላይ ግላዊ ቂምና ቁጣ የሌለው መሆኑ ነበር። በዛ ገደብ በሌለው የትግራይ ጦርነት ወቅት የትግራይ ህዝብ ላይ ጦርነት በሚያካሂዱት የደርግ መሪዎች ላይ አንዳቸውም ላይ ቂም አልነበረውም። እኔም እነዚህን የደርግ ባለስልጣናት ምን ታደርጋቸዋለህ ብዬ ጠየቅኩት። በፍትህ አደባባይ እንደሚያቀርቧቸው ሳያመነታ ነገረኝ። ከ3 ዓመታት በኋላ ስዩምን የሽግግር መንግስቱ የውጭ ጉዳይ ሚኒስትር ሆኖ አገኘሁት። በረሃ ላይ ቃል የገባልኝንና የደርግ ባለስልጣናትን ለፍትህ እናቀርባቸዋለን ያለኝን አስታወሰኝና የታሰሩ የደርግ ባለስልጣናትን እንድጎበኝ ጋበዘኝ። ሁሉም የደርግ ባለስልጣናት የታሰሩት በዩኒቨርሲቲ ዶርሚተሪ ነበር። ጠንከር ያለ ጥበቃ እየተደረገላቸውም ነበር። በወቅቱ በርከት ያለ የተቆጣ ህዝብ ወደ ዩኒቨርሲቲ በመሄድ በእነዚህ በደርግ ባለስልጣናት ላይ ቁጣውን ይገልጽ ስለነበር ከጥቃት ለመከላከልም ጭምር ጠንካራ ጥበቃ ሲደረግ ተመልክቻለሁ። ከነዚህ ውስጥ ለገሰ አስፋው አንዱ ነው። ይህ የደርግ ባለስልጣን የጦር ጀቶች የሐውዜን ህዝብ እንዲደበድቡ ትዕዛዝ የሰጠና በ1800 ሰዎች ላይ ጭፍጨፋ ተጠያቂ የሆነ ሰው ነው። በልዩ ክፍል ውስጥ ለብቻው ታስሮ ልዩ ጥበቃው ሲደረግለት አየሁ። ምክንያቱን ጠየቅኩ። የተናደዱ ሰዎች እንዳይገሉት ነው ብለው መለሱኝ። ህወሓቶች እነዚህን የደርግ ባለስልጣናትን መግደል ይችሉ ነበር። ነገር ግን ስዩምና ጓዶቻቸው የተሸነፉ ጠላቶቻቸውን መግደል አብዮታዊነት እንዳልሆነ ገብቷቸዋል። ህወሓቶች እነዚህ የደርግ ባለስልጣናትን መግደል ይችሉ ነበር የምለው ቢገድሏቸው የሚጠይቃቸው አካል አልነበረም ማለቴ ብቻ ሳይሆን ተመሳሳይ ልምድ በሀገሪቱ ስላለም ጭምር ነው። አምባገነኑ መንግስቱ ኃይለማርያም 61 የአፄ ኃይለስላሴ መንግስት ባለስልጣኖች ስልጣን በያዘም በሁለተኛው ወር በአንድ ቀን በአንድ አዳራሽ ገድሎ በአንድ ጉድጓድ ቀብሯቸዋል። ከነዚህ ውስጥ ልክ እንደ ስዩም የሀገሪቱ የውጭ ጉዳይ ሚኒስትር የነበሩት አክሊሉ ሀብተወልድ አንዱ ነበሩ። አቶ አክሊሉ ለአፍሪካ ህብረት ምስረታ የተጉ፣ መቀመጫው አዲስ አበባ እንዲሆን የታገሉና ለአህጉሩና ለሀገሩ ተቋም ግንባታ የጣሩ ነበሩ። ደርግ ግን ገደላቸው። ኢህአዴግ ይህንን የበቀል እርምጃ ማስቀጠል አልፈለገም። ከበቀል ይልቅ የደርግ ባለስልጣናት እነሱ ለአፄ ኃይለስላሴ ባለስልጣናት የነፈጉትን ፍትህ እንዲያገኙና ጉዳያቸው በፍርድ ቤት እንዲያልቅ አደረጉ። መንግስቱ ግን ሸሽቷል። እርሱና ቤተሰቡን ወደ ዚምባብዌ አስኮብልሏል። እዚህ ጋር አንድ አስገራሚ ገጠመኝ ልጥቀስ። ኮሎኔል መንግስቱ ልጆቹን ዚምባብዌ ይዞ ከገባ ከጥቂት ዓመታት በኋላ ዜግነታቸው ኢትዮጵያዊ እንደሆነ ቀጥሎ ነበር። በጊዜው የልጆቹ ፓስፖርት የአገልግሎት ጊዜ አበቃ። የልጆቹ ፓስፖርት እንዲታደስም ዚምባብዌ ለሚገኘው የኢትዮጵያ አምባሳደር ጥያቄ ቀረበለት። ጉዳዩን በወቅቱ የውጭ ጉዳይ ሚኒስትር የነበረው ስዩም መስፍን ሰማ። የወሰነው ውሳኔ ምንም ማቅማማት አልነበረውም። የኮሎኔል መንግስቱ ልጆች የአባታቸውን ኃጢአት ማወራረጃ ሊሆኑ ስለማይገባ ፓስፖርታቸው ይታደስ ዘንድ ስዩም አዘዘ። ስዩም ሌላም ታሪክ አለው። በ1986 ዓመተ ምህረት በተደረገው የሩዋንዳ የዘር ጭፍጨፋ መፍትሄ እንዲያገኝና ሀገሪቱ ወደ ሰላም እንድትመለስ ግዙፍ ኃላፊነት ወሰደ። ስዩም ግላዊ ክብርና ዝናውን የሚያስቀድም ሰው ቢሆን ኖሮ የተባበሩት መንግስታት ለዚህ አገልግሎት ይሸልመው ነበር። ስዩም ግን ከዚያ ይልቅ ትኩረት ያደረገው አፍሪቃ ተመሳሳይ ችግር እንዳያጋጥማት በአፍሪቃ አንድነት ድርጅት ህግ ሆኖ እንዲደነገግ የሚያደርግ እንቅስቃሴን ማካሄድ ነው። የስዩም የውጭ ጉዳይ ሚኒስትርነት የኢትዮጵያ ስም ከፍ ብሎ በተጠራበት ዘመን ነበር። የአፍሪቃ ግዙፍ ሰላም አስከባሪን ኃይል ያሰማራች፣ በግጭቶች ወቅት መፍትሄ አፍላቂ ሆና የታየችበት ዘመን ነው። የስዩም መርህ ተከተል የዲፕሎማሲ ተግባር የሚያስታውሰን ሌላኛው አጋጣሚ ደግሞ በ1985/86 የሱዳን ግጭትን ለመፍታት የሄደበት መንገድ ነው። በወቅቱ ኢጋድ ጉዳዩን እንዲይዘው ሲደረግ ስዩም እንዲመራው ተደረገ። በዛን ጊዜም የደቡብ ሱዳኖች የመገንጠል መብት እንዲከበር፣ የህዝብ ዲሞክራሲያዊ መብት እውቅና እንዲሰጠው የሚያደርገውን ሀሳብ ሲያቀርብ ለአፍሪቃ አዲስና ያልተለመደ አካሄድ ነበር። ከሱዳን መንግስት ጋር ጥሩ ወዳጅነት ቢኖረውም የሱዳን ባለስልጣናትን ላለማስከፋት ብሎ ከታገለለት የህዝቦች ራስን በራስ የማስተዳደር መብት ከሚለው መርህ አልወጣም። የአናሳዎችን መብት በማታስከብረው አፍሪካ ውስጥ ስዩም ይህ እንዲሆን አደረገ። ይህንን ጉዳይ የሚያትተው የኢጋድ መርሆ ነጥብ በአቶ ስዩም ቢሮ አዲስ አበባ የተጻፈ ነው ቢባል ማጋነን አይሆንም። ያቺ አጋጣሚ የደቡብ ሱዳን ህዝብ ወደ ነጻነት ለሚያደርገው ጉዞ ዲፕሎማሲያዊና ቀጠናዊ ድጋፍ ያገኘበት ነበር። በእርግጥ ስዩም በ19 ዓመታት የስልጣን ዘመኑ በዓለም መድረክ ላይ መገለል ደርሶባት የነበረችው ኢትዮጵያ የተከበረችና የታወቀች እንድትሆን ያደረገው ዲፕሎማሲ የመራ ሰው ነው። በተለይም ከአሜሪካና ከአውሮፓ ጋር የነበረው ግንኙነት እንዲያገግም፣ ከቻይና፣ ከአፍሪቃና ከመካከለኛው ምስራቅ ጋር የነበረው የኢትዮጵያ ግንኙነት ተሻሽሎ ወዳጅነት ላይ እንዲመሰረት ያደረገ ዲፕሎማት ነው። ከሱዳን ጋር የነበረው አለመግባባት እንዲፈታና የኢትዮጵያ ታሪካዊ ጠላቶች የሆኑት እነ ግብጽ ኢትዮጵያን አክብረው እንዲኖሩ ያደረገ ሚኒስትርም ነበር። አቶ ስዩም የኢትዮጵያ የውጭ ጉዳይ ስራ በአፄ ኃይለሥላሴ መርሆ እንዲመራ ያደረገ መሪም ነው። ሁሉም መንገድ እንደ መልካም አጋጣሚ የሚጠቀም፣ ማንም ላይ ጥገኛ ያልሆነ፣ ግጭቶች ሁሉ በውይይት እንዲፈቱ የሚያደርገውን የአፄ ኃይለሥላሴ የውጭ ጉዳይ መርሆ የተከተለ መሪም ነበር። ከዚህ በተጨማሪ በሚኒስትርነት ዘመኑ በደርግ ዘመንም ሆነ ከዛ በፊት የነበሩ የኢትዮጵያ ዲፕሎማቶችና ባለሙያዎች በመስሪያ ቤት ውስጥ እንዲቀጥሉ ያደረገም ነው በማለት ፕሮፌሰሩ ሀተታቸውን ይቀጥላሉ። ልክ አክሊሉ ሀብተወልድ የአፍሪቃ አንድነት ድርጅትን ለመመስረት እንደሰሩት ሁሉ ስዩም መስፍንም የአፍሪቃ ህብረት በአዲስ መልክ ሲቋቋም መሐንዲሱ እርሱ ነበር። ከሁሉም ጋር ወዳጅ መሆን ይቻላል የሚለው አቶ ስዩም መስፍን መርህ ያልተሳካው ከኤርትራ ጋር ነው። አገሪቱ ከኤርትራ ጋር የገባችበትን አለመግባባት በነበራት ወታደራዊ ብልጫ ማጠናቀቅ ብትችልም እነ ስዩም ግን ይህ እንዲሆን አልፈለጉም። ከዛ ይልቅ ኤርትራን ከዓለም መድረክ ነጥሎ ማስቀረትን ምርጫቸው አደረጉ። በዚህ አካሄድ የኢሳያስ ጭካኔ አገዛዝ ያበቃል ብለው ጠብቀው ነበር። ኢሳያስ በኤርትራ ልሂቃንን በመግደል አስተሳሰባቸውን ማጥፋት ይቻላል በሚል መርህ የቅርብ ወዳጆቹንና ዲሞክራሲ አስተሳሰብ የነበራቸው እነ ጴጥሮስ ሶሎሞንንና ኃይሌ ዱሩን ከፖለቲካ ያጠፋበት መንገድን በመጥቀስ እንዲህ ያለ ስልታዊ የሆነ የልሂቃን አወጋገድ በኢትዮጵያ እንዳይከሰትና በፖለቲከኞች ላይ ቡድናዊ ጭፍጨፋ እንዳይካሄድ በተለይም ለስራ ባልደረቦቹ በአጽንኦት ይነግራቸው ነበር። ከውጭ ጉዳይ ሚኒስትርነት ከወጣ በኋላ የቻይና አምባሳደር የሆነው ስዩም የደቡብ ሱዳን ፖለቲከኞችን ለማሸማገል በኢጋድ የተወከለውን ቡድን እንዲመራ ተሰይሞም ነበር። ስዩም ገለልተኛ፣ ትዕግስተኛና ፍትሃዊ አሸማጋይ ሆኖ የታየበት ሌላ አጋጣሚም ይህ ነበር። ኢትዮጵያ በጠቅላይ ሚኒስትር አብይ አህመድ በሚመራ ፖለቲካ እጅ ስትገባ የጠቅላይ ሚኒስትሩ አማካሪ ሆነው ከቀሩ ጥቂት የትግራይ ተወላጆች መካከልም ስዩም መስፍን አንዱ ነው። በቤተ መንግስት ውስጥ በነበረው ቆይታም ሽግግሩ ሁሉን በሚያግባባ መንገድ እንዲመራ ለማድረግ ለማግባባት ጥሮ ነበር። በዚህ መልኩም እስከ 2011 አጋማሽ ቆይቷል። ይሁን እንጂ የጠቅላይ ሚኒስትሩ ልምድ፣ እውቀትና ጥበብ ግልጽ አልሆነለትም። ከሁሉም በላይ ጠቅላይ ሚኒስትሩ ከኤርትራው አምባገነን መሪ ጋር በግል የመሰረቱት ወዳጅነት ወዳጅነት ለስዩም ምቾት የሚሰጥ አልሆነም። እንደ ግለሰብ ስዩም ሰው ወዳድና በቀላሉ የሚገኝ ነበር። ከማንም ጋር ለመወያየት የፕሮቶኮልም ሆነ ሌላ ቅድመ ሁኔታ አያስቀምጥም። ሁሉንም የስራ ባልደረቦቹን ሲያነጋግር በአክብሮት ነው። ቢሮው ሁሌም ክፍት ነበር። ስዩም በፖለቲካ ውስጥ የነበረው ተሳትፎ እየቀነሰ መጥቶ ነበር። አብዛኛውን ጊዜውን ሲያጠፋ የነበረውም ጥልቅ ልምዱን ተጠቅሞ እንደ Center of Dialogue, Research and Cooperation ያሉ ተቋማትን መመስረት ላይ ነው። የጤናው ሁኔታም ጊዜ የሚሰጥ አልነበረም። ከፍተኛ የጀርባ ህመም ነበረበት። ከጥቂት ርቀት በላይ በእግሩ መጓዝ ይቸገር ነበር። የስዩም አሟሟት ሁኔታ ግልጽ አይደለም። የኢትዮጵያ መንግስት ታማኝ የመረጃ ምንጭ መሆን አልቻለም። ምናልባት ግድያውን ኤርትራ ፈጽማው ሊሆንም ይችላል። ነገር ግን እስካሁን አልተነፈሰችም። ከስዩም መስፍን በተጨማሪ አስቀድሞ የልብ ቀዶ ጥገና አድርጎ የነበረው አባይ ፀሐዬ መገደሉም ተነግሯል። አይኖቹን በትጥቅ ትግሉ አንድ እጁን ደግሞ በኤርትራ ወረራ ያጣው አስመላሽ ወልደ ስላሴም እንደተገደለ ተገልጿል። ስዩም ባለትዳርና አንድ ወንድና ሴት ልጅ ነበረው። በቅርቡ ሚስቱና ልጁ ታስረው በዋስ ተለቀዋል። አሌክስ ድዋል እንዲህ ይላል። የስዩም መስፍን፣ የአባይ ወልዱና አስመላሽ ወልደ ስላሴ አሟሟት በዓለም አቀፍ አጣሪ ሊመረመር ይገባል። እነዚህ ሰዎች በፍጹም ወታደራዊ ስጋት ሊሆኑ አይችሉም። አንድ አይነ ስውር ሰው እንዴት ነፍጥ አንግቦ ሊዋጋ ይችላል? በማለትም ይጠይቃል። የግለሰቦቹ መገደል ዓላማው ሰዎቹን ከፖለቲካው ዓለም በማስወገድ ህዝቡ የሚወከልበትን ሀሳብ ሰው እንዳይኖረው ማድረግ ነው ይላል። እንዲህ ያለው አካሄድ ደግሞ መንግስቱ ኃይለማርያምና ኢሳያስ አፈወርቂ የታወቁበት እንደሆነም ያትታል። የፖለቲካ ጭፍጨፋ ማድረግ ያንን ሀሳብ የሚወክልን ሰው ከመድረኩ ስለሚያጠፋ ሀሳቡም ይሞታል በማለት መንግስቱ ጀነራሎቹን፣ ኢሳያስ ደግሞ በመላ ኤርትራ ያደረጉትንና እያደረጉ ያሉት አካሄድ ነው በማለትም ይገልጻል። ስዩም መስፍን የጡረታ ዘመኑን በምቾት ማሳለፍ የሚገባው ሰው ነበር። እርሱ አገሩን ያገለገለና አገሩን የሚወድ ሰው ነበር። የእርሱ ሞት ቀይ መስመር ነው። ልክ እንደ አክሊሉ ሀብተወልድ ስዩም መስፍንም ሲገደል ዓለም ዝም ብሎ ተመለከተ በማለትም አሌክስ ድዋል ሀሳባቸውን ይቋጫሉ። አበቃን። ሰላም። ስለዚ እቶም ብሓቂ ዝምስክሩ ሰባት ሰሚዕኹሞም። እቶም ንማንም ንማንም ኢሎም ዘይሕስዉ ሰባት በዞም ሰባት እዚኦም ከመይ ከም ዝነበሩ ዝከታተልዎም ኣብቲ ስልጣን ከለዉ ጋዜጠኛታት፣ ፕሮፌሰራት፣ ምሁራት፣ ምሽ ዘይረብሕ ሰብ ሕጂ መፂኡ ተዛሪቡ ኢልና ንሕና ንደናፈቕ መሲልኩም ወይ ድማ እቲ ሓቂ ናቶም ዝጠፍእ መሲልኩም? ኣይጠፍእን እዩ። ምክንያቱ እቲ ህዝቢ ንህዝቢ ኢሎም ዝወፁ ምዃኖም ሕጂ ይኮነን ዝፈልጦም፣ ህዝቢ ትግራይ ካብ ቀደሙ ይፈልጦም እዩ። ኣብዚ ኣቲኹም ከዓ ዓጋመ፣ ኸይርያ ሸርሙጣ ገለ ትብሉ ዘለኹም ንስኻትኩም ኢኹም። እቲ ኣፍኩም እቲ መልሓስኩም ሕማቕ እምበር ክንዲ ናይ ኸይርያ ጅግንነት እውን የብልኩምን። ክንዲ ናይ ኸይርያ መዓንጣ እውን የብልኩምን። እዚ ግን እቲ ምክፋእ ግን እንኳን ዶ ንዓኣቶም ሲ ንዓና እንታይ ትገብሩና ኣለኹም? ንኸይርያ ነዛ ተቓላሲት ከማ እንታይ ትብልዋ ኣለኹም? ከምኡ ኢኹም። እዚ እኮ ንዓኻትኩም ዘቃልዕ እዩ። እንታይ ዓይነት ሰብ ምዃንኩም፣ እንታይ ኣተሓሳስባ ከም ዘለኩም ዘቃልዕ እዩ። ሓደ ሰብ ኣይዲዮሎጂ ምሳይ ሓደ ልክዕ ኣይኮነን ኢልካ ስቕ ኢልካ ሽም ምኽፋእ፣ ዘይናሃቱ ምሃብ፣ ከምዚ እንድዩ፣ ከምዚ እንድዩ፣ ከምዚ እንድዩ ምባል ኣይገርመናን። ርኢናዮ ብህይወትና ብባዕልና ከማነይሲ ርኢናዮ ኢና እንታይ ከም ትገብሩ ከም ዘለኹም። ስለዚ እዚ ፕሮፓጋንዳ እዚ ሰሚዕኹም ደቅኹም መናእሰይ ናትኩም ብከምኡ ብሕማቕ ዝዓበዩ ኣብ ትግራይ ኣትዮም ትማሊ ኣፅሊሎሞም፣ ኣዴታት ኣብሊዖንኦም ኣስትዮንኦም ኣብኡ ዝነበሩ እዮም እቶም ዝኸፍአ ጭከና ፈጢሮም ዘለዉ። እቶም ኣብኡ ዝነበሩ ከማነይ ምስቶም ናይ ኤርትራ ወታደራት ተሓባቢሮም ክንደይ ግፍዒ ስራሕ ሰሪሖም እዮም። እንታይ እዩ ዘርእየካ እዚ? ውሽጦም ረሳሕ ስለ ዝነበረ፣ ኣተዓባቢኦም ሕማቕ ስለ ዝነበረ፣ ብዘርኢ ብፀልኢ ብገለ ስለ ዝዓበዩ ስለ ዝኾኑ፣ ዋላ በቲ መንግስቲ ዋላ በቲ ሕብረተሰብ ኣብ ዘለኹምስ እንታይ ዲኹም? ዘርእኛታት ንስኻትኩም ኢኹም። ዋላ ብኣምሓርኛ ትዛረቡ ኣምቸታት ዲኹም፣ ዋላ እዚ ኣምቸታት ዲኹም? ኩልኹም ሓደ ዓይነት ኣተሓሳስባ ዘለኩም። ድሕሪ ሕጂ ምሳኻትኩም ከምዚ እዩ ዝክመስል ኣራእያና። ብከምዚ ኢና ከዓ ክንከይድ ንመፃኢ። ጥዑይ ዝኾነ ጥዑይ ክንኮነሉ ኢና፣ ጥዑይ ዘይኮነ ከዓ ንዓና ኣይምልከተናን እዩ። ስለዚ ነዚ ሓውና ክድውለሉ እየ፣ ትመልሰለይ ተስፋ ይገብር። እዚ ነበር ሓደ ሓደ ታሪክ ክንሓቶ ኢና። ርሑቕ ስለ ዝኾነ። ካልኦት ክትድውሉ ትደልዩ መሰንጀር እውን ደውሉ። ርእይቶ ዘለኩም ብዛዕባ እዚ ጉዳይ እዚ። ንስኻትኩም ኪዱ። ንሙስሊም ጥራይ ኣይኮነን ጅግና ዝበሃል። ንዝኾነ ጽቡቕ ዝሰርሐ ጅግና ይበሃል። እዚኦም ከዓ ንሃገሮም ሰሪሖም እዮም። ንዓኻትኩም ደስ ተዘይበለኩም ንኻልእ ደስ ይብሎ እዩ። ኦኬ። ትርሓስ ክድውለልኪ እንድሕር ኣለኺ ኮንኪ ደውልለይ ኢልኪ ነርኪ። ትርሓስ ከደውሊ ባዕልኺ ኣይረኣየንን ዘሎ ቁፅርኺ። ኦኬ፣ ደዊሉ። ሃሎ። ኣሎ፣ ሰላም ዓለይኩም። ወዓለይኩም ሰላም ወራሕመቱላሂ ወበረካቱ። እስኪ ሓንሳብ ኣብቲ ሚክሮፎን ክገብራ። ኣይዋ፣ እስኪ ሕጂ ተዛረብ። ሃሎ። ሃሎ፣ ሃሎ። ይስማዕ ኣሎ? እወ፣ ይስማዕ ኣሎ ሕጂ። ኦኬ፣ ጽቡቕ ይስማዕ ኣሎ። ምናልባት ተተኻተልካዮ እቲ መውዱዕና እንታይ እዩ? ብዛዕባ እዞም ሰባት እዚኦም ጅግንነት ዝሰርሑ ኣብ ትግራይ ኣብቲ ቃልሲ፣ ንስኻ እውን ተቓላሳይ ስለ ዝኾንካ፣ እስከ ብዛዕባኡ፣ ብዛዕባ ታሪኾም፣ እቲ መጀመርታ ሰብ ከመይ ኢሎም ከም ዝጀመሩ፣ ሓደ ሓደ ታሪኽ ኣድላይ፣ እቲ ሓድሽ ትውልዲ እውን ክሰምዖ ዝግብኦ፣ እቲ ዘይፈልጥ ከዓ ብፕሮፓጋንዳ ተሓፂቡ ሓንጎሉ፣ ሕወሓት ወላ ኣባላታ ወላ ወያነ ወላ ህዝቢ ትግራይ ብሕማቕ ዘልዕልዎ 10 ግዜ ከመይ ትሪኦ? እስከ ተዛረብ እስኻ። እቶም ወፃእተኛታት ጸዓዱ እኳ ጽሒፎም ተዛሪቦም ብዛዕባኦም ብዙሕ ነገር እዮም ዝብሉ ዘለዉ። ተዓዘብዎ፣ እዚ ኩሉ ዓመታት ማለት እዩ፣ ኣብቲ ቃልሲ ይኹን ኣብቲ መሪሕነት ሃገር ዝነበርዎ ብዙሕ ነገር ኣሕሊፎም እሞ፣ ከም መኻትኩም ከዓኒ ኣብቲ ፋክቱም፣ ኣብቲ ዋቅዕ፣ ኣብቲ ዝነበርኩሞ ሲ፣ ሓደ ሓደ ኣካፍለና። ባረከላ ፊክ። ሽምካ ንገሮም ወኣፋልጥ ነብስኻ። ላይቭ ኢና ዘለና። እወ፣ ኣብ ላይቭ እዩ፣ ኣብ ላይቭ እዩ። እወ፣ እምበኣርከስ እዚኦም ጀጋኑና፣ ያው ኩላትና ከም እንፈልጦ፣ ዝነበሮም ናብራ ካብ ህዝቦም ንላዕሊ ዝኸፍአ ኣይነበረን። እንዲያውም እቲ ዝሐሸ ናብራ ነይርዎም። ነቲ ናብራ ንሱ ደርብዮም ናይ ህዝቢ ጭቆና ንምንጋፍ ኢሎም እዮም ወፂኦም። ፈፂሙ ወዲ ሰብ ክሓስቦ ብዘይኽእል፣ ብ10 ሰብ ጌርካ ጀሚርካስ ብሙሉእ ህዝቢ ተሓቢርካ ኣብ ኣፍሪቃ ኣሎ ዝበሃል ሰራዊት ደምሲስካ ህዝቢ ሓራ ከውፅእ ኢልካ ምሕሳብ ኣብቲ እዋን እቲ ክሳዕ ክንደየናይ እዩ? እስከ ሕጂ ኮንካ ክትሓስቦ ከለኻ ከመይ ዓይነት ብሩህ ኣእምሮ እዩ ነይርዎም ኢልካ ኣሳይ ትገብር። ስለዚ እዚኦም ከምዚ ነይሮም። ኣነ ሕጂ ብውልቀይ ኣባይ ፀሃየ ያው ደሓን ዝኾነ ፍልጠት ነይርኒ። ኣባይ ነብሱ ኣስመላሽ ወልደስላሴ እወ። እውን ብኣካል ፍልጠት ኣለኒ። ስዩም መስፍን እኳ ኣብ ወፃኢ ይሰርሕ ስለ ዝነበረ ኣብ ኣኼባታት ወይ ኣብ ኮርስ ኣብ ገለ ተዘይኮይኑ ንራኸበሉ ዕድል ኣይነበረን። ብዝኾነ ግን ኩሎም ነናይ በዓል ባህሪ ኣለዎም። ኣባይ ፀሃየ ጅግና እዩ። ደድሕሪ ሰራዊት እናጎየ ዝኸይድ ዝነበረ ንሱ መራሒ ክንሱ እወ። ግን ልክዕ ከምቲ ተራ ተጋዳላይ ኣብ ውግእ ኣትዩ ዝካፈሉ ዝነበሩ ጀጋኑ እዮም እዚኦም። መራሕቲ ኮይኖም ልክዕ ከም ተራ ተጋዳላይ ኣብ ተራ ውግእ ኣትዮም ዝካፈሉ ዝነበሩ ተጋደልቲ እዮም። እወ። መራሕቲ ኮይኖም እውን ክብረት ዝረኽብሉ ከምቲ ናይ ካልኦት ውድባት እንሪኦ ፍሉይ ክስታይ ክብረት የብሎም። እቲ ኣመራርሓ ንስራሕ ጥራሕ እምበር ኣብ መንጎ ሰባት ዘሎ ኣፈላላይ ጌርካ ኣይውሰድን እዩ። እዚኦም ድማ ናይ ልቦም ሰሪሖም ንህዝቢ ሓራ ኣውፂኦም ናይ ክልተ መድረኽ ጀጋኑ እዮም። እቲ ቀዳማይ መድረኽ የዕዊቶም፣ ሕጂ እውን ኣብታ መትከሎም ጸኒዖም፣ ኣብታ መስመሮም ጸኒዖም። ህዝብና ካብቲ ዘለዎ ርእሱ ድኒኑ ከይኸይድ ኣብነት ኮይንና ዋላ መስዋእተን ከፊልና ኢሎም እዮም ዓዶም ከፊሎም። እምበር እዞም ሰባት እዚኦም ከም ካልእ ሰብ ተንደላቒቖም ኣብ ወፃእ ከይዶም ዝነብሩሉ ዕድል ገፊሕ እዩ፣ ገዲፎሞ ንምኻድ። ትክክል። ግን ብመሰረቱ እንተርኢናዮ ትግራዋይ ጀሚሩ ሃዲሙ ዝፈልጠሉ እዋን የለን። እቲ ዝደልዮ ዕላማ ኣብቲ ዝደልዮ እዋን ንምብፃሕ ወላ እቲ መስዋእቲ ክኸፍለሉ ቁሩብ እዩ። ርኢናዮ ድማ ደቆም ኣብ ጎኖም ከም ካልኦት ከማን መራሕቲ ተባሂሎም ኣብ ደገ ኣይስፍርዎም፣ ምስኦም እዮም ዘለዉ ኣብ ዓዶም። ደቆም መስዋእቲ ዝኸፍሉ፣ ንባዕሎም እውን ግንባሮም ዝህቡ እዮም። ስለዚ ነዚኦም ኣብ ክቡር ዕላማ እዮም ሞይቶም። እንዲያውም ከምዚኦም ሲ ንኩሉ ትግራዋይ ዕድል ክረክብ እያ ትምነ። እቲ ናይ ቃልስና ናይ መጨረሻ ቃል ኪዳኑ ከ እንታይ እዩ? መረጋገፂ እዩ፣ መስዋእቲ እዩ። ያ። ሓደ ቃልሲ ትጅምሮ እንዲያ፣ ግን ናይ መጨረሻ መረጋገፂ ናይቲ ቃልስኻ መስዋእቲ እዩ። ኣብቲ ዕላማኻ ጸኒዕኻ ምስዋእ። እዚኦም ነፍሲኦም ገይሮም። እዚኦም እኮ ሃዲሞም ክነብሩ እኮ ምኽኣሉ ነይሮም። ሰላም ኮይኖም ኣብ ዓዲ ተንደላቒቖም ምነበሩ ከም ካልእ። ያ። ግን ነዚ ህዝቢ እዚ ደርቢና ኣይንኸይድን፣ መስዋእቲ ንከፍለሉ ኢና። ዘረብኦም ኩሉ ስጁል እዩ። ትክክል። ጸኒዖም ዝተቓለሱ ስለ ዝኾኑ ናይዚኦም ኣብነት ኢና ንሕና ክንክተል ዘለና። ጀጋኑ እዮም። ኩሉ ሻዕ ከዓ ታሪኽ እንዳዘከሮም ክነብር እዩ። ኣብቲ ዕጥቂ ቃልሲ ትሒዙ እውን ያኒ ዝሰርሕዎ ታሪኻት ህያው ምስክር እዩ። እዚ ኩሉ ሓሊፎም በቃ እንታይ እሞ እዩ ሕጅስ ክትሪኦ ከለኻ ትሓስቦ ከለኻ ሲ እዞም ሰባት እዚኦምስ ከምቶም ካልኦት ከም መንግስቱ መሃደሙ ነይሮም። ሃይለ ስላሴ እውን ኣብ እዋን ጣልያን ሃዲሙ ተጸጊዑ እዩ ተመሊሱ መፂኡ እንደገና። ወላ እዚ ሕጂ ዘሎ መንግስቲ እውን ባዕሉ እዚ ውግእ ዝኽፈት ከሎ ቤተሰብ ምሉኦም ኣሜሪካ የህዲምዎም። ኣሜሪካ ህዲሞም፣ እወ፣ ትኽክል። ኣብኡ እዩ ዘለዉ መሲሉኒ። ኣነ ብቐዳማይ ወረገይ ኣብቲ ኣራት ኪሎ እዩ ዘሎ ኢለ፣ ኣይ ወፂኦም እኒኦም ኣሜሪካ እዩ ዘሎ ኢሎምኒ። ተዘጋጅ እዩ። ኣሜሪካ የህዲምዎም፣ ኣሜሪካ የህዲምዎም። ስለዚ እቲ ኣፈላላይ እዩ እዚ ሕጂ። ንሕና መስዋእቶም ህያው እዩ፣ በቃ ፈፂሙ፣ ኣብ ህዝቢ፣ ኣብ 10 ሚልዮን ህዝቢ ትግራይ ልቢ እዮም ዘለዉ እዮም ሰባት እዚኦም። ከምኡ ስለ ዝኾነ ድማ እቲ ንሳቶም ዝሓለፍዎ ታሪኽ፣ እቲ ንሳቶም ዝሓለፍዎ ዕላማ ኣንጊቡ ዝኸይድ፣ ተሸኪሙ ዝኸይድ መንእሰይ ኣፍርዮም እዮም ከይዶም። ስለዚ እሶም ኣይሃልዉ እምበር እቲ ዕላምኦም ኩሉ ሻዕ ምሳና ኣሎ። ንዕኡ ሒዝና ከዓ ድሕሪ ሕጂ ግን ኣነ ከም ናይ ባዕለይ ናይ ውልቀይ መርገፂ፣ ምዛ በስና ዓዲ ክንቅመጥ ኢልና ንኸፍሎ ደም ክህሉ የብሉን። ንስውኦ ሰብ ክህሉ የብሉን። ነፃ ሃገረ ትግራይ ንምስርተሉ እዋን ክቀራረብ ተስፋ ገብር። ወቲ ዕላማና ከዓ ኣብኡ ክርክዝ ኣብኡ ክኸውን ይምነ። ያ። እምበርከ ታሪኽና ከም ዝሪኦ ምስዚኣ ዓዲ እዚኣ ኮይንና እንታይ ኢና ተረቢሕና? ዋላ ሓንቲ። ዋላ ሓንቲ ዝተረብሓናዮ ነገር የለን። ኩሉ ሻዕ፣ ከምዚ ምስ ቁልቋል ዝተጸግዐት ዓጋም እንዳነባዕና ኢና ንነብር ዘለና። ስለዚ እዚ ንብዓት እዚ ክቋረጽ፣ ክኽትም፣ ክኣክል ኣለዎ። ያ። በቃ ድሕሪ ሕጂ ትግራዋይ ሃገር ንምምስራት ዘኽእል ስነ ልቦና ጥራሕ ክህልዎ እየ ኣነ ዝምነ። ከም ናተይ ኣረኣእያ በቃ እኺለ እየ ኣነ ኸላስ ኢትዮጵያ ዓዲ እያ ዝብለሉስ ብምንታይ እሞ ዓዲ እያ? የለን፣ የለን። ብናይ ወፃኢ ሓይሊ ምፅኦም እንዳደብደቡኒ። ናይ ብሓቂ። ከመይ ገይሩ እዩ ሕጂ ሓደ ጥራሕ ናይ ኢትዮጵያ ሰራዊት ተዝኸውን እኮ ወቂዕካ ምባል ሽግር የብሉ። ናይ ዝተፈላለየ ሃገራት ሰራዊት ኣምፂኡ ከደብድበካ ከሎ በየናይ መንገዲ ኢኻ ሕጂ ዓደይ ኢኻ ኢልካ ትቅበል? ስለዚ መንእሰይና ኣብዚ ሕጂ ክሓስብ ዘለዎ፣ ስነ ልቦንኡ ነፃ ሃገረ ትግራይ፣ ዲሞክራሲያዊ ስርዓት ዝዓሰላ፣ ኩሉ ሰላም ክነብረላ ዝኽእል፣ ናይ ሃይማኖት ኣፈላላይ ዘይብሉ፣ ናይ ፆታ ኣፈላላይ ዘይብሉ፣ መሰል ደቂ ሰባት ተኽብር ሃገር ክንምስርት ኢድ ንኢድ ኢልና ንላዕሊ ተስፋ ይገብር። ያ፣ ብጣዕሚ፣ ብጣዕሚ ከምኡ ክኸውን ዘለዎ ድማ፣ ሕጂ ከዓ እቲ ሽግር እዚ ሓደ ሓደ ንባዕላቶም ሓሊፍሎም ርሂውሎም ሃገር ተዋሂቦም ሃገሮም ክሃንፁ ዘይከኣሉ፣ ንሕና ሃገር ክንከውን ዘይደልዩና እውን ብዙሓት ኣለዉ እንድዮም። ነዚኣቶም ከ እንታይ መልእኽቲ ትቦም? እዞም ልጡፋት ተጋሩ ክልጠፉ ናብ ካልእ ዝደልዩ፣ ነዚኣቶም ከ እንታይ መልእኽቲ ትበልና? ንስኻ ከምቲ ተቓላሳይ ምዃንካ፣ ተጋዳላይ ምዃንካ፣ ብዙሕ ዘሕለፍካ ስለ ዝኾንካ፣ ነቲ ሓድሽ ትውልዲ እውን ብኸመይ መልክዕ ክኸይድ ከም ዘለዎ ሓሳብ ተቕርበሉ። እወ፣ ሕጂ ንሕና ክልቲኦም ጎረባብቲ ህዝብታት ብሓደ ዓይነት ባህልን ቋንቋን ብኩሉ ዝራኸቡ ህዝብታት እዮም። እዚ ዝምድና እዚ ናይ ህዝብታት ዝምድና ከም ዘለዎ ኮይኑ፣ እቲ በስናዕ ስርዓት ናይ ህግደፍ ግን፣ ብፍላይ ከዓ ህግደፋውያን ንዖም ቁንጥር ኣቢልና እንድሕር ወሲድናዮም፣ እቶም ኣፎም ከፊቶም እውን ኣብ ህዝቢ ትግራይ ፅላኣት ንክሕድሩ ዝገብሩ ካብቶም ጉጅለ ንሶም ስለ ዝኾኑ፣ ነዚ ጉጅለ እዚ ፈሊና ክንወቅዕ ክንክእል ኣለና። ንሕና ህዝቢ ንህዝቢ ወላ ሓንቲ ሽግር የለን። ከምቲ ዝተረኣየ 20 ዓመት ዓፅዩ ዝነበረ ምስ ተፈትሐሉ እቲ ህዝቢ ከመይ ኮይኑ? ግን እዚ ተሓጓስ እዚ ኣብ መንጎ እቶም ክልተ መራሕቲ ከቐፅልዎ ኣይከኣሉን። ዓይኖም ገብግብ ኢልዎም። እዚ ህዝቢ እዚ እንድሕር ደኣ ሰላም ኮይኑ፣ ሰላም ተራኺቡ፣ ኣብ መንጎ ሕውነታዊ እንድሕር ኣደልዲሉ ንስልጣኖም ብጣዕሚ ኣስጋኢ እዩ። ስለ ዝኾነ እዚ ህዝቢ እዚ ከምቲ ዝነበሮ እናተፋሓፍሐ ክነብር፣ ሕጂ እውን ነዝሕዎ ዘለዉ ፕሮፓጋንዳ ንእሽተይ ኣይኮነን። ስለዚ ንሕና ሕጂ ብምንታይ ኢና ክንሪኦ ዘለና? ልክዕ እቲ ኣራዊት ዝኾነ ሰራዊት ናይ ህግደፍ ኣብ ህዝብና ዘብፅሖ ዘሎ ግፍዒ የንገብግበና ኣሎ። የንገሽግሸና ኣሎ። ህዝብና ቀቲሉ ወዲእዎ እዩ። ኣብኡ ምሕረት ኣይንገብርና። ምስ ህዝቢ ከይነተኣሳስር ግን ጥንቃቐ ክንወስድ ኣለና። ህዝቢ ኤርትራ ሓውና እዩ። ንቕድሚት እውን ምስቲ ህዝቢ ንሱ ሰላም ፈጢርና ክንነብር እዩ እቲ ንምነ። ናይ ትግራይ ሃገር ምዃን ንኤርትራ ውሕስና እዩ እምበር ሓደጋ ኣይኮነን። ስለዚ ህዝቢ ኤርትራስ እዚ እዩ ክፈልጥ ዘለዎ። ንሕና ሃገር ምዃን ንዕኦም ውሕስነት እዩ። ንሕና እኮ ህዝቢ ኤርትራ ሰላም ኮይኑ ክነብር፣ ህዝቢ ኤርትራ ነፃ ሃገር ክምስርት ናይ ባዕልና ተራ ተፃዊትና ኢና። እቲ ዝነበረ ናይ ቃልሲ እዋን ህያው ምስክር እዩ። ሓደ ሓደ ግዜ ወሳናይ ተራ እኳ ተፃዊትና እንተዘይበልና፣ ግን ዓብዪ ተራ ንቃልሲ ህዝቢ ኤርትራ ህያው ኮይኑ ንክኸይድ ዓብዪ ተራ ተፃዊትና ኢና። ንሶም እውን ከምኡ ሓጊዞም። ስለዚ ተሓጋጊዝና ነቲ ዝነበረ ስርዓት ደምሲስና፣ ብድሕሪኡ ከዓ ኤርትራ ከም ሃገር ክትቀውም ናይ ተጋሩ ተራን ሚናን ብጣዕሚ ዝዓበየ እዩ ነይሩ። እዚ ህዝቢ ኤርትራ ኣጸቢቑ ይርድኦ እዩ ዝብል እምነት እዩ ዘለኒ፣ ነቶም ህግደፋውያን ገዲፍና ማለት እዩ። ስለዚ ንሕና ባሕሮም ኣይንምነን፣ ንሕና ካብኦም ንምነዮ ነገር የለን ብዘይካ ሕውነቶም። ባሕሮም ክምንጥልዎም ዝደልዩ፣ መሬቶም ክምንጥልዎም ዝደልዩ፣ ንዕኦም ዘይኮኑስ ሃብቶም ጥራሕ ዝደልዩ ግን ኣለዉ። ስለዚ ንሕና ሃገር ምዃን ማለት ካብኦም ኢና ንከላኸለሎም ዘለና እምበር ንዕኦም ሓደጋ ክኸውን ስለ ዘይክእል፣ ኩላትና ኣንጻር እዚ ርኢና ምስቲ ህዝቢ ክንገብሮ ዝግበአና ረኽቢ ፍሉይ፣ ምስቶም ህግደፋውያን ድማ እዚኦም ግን ጠቕላላ ጸላእትና ምዃኖም ኣቐሚጥና ንዕኦም ብፍሉይ ካብ ህዝቢ ነጺልና እሺ፣ ኣነ ህዝቢ ኤርትራ፣ መንእሰይ ኤርትራ ያ፣ ካብቲ ክርድኦ ዝግባእ ግን ብናይ ናይ ትግራይ ነጻ ሃገረ ትግራይ ምምስራት ንዕኦም ሓደጋ ከም ዘይኮነ ምፍላጥ የድሊ። እወ። ትኽክል ኣደም ኑር። ግን ኣነ ተዓዘብክዎ ህግደፋውያን እኳ ኣግሂዶም እኳ ጽልኦም ስለ ዘርእዩኻስ ትፈልጥ። ግን ብውሽጢ ካልእ ስምዒት ዘለዎም ብላዕሎም ካልእ ብደጊኦም ካልእ ኸዓ ብዙሓት እዮም። ኣነ ከም ዝተዓዘብክዎ ማለት እዩ። ምኽንያቱ ኣብዚ ጽንኩር ኩነታት ምስ ኮነ ብዙሕ ገጾም ውሽጦምን ወፂኡ ዝተረኣየ ብዙሓት እዮም፣ ቁፅሪ የብሎምን። ወላ እኳ ምስ ህግደፍ ተዘይኮኑ ወላ ተቃወምቲ ክኾኑ ይኽእሉ እዮም። ግን ብሓፂሩ በቃ ትግራይ ክትጠፍእ ኣለዋ፣ ህዝቢ ትግራይ ክጠፍእ ኣለዎ ኢሎም ዝብል ጭርሖ ኣብ ውሽጦም፣ በቲ ትግራይ ናይ ዓዲ ክርስትያን ዝብሉ ኣለዉ፣ ገሊኦም ብካልእ ምኽንያት፣ ዝተፈላለየ ምኽንያታት ኣለዎም። ኤኒወይ፣ ከም ዝበልካዮ ንወደቦም ህርፋም ዘለዎ ሰብ ይመስሎም ገሊኦም፣ ብተፈላለየ ምኽንያት ግን ብዙሕ ወፂኡ እዩ። ሓደ እዚኣቶም ኣለዉ። ካልኣይ ድማ እዚኦም ባንዳታት ዝበሃሉ ከዓ፣ ብዛዕባ ባንዳታት ድማ እዞም ናህና ባንዳታት ኮይኖም ዘለዉ ኣብ ደገን ኣብ ውሽጥን ዘለዉ ብዛዕባ እቶም እውን ክተልዕለለይ ይደሊ እየ። ከመይ ትሪኦ ናይዚኦም ክልቲኦም? እቲኦም ንኣብነት ሕጂ ኣብ ኤሮጳ ሲ ኣለዉ፣ በቃ ወፃእተኛ ጸልኡ ኣጊዶም ዝብሉኻ፣ ንሕና ወፃእተኛ ኣይንደልን ኢና፣ ጸሊም ኣይነኽብርን ኢና፣ ኣስላማይ ኣይንደልን ኢና ኣጊዶም እዚኣቶም ዝብሉኻ ኣነ ብጣዕሚ እዩ ደስ ዝብለኒ። ንምንታይ ኣጊዶም? ኣትሊስት ጽልኦም ኣፍሊጦምኻ እዮም። ኣነ ኣይጸልኦምን እየ ከምዚኦም ዓይነት ሰባት። ንምንታይ? ውሽጦምን ደጊኦምን ሓደ ምዃኑ የርእዩኻ ኣለዉ። እዚኦም ካልኦት ግና ኣሕዋትካ መሲሎም፣ ናሃትካ መሲሎም፣ ዝፈትውካ መሲሎም ይጸንሑ እሞ ኣብዚ ከምዚ ኩነታት ክኸውን ከሎ ግን ብኣንጻሩ ንዓኻ ስኻ ክፉእ ከም ምዃንካ፣ እንሀለ ብዚ ሕጂ ሲ መስቀል ተኸደንሎም፣ ኣነ ያ ክርስትያን ኮይነ ሲ መስቀል ተኸደንሎም ዝብል ኣርእይቶ። ኣነ መስቀል ክኸይድ ክኽደን ተደሊ ንዓይ ዘውደኒ እኳ ሰብ የብለይን። ግን ያዕኒ እቲ ጸለመ ሲ ከመይ ዓይነት ከም ዘብጽሕዎ ከም ዘርእይዎ እዩ ዘርእየካ። ስጋብ ክንደይ ናይ ጽልኢት ከም ዘለዎም ትርኢቶ ክቕበሉ ከም ዘይደልዩ። ንሕና ስቲል ግን ንሕና ከም ተጋሩ ኩሉ ግዜ፣ ኩሉ ግዜ ይቕረ በሃልቲ፣ ሸላ ረኣይቲ ምዃንና እኮ ንዓና ጎዲኡና እዩ፣ ብጣዕሚ ጎዲኡና እዩ እዚ ጉዳይ እዚ። ስለዚ ካብ ብሕጂ እዚ ሲ ብኸመይ መልክዕ ኢና ንሕና ሒዝናዮ ክንከይድ ዘለና? እምነት ኣብ ሰብ ክትገብር ብጣዕሚ ከቢድ ስለ ዝኾነ ብሰዓት እዚ ኣሕዋትና እዮም፣ ንሳቶም ኣሕዋትና ኣይኮንኩምን እንዳበሉኻ ከለዉ እስኻ ኣሕዋትና እዮም ክትብሎም ከቢድ እዩ። ኣነ ከቢድ እዩ ዝረኣየኒ ብሰዓት እዚ። ኣሕዋት ኣይንደልየኩምን፣ ኣሕዋትና ኣይኮንኩምን፣ ክትጠፍኡ ንደልየኩም ኢና ዝብል ዝበዝሕ ክኸውን ከሎ፣ በዚ ሰዓት እዚ ስቲል ንሕና ከዓ ኣሕዋትና እዮም ክንብል ከለና ማዕርፍ ከመይ ትሪኦ እስኻ? እወ፣ እሞ እዚኣ ብኸመይ ኢና ንሪኣ ሕጂ? እንታይ ይመሲልኪ? ዝበዝሕ ህዝቢ ኤርትራ ንሕና ሕጂ ዳታ የብልናን እዩ። በቃ እዚ ክንዲ እዚ ሰብ ይጸልኣና እዩ፣ ክንዲ እዚ ክስታይ ይገብረና ኢልና ንፈልጥ ኣይንኽእልና። ግን ብሓፈሽኡ ህዝቢ ከም ህዝቢ መጠን ከም ዘይጸልአና ጌርና ኢና ንወስድ ዘለና። ወላ እውን ይጸልአና ኢልና ኣይንግምትና። እዞም ከምኡ ዝብሉ ግን ሕጂ እኮ ናይ ከም ንፋቕ ጌርና ንወስዶ ንኽእል ኢና። ንዓኻ የምስለልካ፣ ግን ብኸብዱ ዝጸልአካ ሰብ እዩ እዚ ሕጂ ዝኸውን ዘሎ። ናይ እዚኦም እንታይ እዩ እቲ መፍትሒኡ? በቃ እቲ ህዝቢ ግን ከም ህዝቢ መጠንስ ክንጸልኦስ ኣነ ኣይድግፍን እየ። ከም ህዝቢ መጠን ክንፍርጆ የብልናን። ነዞም ከምዚኦም ዓይነት ሰባት ግን ንዕኦም ንበይኖም ኣውፂእና ክንወቅዖም ክነቃልዖም ይግባእ እዩ። እወ ኣለዉ እኮ። ኣነ እውን ይፈልጥ። በቃ ተጋሩ ዝብል ሽምስ ንፅዮፎ ኢና ዝብሉ ሰባት ኣለዉ። ኣነ ይፈልጥ። ኣው፣ ገርም እኳ እዩ። እዚኣ እውን ሲ ዝፅየፍዋ ሰባት ኣለዉ። ግን ንሕና ተጋሩ ኢና። ናበይ ንወስዳ ንሕና? እታ መንነትና ሓጢጥና ክንድርብያ ኣይንኽእልና። እወ ልክዕ እሳ ዜግነት ክትቅይር ትኽእል እያ። እታ መንነትካ፣ እታ ደምካ ግን ፈፂምካ ክትቅይር ኣይትኽእልን እያ። ስለዚ በቲ ናህና ደም፣ በቲ ናህና መንነት ክንኮርዕ እዩ ዘለና። ከምኡ በሉ ይበሉ ዘምፁልና ለውጢ የለን። ንዖም ግን ክነቃልዖም፣ ካብቲ ህዝቢ ናቶም እውን ክንንፅሎም ኣለና። ደሓር እቲ ቀንዲ ሽግርና ንሕና፣ እቶም ጎረባብትና ናይ ባዕሎም ሽግር ኣለዎም። እቲ ቀንዲ ሽግር ብፍላይ ኣብ ትግራይ ብሃይማኖት ካብ ኣብ ኤርትራ ዘሎ ምፍሕፋሕ ካባና ቁሩብ ዝሐሸ ይመስል ይስምዐና ኣነ። ስለዚ እቲ ናይ ዲን ምፍሕፋሕ ናባና ከሰጋግሮ ዝደልዩ ኣካላት እውን ስለ ዘለዉ ንሕና ኣብ ከምዚ ቦታ ክንርኢ የብልናን። ልክዕ መሰል ናይ እስላማይ ክሕሎ ክንቃለስ ኣለና። ግን ናይ ኣስላማይ መሰል ክንቃለስ ክንብል ከለና ናይቲ ካልእ ድማ መሰሉ ክንትንክፎ የብልናን። ንሕና መሰልና ጥራሕ እዩ ክንሓትት ዝግበአና። ብኣገባብ ብሰላማዊ ዝኾነ መንገዲ ሓቲትና መሰልና ክነረጋግፅ ግቡእ ኮይኑ ናይ ካልእ ሕብረተሰብ መሰል ከዓ ከይንትንክፍ ክንጥንቀቕ ይግባእ። ስለዚ እቲ ኣብ ካልኦት ዝረአ ጎንፂ ናባና ሒዝናዮ ንክንመፅእ ኣይንግደድን። ኣብዚ ክንጥንቀቐሉ ዝግባእ። መብዛሕትኡ ሕጂ ኣብዚ ከምዚ ዝኣቱ ኤርትራውያን፣ ኣነ ብግልፂ ክዛረብ ተኮይነ፣ እቶም ናይ እስልምና ተኸተልቲ እዮም እቲ ዝበዝሕ ማለት እዩ። ብፍላይ ንስኻ ኣስላማይ ከመይ ጌርካ ኢኻ ንትግራይ ትድግፍ ዝብለካ? ማዓደይ እንድያ፣ ናበይ ክኸይድ ኣነ? ወላሂ መልሲ እያ። ኤርትራዊ ዘይኮንኳን። ጉድ ረኺብና፣ ጉድ ረኺብና እኮ ለብዘበን። ኣነ እዚ ኤርትራዊ ኮንኩን፣ ኤርትራዊ ኢለ ከይዛረብ። ዋላ እቲ ዝመፀካ እውን ኣይተቐምጠኒ ኣብ ዓዲ ሓሳብ። ኧረ ክኸውን ኤርትራዊ ዝደሊ የለን። ዓዲ ኣለካ ከይድ ኢኻ ትብለኒ። ኣነ ስኢልካ ተብለኒ ትኽእል እየ። ዓዲ እስላም ኣሎ መሊኡ። ኸድኩ ናብቲ ዓዲ እስላም። ብዘይ ወረቐት ደየንብሩኒ ኮይኖም። ዋ። ስዑድያ እንደነህለት ኩላ ህዝበይ ኣርባዕተ ጀነሬሽን ሓሙሽተ ጀነሬሽን ቦርቂቓ ኣውጫቶም እንደነህለት ተውፅኦ እንደላ ንህዝቢ ንኩሉ ዓልየታት። እወ፣ ስለ ዝኾነ ካብቲ ዓድኻ ንላዕሊ ካልእሲ ሃገር ኢልካ ትቕበል ኣላ ይኹን። ስለዚ እስኻ ኣነ ብጣዕሚ እዩ ዘግርመለይ። ተጋሩ ኮንኩም እሲ ንወያነ ትድግፉ፣ ተጋሩ ኮንኩም እስ ነቲ ውግእ ትድግፉ ይብሉዋ። እንታይ ኢና ክንገብር ዳ? ህዝብና እዩ፣ ዓድና እዩ ዝግረፍ ዘሎ። ኣብኣ ኢና ከይድና ንነብር፣ ቤተሰብና እዮም ዘለውዎ። ምስ ህዝብና ደው ዘይብልና ዳ ምስ መን ኢና ደው ክንብል? ወላሂ ብጣዕሚ እያ ገሪማትና ዘላ ለብዘበን፣ ብጣዕሚ እያ ገሪማትና ዘላ። ምኽንያቱ እቲ ንዓኣቶም ዝፍቀዶም፣ እቲ ንዓኣቶም ሓላልሲ ንዓና ሓራም፣ እቲ ንዓኣቶም ዝገብርዎ ንስኻትኩም ኣይትግበርዎ ኢልካ ዘረባ እሳ እያ ተገሪማትኒ ዘላ ኣነ። እሞ እዚ ተቐባልነት የብሉን። ንሕና ካብ ሃገርና ንላዕሊ ኣቐዲምና ንሪኦ ነገር የለን። ልክዕ ዲንና ቅድሚ ኩሉ እዩ። ንዓይ ግን ኣብ ዓደይ ንስኻ ውፃእ ኢሉ ዘባረረና ኣካል የለን ክሳዕ ሕጂ። የለን። ንስኻ ኣስላማይ ኢኻ እሞ ውፃእ ካብዚ ዓዲ ዝበለኒ የለን እዩ። ኣይ ዓድኻን ዝበለኒ የለን። ዝጎደለኒ ነገር እንድሕር ሃልዩ ብኣጋር እየ ዝሓቶ ኣነ። ትክክል። መሰለይ ንኸኽብር ክቃለስ ኣለኒ፣ ክሓትት ኣለኒ፣ ክውደብ ኣለኒ። እዚ ግቡእ እዩ። ግን ሓደ ሓደ ነገር ጎዲልኒ ኢለ ምስ ህዝበይ ደው ምባል ግን ኣይዓግተኒን። ንዓይ ህዝበይ እናተደብደበ፣ እናተጨፍጨፈ፣ ብጥሜት እናሞተ እናረኣኽዎ ሲ ከመይ ገይሩ እዩ ዘይስማዓካ እዚ? ወረ ብካልእስ እዚኣ ግደፎ። ዘይስምዖ። ኣደም ኑር፣ ብካልእ እሞ ግደፎ፣ ኣነሲ ብሂማኒታሪ ኣይስምዖምን ድዩ? እንታይ እዩ እዚ ኩሉ ጨኸና? እሞ ዋላ ብዘይግድስ ደቂ ዓዶም ይኹን ዋላ ዝኾነ ይኹን ሲ፣ ስጋብ ከምዚ ጭከና ኣብዚ ህዝቢ እዚ ሲ፣ ኣድሚን ገይሮም ኩሎም ተሰማሚዖምሉ እኮ እዩ። ኣነ እቲ ዝገርመኒ ሲ፣ ነዚ ሕማቕ ነገር ሲ ኩሎም ሲ ከይተሰማምዑ፣ ኣብ ካልእ ዘይተሰማምዑ ሲ ኣብዚ ተሰማሚዖም። ኣብዚ ናይ ጥፍኣት ትግራዋይ ሲ ኩሉ ሓደ ኢድ ኮይኑ። ኣብ ካልእ እኮ ፍጹም ሓደ ኢድ ኣይኮኑን እዮም። ዋላ ኣብ ናይ ሃገሮም፣ ዋላ ናይ ሃይማኖት እስልምና ድዩ ዋላ ክርስትና ሓደ ኢድ ኮይኖም ኣይፈልጡን። ንምንታይ እዮም ኣብ ህዝቢ ትግራይ ንክጠፍእ ሓደ ኢድ ክኾኑ ክኢሎም? ኣነ ኣይተረድኣንን። እዚ ሓድነት እዚ ሲ ካብ ምንታይ እዩ መፂኡ? እወ። እዚኣ ደኣ እሞ ከም ጽላት ናይ ትግራዋይ እኮ እያ። እዚኣ እታ ጽላት ናይ ትግራዋይ እንድያ። ሕጂ ኩሎም እዚኦም ነንባዕሎም እውን ኣይሰማማዕን እዮም። ነንባዕሎም ኣይሰማምዑን እዮም። ሕጂ ተሰማሚዖምላ ዘለዉ ግን ንዓና ንምጥፋእ ጥራሕ እዩ። ንሕና እንድሕር ከምቲ ንሶም ዝሓልምዎ ጠፊእና፣ ብድሕሬና ነንባዕሎም ክጨፋጨፉ እዮም እኮ። ፈጺሞም ኣይሰማምዑን እዮም። ኩሎም ሕጂ ተኣኪቦም ዘለዉ፣ ወላሂ ኩሎም ነናይ ባዕሎም መንገዲ ኣላቶም። ያ፣ ትክክል። ከምዚ ሌባ ስኢሉ ብሓደ ኮይኑ ዝሰርቕ እሞ ደሓር ክካፈል ከሎ ዝበኣስ፣ ከምኡ ምባእሶም ኣይተርፍን እዩ። ግን ንሕና እቲ ቀንዲ ክንፈልጦ ዘለና ሕጊ ምኽባር ተዝኸውን ነይሩ። ኣነ ንመጀመርያ ግዜ እዩ፣ ምናልባሽ ካብ ናይ ዓለም እውን ንመጀመርያ እዋን መካናይዝድ ጌርካ ሕጊ ዝተኸብር ኢልካ ምትሳእ ዝሰምዕ ዘለኹ። ሕጊ ዝኽበር ብፖሊሳት እዩ ንፈልጥ ንሕና። ፌደራል ፖሊስ ኣሎ፣ ሕጊ ከኽብር ይኽእል እዩ። ንሕና ድማ ገበነኛታት እንድሕር ሃልዮምና ናብ ፍርዲ ክቐርቡ ዝኣቢ ትግራዋይ የለን። ግን መን እዩ ገበነኛ፣ መን እዩ ዘይገበነኛ? ተፈቲኖም እኮ፣ ተጀሪቦም፣ ተጀሪቦም። ክንፈ ዳኘው ክህብዎም ከለዉ፣ ንሶም እንታይ ገይሮም ብድሕሪ፣ እንታይ ኣቕሪቦም? ጥራሕ ትግራዋይ ድኣ እቲ ገበነኛ ድኣ። ሕጂ ህወሓት ኣብ ብልጽግና ፓርቲ ኣይኣትውን ስለ ዝበለ እዩ እምበር፣ ሕራይ እስከ ናብኡ ክኣቱ ኢሉ ኣትዩ ተዝኸውን ነይሩ፣ ዓብዪ ናይ ለውጢ መራሒ እናተባሃለ ምተወደሰ ነይሩ። ዘይሰረሖ ዘይገበሮ፣ ኣብ ዓዲ ሃገር ብዘሰርሕሉ ጉብኝት ንኢሳያስ በዓል መለስ ዝኣለምዎን ዝፈጸምዎን ዝሰርሕዎን ስራሕ ንኢሳያስ ጉብኝት እምበር፣ ኣነ እኳ ገሪሙኒ ሲ፣ እንታይ ኣብ ምስላ ዝበሃል ወለድና፣ ካብያ በዓል ኣፍሲ በዓል ጣፍ፣ ካብያ በዓል ጣፍሲ በዓል ኣፍ ዝበሃል፣ እሱ ኣብ ካልእ ስርሑ ዝውዕል ነበረ ሲ፣ ዓዲ ሃገር ዝሰርሕሉ ኣባይ፣ ዓዲ ሃገር ዝሰርሕሉ መንገዲ፣ ንዕኡ ኣስመራ፣ ኣዲስ ኣበባ እንዳበለ 10 ግዜ ጉብኝት ክገብሮ እኳ ክሓፍር ይግብኦ። ወላ ኢሳያስ ሲ ከይዱ ክርኢስ ክሓፍር ይግብኦ። ኣብዚ ሰዓት እዚ 27 ዓመት ህዝቡ ይህለቕ ነይሩ ሲ፣ ሕጂ ዓዲ ሃገር ዝሰርሕዎ ከይዱ ምስ ረኣየ፣ ዓይኑ ደም ምስ መለአ እዩ ርኢኻዮ። ዋላ ንትግራይ እውን ፋብሪካ ከቃጽሉ መዓት ስጋብ ሕጂ ስእሊ መዓት ዝመጽእ ዘሎ ትሪኦ ዘለኻ፣ ዕንውንውንው ኣቢሎሞ ዘለዉ። ደም ስለ ዝመልአ ዓይኑ፣ እሱ ስለ ዘይተዓወተ፣ እሱ ጽቡቕ ስራሕ ስለ ዘይሰረሐ፣ እዚኦም ድማ ጅግንነት ስለ ዝሰርሑ፣ ነዚኦም ኮነ ኢልካ ምኽፋእ ኣብቲ ሰሪዕዎም ዘለዉ ጃሱሳት ኣብ ኩሉ ቦታ እንዳኣተዉ፣ በቃ ብዛዕባኦም ምጽሓፍ፣ እዚኦም ከምዚ ገይሮም፣ ከምዚ በዲሎም፣ ከምዚ ሰሪሖም፣ ሰብ ዝቕበሎም መሲልዎም። ያኒ ሓሶት እኳ ንሓጺር ግዜ እዩ እምበረይ ንነዊሕ ግዜ ኣይጓዓዝን እዩ። መጠረሽትኡ ያዊ በቶም ብኣና እኳ ዘይኮነሲ በቶም ኒውትራል ዝኾኑ ህዝቢ። እዚ ፕሮፌሰር ዝጸሓፎ ሕጂስ ብዛዕባ ስዩም ድዩ ብዛዕባ ካልኦትሲ ደቂ ዓዲ ይኮኑን። ዓጋመ ከይብልዎም ከማን ዓጋመ ክብልዎም ኣይክእሉን እዮም። እዚ ዓጋመ ጽሒፍዎ ክብሉ ይክእሉ እዮም። ጸዓዱ እዮም። እምበር ተዝኾነሎም ንዕኦም እውን ዓጋመ ይብልዎም። ምኽንያቱ ሓቂ ስለ ተዛረቡ ኣይፈትዉን እዮም። ስለዚ እዚኣቶም ብወጻኢ ትምህርቲ ዘለዎም፣ ፍልጠት ዘለዎም፣ ዲሞክራሲ ዝፈልጡ፣ ባዕላቶም ሪኦም፣ ተዓዚቦም፣ ኣንቢቦም፣ ጽሒፎም ብዛዕባኣቶም እንታይ እንታይ ስራሕ ከም ዝሰርሐ፣ ናይ ስዩም ዝሰርሖ ሕጂ ርኢኻ ተዛረቦ ሲ ካልእ ይትረፍ፣ ካልእ ይትረፍ፣ ናይ ደቁ ንመንግስቱ ሃይለማርያም ፓስፖርት ንኸውጽእ ንኽሕድሽ ከማን ዘይክልክሉ ህዝቢ እዮም፣ ሰባት እዮም። ካልእ ይትረፍ ሲ እቶም ቅድሚ ሕጂ ባዕሉ መንግስቱ ነዞም ኩሎም ጀነራላት ዝቐተሎም፣ እዚኣቶም እውን ኣብ እስር ቤት ነይሮም ክቐትልዎም ምኸኣሉ ነይሮም። ዋላ ነዞም ድምጻችን ዝበሃሉ ዝኣተው ክቐትልዎም ምኸኣሉ ነይሮም፣ ዘይቀትልዎም ደኣ ኣይቀተልዎምን። ስለዚ እዚ ግፍዒ ዝወርድ ዘሎ ኣብ ህዝቢ ትግራይ ወያነ ሕማቕ ዝገበሩ ኢልካ ስኢልካ ሓሶት ፕሮፓጋንዳ፣ እዚ ንሕና ክንቃወሞ ኢና፣ ስጋብ መጠረሽታ ኣይንቕበሎን ኢና። ናይ ኢሳያስ ግፍዒ እዩ ክዝረብ ዘለዎ። ዓለም ምሉእ ክፈልጦ ዘለዎ ኢሳያስ ዝገበሮ ግፍዒ፣ ህዝቡ ኣሜን ኢሉ ተቐበሎ። ወላ እቶም ወላ ክንደይ ጀነራላታት ዝወፁ ኣብቲ ቃልሲ ዘይቀጸሉ ኣይግድሰናን እዩ፣ ናቶም ጉዳይ እዩ። ንዓና ግን መጺኹም ክትወራዘውልና ኣይትኽእሉን ኢኹም፣ ፍጹም ኣይትኽእሉን ኢኹም። እወ፣ እወ፣ እንታይ ኢሉ መሲልኪ፣ እዚ ዓሻ ሰብኣይ ኢላ? እወ። ስማዕ እስከ ኢልዎ። መን ሰሪሕዎ ዘይኮነስ መን ታሪባን ቆሪፅዋ እዩ፣ መን ኣመሪቕዋ እዩ እምበር መን ሰሪሕዎ ኣይኮነን ዝርኢ እቲ ህዝቢ ኢልዋ። ይገርመካ ሕጂ እዩ። ድማ፣ ሾርት ሚሞሪ እናበለ ኣይሰሚዐ ኣላ። ናይ ህዝቢ ኢትዮጵያ ህዝቢ ሾርት ሚሞሪ ወላ ሓንቲ ክዝክር ኣይክእልን እዩ ዝሓለፈ። እታ ናይ ሓፃር እዋን ጥራሕ እዩ። ስለዚ ሕጂ እንታይ እዩ ንሕና ናይ ግድን እዩ እምበር ክንቃለስ ኣሰር ናይዞም ጀጋኑና ክንክተል፣ ብግንባሮም እዮም ተወቂዖም። እንዲያውም ናይ ጅግንነት ምልክት እዩ። ኣነ ዝገርመኒ ወዲ 90 ዓመት፣ 87 ዓመት ዝገበረ ሰብኣይ፣ ሒዝካ ኣብ ኤርትራ ወሲድካ ኣብኡ ኣሳቒኻ ኣምፂኻ ተጓሳቒሉ፣ ብድሕሪኡ ኣብ እወ፣ ሓንሳብ ድምፅኻ ጠፊኡ ይድወል ስለ ዘሎ በዚ። መሰንጀር ይኣትዉ ስለ ዘለዉ፣ ጽናሕ ሓንሳእ ይተለካ ላይ ክድውለልካ። ተቋሪጹ እዩ ዘሎ። ሃሎ? ኦኬ፣ ጽንሑማ ሓንሳእ ኣይትለይ ክውድእ ምስኡ ድሕሪኡ ክድውለልኩም እየ ባዕለይ። እወ፣ እወ፣ ማዕለሽ፣ ካብታ ጠጠው ዘበልካ ቀጽል። ምኽንያቱ ብመሰንጀር ደው ኢሎምሲ፣ ትሰምዓኒ ኣለኻ? እወ፣ ቀጽላ እሞ፣ እወ፣ እወ። እወ፣ ብመሰንጀር ስለ እወ፣ ዝደወሉ ሕጂ ኣትዮም። ኣጠቓሊልና ክንሪኦ ከለና እንታይ እዩ ሕጂ? እወ። በጃኹም ሓንሳእ ኣይትለይ እባ ጽንሑ። ዋይ፣ እሱ ብኢሞ ስለ ዝዛረብ ዘሎ ጽንሑ በጃኹም ሓንሳእ ኣይትለይ። ባዕለይ ክድውለልኩም እየ። መሰንጀር ኣይትደውሉ፣ ሓንሳእ ኣይትለይ። ተቐበለኒ ኣደም ኑር። ኣደም ኑር ተጋዳላይ እዩ ነይሩ ክትፈልጡ። ኣቋርጹ ኩሎ። እወ፣ እወ፣ ደሓን ተዛረብ፣ ጽንሑ ኢለዮም ኣለኹ። እወ፣ ወዳ እያ እታ ጀሚርካያ ነበርካ። እወ፣ ስለዚ ሕጂ መራሕቲ እንተኸዱ መራሕቲ እዮም ዝትክኡ፣ ወላ ሓንቲ ኣብ ከምዚ ኩሉ ሻዕ እናተተኻኻና ኢና መጺና። እቲ ቃልሲ እውን ጅግና ይኸይድ፣ ጅግና ይትካእ፣ መራሒ ይስዋእ፣ መራሒ ይመጽእ። ስለዚ ሕጂ ሞራልና ክወድቕ የብሉን። ኩሉ ሻዕ ንመስዋእቲ ድሉዋት ኮይኖም ብኣፎም እውን ንሰምዖ ዝነበርና ስለ ዝኾነ፣ እቲ ዝሃቡና ቃል እዮም ወዲኦም ፈጺሞሞ ዘለዉ። ስለዚ ንሕና ድማ ተቐቢልና ኣብቲ ናይ መጨረሻ ነጻ ሃገረ ትግራይ ንምስርተሉ ግዜ ቀረባ እዩ ክኸውን። ኣጆኹም ኣዮና ንብል። ኩላትና ኣብዚ ክንረባረብ ተስፋ ይገብር። ቀኒየለይ። እሺ፣ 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 ኣለም የቕንየለይ። ሹክራን። ጀዛከላ ኸይር። ሰላም ዓለይኩም። ኦኬ። እስከ መን እዩ ሰምሃር ይድውለልኪ ኣለኹ፣ ግን ፍሬንድ ኣይኮናን። ሓደ ክልተ ክንህብ ኢና፣ ድሕሪኡ፣ የቐንየልና፣ ዓብደኑር። ኦኬ። ሃሎ። ሃሎ፣ ሽኮሪና፣ ከመይ ኣለኺ? ሃሎ፣ ሃሎ፣ ሃሎ። ከመይ፣ ደሓን ዶ? ጽቡቕ፣ ጽቡቕ። ጽቡቕ፣ ጽቡቕ። ኣለና፣ ጽቡቕ። ትከታተልና ኣለኺ? ኣልሓምዱሊላህ። ከመይ ኣለኺ? ጽቡቕ፣ ኣልሓምዱሊላህ። ተመስገን ኣምላኽ እየ። ኩላህና ሰላም ኣለና። ደቅኺ ኩሉ ካብ ላይፍ ከም ዘለኻ ርእየካ ኣለኹ ሰሚዐ። እወ። እሱ እዩ ትገብርዮ ዘለኺ ብሓቂ። ረብና ይሓግዝኪ። ኣሜን። ኣሳይ ዓቕመይ ካልእ እንተ ኣብ ርሑቕ እየ ዘለኹ። እወ። እወ፣ ገብረ ሊባኖስ ከኣ ኣሎ ምሳና፣ ክንዛረብ እዩ፣ ብዛዕባ ከይተዛረበ ሓውና። ጽቡቕ። ከራኽበኩም እየ፣ ምስኡ ጽቡቕ ክትሰርሒ ኢኺ። ደስ ሕራይ፣ ደስ ይብለኒ። ዝፈልጦ ነገር ኣሎ። ንዑ ከተሓላልፈልኪ ንኣነ ምዝራብ እዩ። ጽቡቕ፣ ደስ ይብለኒ። ገብረ ሊባኖስ፣ ተዛረብ። ኣለኹ፣ ኣለኹ መስመር፣ ኡስታዝ። ሰላም፣ ሰላም፣ ከመይ ቀኒኻ? ከመይ ኣለኻ? ከመይ ትቐኒ? ጽቡቕ፣ ጽቡቕ፣ ደሓን እየ፣ ኣልሓምዱሊላህ። እግዚኣብሔር ይመስገን። ኩሉ ትገብርዮ ዘለኺ፣ እዚ ኣብ ሚድያ ወፂኺ ትዛረብዮ ዘለኺ፣ ነዚ ኣጋጢሙ ዘሎ ሽግር፣ ነዚ ኣጋጢሙ ዘሎ ናይ መንነትን ናይ ሃገራውነትን ንምጥፋእ ተባሂሉ ነቲ ሰብ ብግፍዕን ብምቕታልን ብረስያን ዝግበር ዘሎ ኩሉ እቲ ትዛረብዮ ዘለኺ ብጣዕሚ ንከታተለክና፣ ብጣዕሚ ጽቡቕ እዩ። ኩሉ ግዜ ተሳትፎ ምሳኺ ክህልወና፣ ኣድ ክገብረኪ እየ። ደስ ይብለኒ። ላይፍ ክትወፂ ከለኹ እውን ኩሉ ግዜ ሓሳብ ድሕር ኣሎ፣ ሓሳብና ክንለዋወጥ፣ ንሰናይ ክንዘራረብ ጸኒሕና። ዝሓለፈ ሰሙን እኮ ኣትየ ነይረ፣ ሓሳበይ ገሊጸ ነይረ። እወ። ሕጂ እውን ኣብ ላይፍ ክደለኻ ሓቀይ? እወ፣ ኣብ ላይፍ ኢና ዘለና። እወ፣ ኣብ ላይፍ እየ ዘለኹ። እንታይ እቲ ኣርእስቲ እንታይ እዩ? ኣርእስቲ ሲ ብዛዕባ ጀጋኑና፣ ብዛዕባ ዘሕለፍዎ ቃልስታት፣ ዓዲ ሃገር ብፕሮፌሰራት ብጸዓዱ ዝመስከሩሎም ኣቕሪበዮ ማለት እዩ። ካልኦት ዘይረብሑ ሰባት ከኣ፣ ሽሞም ከኽፍኡ ስለ ዝውዕሉ፣ እዚ ከኣ ንዓና ዝምልከተና ስለ ዝኾነ፣ ናህና ስለ ዝኾኑ፣ ጎንና ስለ ዝኾኑ፣ ኣሕዋትና ስለ ዝኾኑ፣ ጅግንነቶም ክንዘራረበሎም ኢና፣ ክንዛረበሉ ኢና። ንመጻኢ ትውልዲ እውን ክቕበሎ እዩ። እቲ ንፍዓቶምን እቲ ጅግንነቶምን እቲ ሓንጎሎምን እቲ ጽሩይ ኣተሓሳስብኦም ንህዝቦም ኢሎም ዝወፁ ሰባት ከዓ ስቕ ኢሉ ኮንቲ ከም ዘይሓልፍ ከብፅሕ ይደሊ። ብዘይግድስ ኣፈላላይ ሓሳብ ክህልወና ይኽእል፣ ኣፈላላይ ኣይዲዮሎጂ ኣብ ዝተፈላለዩ ነገር ክህልወና ይኽእል። እዚ ግን ንሓቂ ንምዝራብ ኣይዓግትን እዩ። እዚ ከዓ ናይ ህዝቢ ትግራይ ዝምልከት ቃልሲ እዩ፣ ንማንም ዝምልከት ኣይኮነን። ማንም ከራኽሶን ከም ዋጋ ከም ዘይብሉ ከቕርቦ እሱ በዓል ቃልስን በዓል እንታይ ሽሙን ክኸውን ኣይቅበሎን እየ። ኣነ ፍጹም ኣይቅበሎን እየ። ምክንያቱ ነዚ ህዝቢ እዚ ብኩሉ ሸነኻት መፂኦም ሓቢሮም ሕጂ ከጥፍእዎ ኣንድነት ገይሮም ዘለዉ፣ ኣንድነት ፈጢሮም ዘይፈልጡ ህዝብታት ሕጂ ናብ ትግራዋይ በፂሖም ከምዚ ክገብሩ ከለዉ ኣነ ካብቲ ዓበይቲ፣ ካብቶም ተፀራሪትን ተቃዋሚትን ስጋብ መጠረሽታ ህይወተይ ዝሓልፍ ጠጠው ኢለ ክቃለሰሉ ከም ምዃነይ ክገልፅ ስለ ዝደሊ፣ ምክንያቱ ማንም ንማንም ብልዕሊኡ ኮይኑ ክጭፍጭፎን ከንበርክኾን ኣይቅበሎን እየ ኣነ። ወላ ብህዝቢ ደረጃ፣ ወላ ብሃይማኖት ደረጃ፣ ወላ ብዝኾነ ደረጃ ኣይቅበሎን ስለ ዝኾንኩ ነዚ እየ ከንፀባርቕ ሎማዓንቲ ወፂአ። ከም በዓል መለስ፣ ከም በዓል ስዩም መስፍን፣ ከም በዓል ካልኦት፣ ከም በዓል ኸይርያ፣ ከም በዓል ጃዕፈር ዝበሃሉ ኣስላምን ክርስትያንን ተጋዲሎም ነፃነት ናይ ሃገሮምን ንጎረቤት ሃገሮም ዘምፅኡ ንህዝቢ ኢትዮጵያ ሰላም 27 ዘንበርዎ። ሕማቁ ጥራይ ክተልዕሉ ከለኹም ኣነ ከዓ ፀፀብቑ ከልዕል እየ። እስኻትኩም እቲ ሕማቕ ናትኩም ምልዓል ታራ ይኹን፣ ኣነ ከዓ ናተይ ከዓ ፀፅብቑ ምልዓል ታራ ይኹን። ምክንያቱ ኣነ ፅቡቕ ስለ ዝፈቱ፣ ፅቡቕ ክበሃል ስለ ደስ ዝብለኒ፣ ፅቡቕ ንመፃኢ ክኸውን ስለ ደስ ዝብለኒ ከምኡ እየ ዝደሊ። እስኻትኩም ከዓ ሕማቕ ከምዚ ሃመማ ኣብ ረሳሓት እዩ ዝውዕል፣ ናብ ረሳሓት እዩ ዝኸይድ። ንህቢ ከዓ ኩሉ ግዜ መዓር የምፅእ፣ ኣፍዮሪ ይኸይድ። ኣነ ከዓ ናይ ንህቢ ኣብነት እየ ክኸውን ደሊ እምበር ናይ ሃመማ ፈቐዶ ሕማቕ ዝውዕል ከምኡ ኣብነት ክኸውን ስለ ዘይደሊ፣ በዚ መልክዕ እዚኦም ሰባት እዚኦም ጉድለት ኣለዎም፣ መልኣኻት ኣይኮኑን፣ ደቂ ሰባት እዮም። ብዙሕ ነገር ጉድለት ኣለዎም፣ ግን ጅግንነት ድማ ሰሪሖም እዮም። ንህዝቦም ኣወፍዮም እዮም ህይወቶም፣ ቁልዕነቶም፣ ንእስነቶም፣ መርዓን ሓዳርን ከይበሉ ኣብቲ ዕብየቶም እዮም ከማን ወሊዶም ከቢዶም እምበር እቲ ቀንዲ ዕሸል ዕድሚኦም ካልእ ክዕርብድን ኣብ ኣንስቲ ምእላሽን ክውዕል ከሎ እሳቶም ኣብ ከላሽን ምትኳስ እዮም ዝውዕሉ ነይሮም። ስለዚ ኣብ ሓደ ጌርካ ዝረኣይ ነገር ኣይኮነን። ፍጹም እዚ ክድምሰስ ዘይረብሕ መፂኡ እዚኦም ሰካራማት ዝነበሩ ከምዚ ዝነበሩ ክብል ኣነ ኣይቅበሎን እየ። ይስከሩ ይዕበዱ፣ እቲ ዝሰርሕዎ ስራሕ ግን ክዝከረሎም ኣለዎ። ኩሉ ድማ ናብ ረቢ ክምለስ እዩ። ሒሳቡ ካብ ረቢ እዩ ዝረክብ። ማንም ንማንም ፈራዳይ ክኸውን ኣይክእልን እዩ። ግን ኣብቲ ሃገር ግን ዲሞክራሲ ሃገር ንክኸውን ፅዒሮም፣ ምርጫ ደብረፅዮን ሕጂ ዝመረፅዎ ከማነይ ካብ 2 ሚልዮን ንላዕሊ መሪፆም፣ ኣብ ካልእ ሃገር ሓንቲ ግዜ ከይተመረፀ፣ ኣብ በዓል ኢሳያስ ዘለዎ ቦታ ሓንቲ ግዜ ከይተመረፀ፣ ኣብ በዓል ኢትዮጵያ፣ ኣብ በዓል ትግራይ መረጫ ንክንግንደይ ግዜ ተገቢሩ እዩ ማለት እዩ። ስለዚ እዚ ንባዕሉ ምዕባለ ስለ ዝኾነ ንመጻኢ ከዓ ናብ ጽቡቕ ምዕባለ ስለ ዝእቱ፣ ወላ ድሕሪ እዚ ሽግር እዚ ሓሊፍና ሓዳሽ ሃገር ክንሰርሕ ኢና። ንኩሉ ተሓቁፍ ሃገር፣ ንኩሉ ሃይማኖት፣ ንኩሉ ህዝቢ፣ ንኩሉ ቋንቋ ህዝቢ ትግራይ ኩሉ ድምፁ ንክስማዕን ወላ ቅድሚ ሕጂ ቅሬታ ዝነበሮን እዚ ቅሬታ እዚ ሓሊፉ ንክሰርሕ፣ ነቶም ባንዳታት ሕጂ ዘለዉ ድማ ኣብቲ መጻኢ ትግራይ ድማ ቦታ ከም ዘይብሎም እየ ክሕብር ደልየ። ንዓኻ ክበካ እየ እቲ መስመር። ኣብዚ ርእይቶኻ እዚ ተዛረብ። ሕራይ ኡስታዝ፣ የቐንየለይ፣ ብጣዕሚ ጽቡቕ ገሊጽክዮ እንዲኺ። እዚኦም ናይ ትማሊ ዝሓለፉ፣ ስዩም መስፍን፣ ኣባይ ፀሃይ፣ በዓል ኣባይ ወልዱ፣ በዓል ኬርያ፣ ኩሎም ኣብ ሕጊ ቀሪቦም ዘለዉ፣ እዚኦም ሰባት እዚኣቶም ኣብ ከምዚ ገብሩ ነይሮም፣ ኣብ ከምዚ ነብሩ ነይሮም፣ ከምዚ ገንዘብ ወስዱ ነይሮም፣ ገለ መለታት፣ ገለ ገለ ኣሎ፣ ብዙሕ ዘረባ ጸለመታት። ስለዚ መጀመርያ ክንድዚ እሳቶም ዝገበርዎ ስራሕ ንስራሕ እሞ ብድሕሪኡ ንሕና ክንዛረብ። ሰብ ነናቱ ስራሕ ኣለዎ፣ ነናቱ ኣበርክቶ ኣለዎ። ስለዚ በዓል ስዩም መስፍን ካብ ኢትዮጵያ ኣይተድልዩናንኩም፣ ን27 ዓመት ጸልማት ጌርኩሞኹም፣ ኣይንደሊና፣ ኢትዮጵያውነት ኣይንደሊና፣ ንሕና እዚ ዲሞክራሲ ዝሃብኩምና ኣይጠቕመናን እዩ ምስ በልዎም ገዲፎምሎም እዮም ወፂኦም። ገዲፎምሎም መፂኦም ከምቲ ዝበልክዮ ኣብቲያ ትውልዲ ዓዶም መፂኦም ከዓ ንሕና ድሓን በዓልና ከዓ ንስኻትኩም ካብ ዝኣበኹም ኢትዮጵያውነት ኣይንደሊና፣ ኢትዮጵያውነት ንሕና ኣፍሊጥናኩም፣ እቲ ዲሞክራሲ፣ እቲ ምዕባለ ኩሉ ዘረእናኩም፣ ዝሃብናኩም ዕድላት ኖ ጸልማት እዩ ነይሩ ትብሉ ተኾንኩም ኣብ ዓድና መፂና ንሕና ናትና ግደ ክንገብርና ምስ በልዎም ኖ ኣይትገብሩንኩም፣ ባርነት እዩ፣ ክነድንነኩምና ክሳድኩም ምስ በልዎም ከዓ ንሄለ ኣብዚ ደረጃ በፂሖም። በዓል ስዩም መስፍን ከዓ ተዛረቦ ኖ ንሕና ባርነት ኣይንደሊና፣ ተገዚእና ኣይንፈልጥና፣ ክንገዛእኩምና ተልኩም ከዓ ሕጂ እውን ኣሎ፣ እቲ ሓሳባትና ኣይቅየርን እዩ፣ እቲ ዕላማና እቲ ቃልስና ኣይቅየርን እዩ። ንዓረር ግንባርና ክንህብና ኢሎም እዚ ትማል ዝተወሰደ ስጉምቲ ኣርእዮሞ እዮም ነቲ ህዝቢ። ኣይሃደሙን፣ ናብ ጎረባብቲ ሃገር ኣይሃደሙን። ከም በዓል መንግስቱ ሃይለማርያም ናብ ዚምባብዌ ገዲፎሞም ኣይሃደሙን። ስለዚ እዚኦም ህዝቢ እዚኣቶም ነዚ ወለዶ እዚ እንታይ እዮም ኣውሪሶሞ ተልኪ ጅግንነትን ካብ ወለዶ ናብ ወለዶ ዝሓልፍ ታሪክ እዮም ኣውሪሶሞ። እዚ ጅግንነት እዩ። እዚ ዝገበርዎ እዚ ካብ ወለዶ ናብ ወለዶ ዘይጠፍእ ጅግንነት እዩ። ስለዚ ንሕና እንታይ ኢና ክንገብር ዘለና? እዚ ህዝቢ እዚ ኣካል ህዝቢ ስለ ዝኾነ፣ ኣካል እዚ ኣብ ኤርትራ ዘሎ ህዝቢ ስለ ዝኾነ፣ ብዘይ ምፍልላይ፣ ብዘይ ሃይማኖት፣ ብዘይ ዓሌት ምፍልላይ ንሕና ከምቲኣ ናይ ቀደምና ክነስዕር ዘለዎ። በዚ ከም ዓይነት ስጉምቲ ተወሲድዎም ኣብ ቅድሚ ህዝቢ ገይሮም ተቐቲሎም ኢሎም ከርዕድዎ። ይተሓናነቕ ኣሎ ድምፅኻ። ክሳዱ ከድንንዎ ማለት ያ። በንጻሩ ምስዚ ሕጂ ዘጋጠሞ መስዋእቲ ኣወዳዲርና ሓላፍነት ኣሰኪምና ከይዱ ኣሎ። ስለዚ እዚ ንዓና ክሳድና ኣየድነናን። ያ። መሊሱ ክሕይል። ስለዚ ንሕና ኡስታዝ፣ በብዘለናዮ ያ። ከምዚ ዓይነት ሓሳብ ዝኾነ ሰብ ዝሰምዕ እንድሕር ኣሎ ኸዓ፣ ከምዚ ናትኪ ጅግንነት፣ ዋዕሮ፣ ተንታኒ፣ ኩነመይ ጌርኪ ትትንትንዮ ኣለኺ፣ ናይ ብሓቂ ዘሐጉስ እዩ። ናይ ብሓቂ ነዚ ህዝቢ ሞራል ዝህብ እዩ። ንሕና ኣብነትኪ ኮይና ኸዓ፣ ኩሉ ግዜ ኣብ ጎንኺ ኮይና፣ እቲ ትህብዮ ሓሳባት፣ እቲ ትህብዮ ትንታነ ናይ ኩነታት ፖለቲካ እዩ ንብሎና፣ ሽግር መፍትሒ እዚ። ኣጋጢሙና ሽግር ዘሎ ከመይ ጌርና ክንፈትሖ ኢና? እዚ እውን ንዓና ዓወት እዩ ከምፃልና። ያ፣ ትኽክል። ስዕርና ትግራዋይ ክዕወት እዩ። ኣጆኺ ቀፅልዮ፣ ኩሉ ግዜ ኣብ ጎንኺ ኣለና። እቶም ብኮሮና ሞይቶም ዝብሉ ባ ግለፀላ። ብኮሮና ሞይቶም እንዳተባሃለ ጀነራላት ዝርድኡ ዘለዉ። እዚ ኣብ ኤርትራ ዘለዉ ጀነራላት ዘለዉ ገሊኦም ተማሪኾም፣ ገሊኦም ኣብቲ ዓውዲ ኲናት ዝተሰውኡ፣ እቲ ናቶም መስዋእቲ ሞት ክናና ገይሩ፣ እቲ ዘሎ ስርዓት ብኮሮና ሞይቶም ኢሉ ነቲ ህዝቢ ኣርዲእዎ። ስለዚ እዚኣቶም ፍሉጣት ማዕረግ ዝነበሮም ብሓለፍቲ ስለ ዝኾኑ፣ ክሕብኡ ዘይክእሉ ስለ ዝኾኑ፣ በዚ ዘሎ ናይ ሕጂ ኮሮና ኣመኽንዩ ብኮሮና ተሰዊኡ ኢሉ በብሓደ ገልጾም፣ ትማሊ ርእየ ኣነ በብሓደ ገልጽዎ ነይሮም ኣብቲ ዜና ናይ ህግደፍ። ስለዚ ንሕና ኸዓ ነዚኣቶም ኣብዚ ዓውዲ ኲናት ከም ተሰውኡ፣ ከም ተቐተሉ፣ ሞት ክናና ከም ዝሞቱ ነዚ ህዝብና ክነረድኦ ኣለና። ንሕና ነዚ ዝታለል ዘሎ ንሱ ነዚኦም ሓላፍነት ኣብ ፈቐዶ ስንጭሮ ሞት ክናና ስኢሎም ሞይቶም ዘለዉ ኸ መን እዩ ክነግሮም? ኣበዮም ኣትዮም ክበሃሉ? ኮብሊሎም ሃላዋቶም ዘይተፈለጠ ኢሉ ንስድሮም ክነግሮም ከሎ፣ ኣንሕና እውን እዚ እውን ክነጋልጾ ኣለና። ያ። እዚ ክነፍልጦ ኣለና። ብኮሮና ኣይኮነን ሞይቶም። ኮሮና ካብ ዝኣቱ 20 ዓመት እዩ ገይሩ ኣብ ኤርትራ። ኮሮና ማለት ጥሜት ሽግር እዩ። እዚኦም ሰባት እዚኣቶም ከመይ ገይሮም እዮም ሕጂ ብኮሮና ዝሞቱ? ዘይከውን እዩ እምበር ስቕ ኢልካ። ዘይከውን ዘረባ ነዚ ዝሰምዕ ዘሎ ኣብ ዝኾነ ሚድያታት እዚ ብኮሮና እንዳበለ ፕሮፓጋንዳ ዝነፍሖ ዘሎ እዚ ህግደፋዊ እዚ ጨፍላቒ ስርዓት ኣብ ኲናት ኣብዚ ናይ ትግራዮም ህይወቶም ሓሊፉ። ኤግዛክት። እዞም ኩሎም ጀነራላት እውን ተሓቂ ክወፅእ እዩ። እንታይ ድዮም ከይዶም? ኣይ ህዝቢ ከጥፍኡ እንድዮም ከይዶም ግዲ። ህዝቢ ከይዶም ከጥፍኡ ከይዶም ኣጥፊኦሞም። ስለ ዘይከኣልዎም ከኣ ኣብቲ ህዝቢ ዓንፀ ዓንፀ ከኣ ዓንፀ ዓንፀ ንማዕፆ ከኣ ኣብቲ ህዝቢ ድማ የጥፍእዎ ኣለዉ። ኣንስቲ ይጋሰሱ ኣለዉ፣ ቆልዑት ይቐትሉ ኣለዉ፣ ደቂ 6 ዓመት ይጋሰሱ ኣለዉ። ሕማቓት በዓለገታት ረሳሓት ስለ ዝኾኑ። ሓቀኛ ቃልሲ ነይሩ ተትኸውን ከ ነቲ ህዝቢ ብግቡእ ዘይነግሮ እንድሕር ሓቀኛ ኮይኑ እዚ ሸፋፊንካ ሓሲኻ ኣብ ሚድያ ወፂኻ ብሓሶት እናነገርካ ንሕና እውን ክነቃልዑ ኣለና። ኣብዚኦም ህይወቶም ሕሊፎም፣ ኣብዚኦም ሞት ክናና ሞይቶም፣ ኣብዚኦም ንሓደ ዘይጠቅም ዕላማ ህይወቶም ሓሊፉ ኢልና ክንዛረቦም ኣለና፣ ክነቃልሖም ኣለና። ዝተማረኹ ኣለዉ ኸዓ። እዚኦም ግዜ ምስ ረኸብና፣ ግዜ ምስ ረኸብና፣ ንሳቶም ከዓ ግዜ ምስ ረኸቡ ክዛረቡ እዮም። በዓል ሸገግ ክዛረብ ሓቂ ክወፅእ እንድዩ። ዝገርመካ ድማ፣ ነዚኦም ህግደፍን ንወያነስ ሓደ ገይሮም ዘወዳድርዎም። ከመይ ጌርካ ተወዳድሮም ዓይነት? እሳቶም በዓል ህግደፍ መላእኽትታት ኮይኖም፣ በዓል ወያነ እንታይ ሽሙ ኮይኖም ሲ፣ እቲ ሰብ ብጣዕሚ እዩ ዝገርመካ። ከመይ ገይሮም እዮም ከዲዖሞም፣ ከመይ ገይሮም እዮም ሓንጎሎም ሓፂቦሞም ኣይንፈልጥን። ካብቲ ዝሕዝን ፍልልዩ ክነግረኪ፣ ኡስታዝ፣ ናይዚ ፍልልይ ኣብ ንሻዕብያ፣ ሻዕብያ ነዚ መንእሰይ እንታይ ኣውሪሶሞ? ንስደት በሪሩ ከም ዝጠፍእ፣ ሃገራውነት ከም ዘይፈልጥ፣ ሃገራውነት ስምዒት ከም ዘይብሉ፣ ኣብ ስደት፣ ኣብ ፈቐዶ ስደት በሪሩ ይነብር ኣሎ መንእሰይ። እዚ ኣብ ትግራይ ዘሎ ወለዶ ግን እንታይ ዓይነት ውርሻ ኣውሪሶሞ ንሪኦ ኣለና። ፍልልዩ እኒሀለ። ፍልልዩ እኮ እዚ እዩ። ንሱ እዩ። እቲ ፍልልይ እዚ እዩ። ወላ ሓንቲ ዘራኽብ የብሉ። ሰማይ ምድርን ናይዚኦም ክልተ ቃልሲ ዘካይድዎ ፍልልዩ እዚ እዩ። ኣብ መንጎ ህዝባዊ ግንባር፣ ኣብ መንጎ ህዝባዊ ሓርነት ትግራይ ፍልልዩ እዚ ዝዓበየ እዚ ዝግበር ዘሎ ቃልሲ እዩ። ንሕና 100,000 ዝኣክል ኣብ ቴንዳታት ተዓቂቡ ዝነበረ ቴንዳ ክከላኸሎ ዘይክእል ህግደፍ ኣትዩ ነዚ ህዝቢ እዚ በታቲኑ ዝውሰድ ወሲዱ ዝጠፍእ ኣጥፊኡ ኣብዚኣ ብርኽቲ መሬት ትግራይ ተዓቂቡላ ዝነበረ ነዚኣ እውን ምንባር ከሊእዎ። ወረጊ ካልእ ይትረፍስ እቶም ኣብኡ ዝነበሩ ሓደ ሓደ ሲሎምኻሲ ምስቲ ናይ ኤርትራ ወታደር ኮይኑስ ተሓባባራይ ኮይኑ ተረኺቡ ክብሉኻ ከለዉ ብጣዕሚ ኢኻ በቃ ተስካሕክሕ። ብጣዕሚ ኢኻ ተስካሕክሕ ዝገርመካ። ንኻልእ ግዜ ሲ ካብታ ክፉእ ዝገብሩኻ ሲ ክፉእ ዝምህሩኻ ዝበሃል ምሳሌ ኣሎ። ንጽቡቕ ንኸይትብገስ፣ ንጽቡቕ ንኸይትሓስብ ንመጻኢ ግዜ ዘምህሩኻ ሰባት እኳ እዮም እዚኣቶም ወደይ። እምበር ሰብ እኮ እዚ ኩሉ ሓሊፉስ ይቕረ ኢሉስ፣ ቀጺሉስ ህዝቦም ደቆም ሓቒፉሎም፣ እዚ ኩሉ ወጻኢ ዝወጸ፣ እዚ ኩሉ ኣሜሪካ ዝኣተወ፣ ብትግራይ ዝሓለፈ፣ ንሱ እንደገና ኣብ ኣሜሪካ ኮይኑ ዋላ ኣብ ዓዲ እንግሊዝ ኮይኑ ኣብ ስዊድን ኮይኑ ሲ ዓጋመ ዶ ፈጠረ ዶ ኢሉ ክጻረፍ ከሎስ ዘሕፍር ህዝቢ እዩ። ዘሕፍር እዩ፣ ብጣዕሚ ዘሕፍር እዩ። ያኒ ኣነሲ ቁሩብ ሰብኣውነት ዘይምህላው ብጣዕሚ እዩ ዘሕዝነኒ ብሓጺሩ። እዚ ህዝቢ እዚ ሓንቲ ዕድል ኣላቶ። እዚኣ ዕድል ኣብ ትግራይ ዘላ ሕጂ ናይ መንነት ቃልሲ፣ እዚ ህዝቢ እዚ ኣብዚኣ ድሕር ተጸንቢሩ ነዚ መንነቱ፣ ነዚ ጠፊእዎ ዘሎ ማእዝኑ፣ ነዚኣ ዕድል ወሲዱ እንድሕር ዘይተጠቀመላ ጽባሕ ንግሆ ኣይረኽባን እዩ። እዚኣ ዕድል እዚኣ ናይ መወዳእታ ዕድል እያ ዘላቶ። ናይ መወዳእታ ዕድል እያ ዘላቶ። ኣብዚ ሰለስተ መዓልቲ ኣርባዕተ መዓልቲ ክትርእዮ ኢኺ ነገራት ክቕየር እዩ። እዚ ህዝቢ እዚ ኣብዚ እንድሕር ዘይተሳተፈ፣ ኣብዚኣ ኢዱ ድሕር ዘይሓወሰ፣ ጽባሕ ንግሆ ናይ መንነት ሕቶ ክሓትት ከሎ ኣበይ ነርካ፣ መንኻ ክመጽእ ስለ ዝኾነ፣ እዚ ነገር እዚ ሕጂ ዕድላት ክጥቀሙሉ እቲኦም ኤርትራውያን ኣለዉ። 80% ኤርትራዊ ኣብ ቃልሲ ኣሎ። ኣብዚ ቃልሲ ኣሎ። እቲ 20% ተሓቢኡ ፈሊጥናዮ ኣለና። ተሓቢኡ ነዚ ቃልሲ ዘዕንቅፍ ዘሎ ፈሊጥናዮ ኣለና። ሕጂ ግን ኣይኮነን። ንሕና ቃልስና ክነካይድና፣ ነዚ መጺና ዘሎ ወረራ ክንምክቶና፣ ነዚ 20% ኣንጻር እዚ ዕላማ ሒዝናዮ ዘለና ዝቃለሰና ዘሎ ጽባሕ ንግሆ ክሕተት እዩ። ክንሓቶ ከለና ኸዓ ሓንቲ ብሓንቲና ክንሓቶ። ናይ በለጽ ኣይኮነን። ሳላ ሚድያ፣ ሳላ ቴክኖሎጂ ሎሚ ኩሉ እዩ ዝፍለጥ። ሰብ ኣብ ሓደ እዩ ተኣኪቡ ዘሎ። ቅድሚ ፍርቂ ሰዓት ዝተገበረ፣ ድሕሪ ፍርቂ ሰዓት ኩሉ ህዝቢ ኣብ ዓለም ዘሎ ቴክኖሎጂ ኣብዚ ደረጃ ኣብፅሕዎ ኣሎ። ከምዚ ናይ ቀደም ኣይኮነን ሽፍንፍን። ላላ የለን፣ የለን። እሱ እዩ፣ እሱ እዩ። ዝኾነ ኮይኑ ብጣዕሚ እየ ዘመስግነካ። ኣብ ቀጻሊ እውን ክንራኸብ ኢና፣ ዝተፈላለየ መደብ ክነቕርብ ኢና። ሎማዓንቲ በዚ ናይ ሎማዓንቲ ኣቕሪበዮ ዘለኹ ኣብዚ ከጣናቕቆ እየ። ምክንያቱ እቲ ቪድዮ እንዳነውሐ እንዳኾነ፣ ሰኑ የምስግነኪ ኩልኻትኩም የቐንየለይ ክብለኩም ይደሊ። የቐንየለይ ኡስታዝ፣ ብጣዕሚ የቐንየለይ። ኩሉ ግዜ ኣብ ጎንኺ ኣለና። እወ፣ ደውለለይ ኢኻ። ደውለለይ ኢኻ እሞ ክንራኸብ ኢና። ድውለልኪ። እሺ፣ ብጣዕሚ ጽቡቕ። እሺ። ከራኽበኩም እየ ኣነ፣ ከራኽበኩም እየ። እሺ ሓቢብቲ። ኡስታዝ ሓፍትና ብጣዕሚ ኢና ነመስግን። እቲ ጀግንነት፣ እቶም ጡረታ ወፂኦም ኣብ ገዝኦም ኮፍ ዝበሉ እንድዮም ቀቲሎም ጀግንነት ሰሪሕና ይብሉ ኣለዉ ይግደፋውያን። ኢሳያስ ከዓ መደቀሲ ስኢኑ ሓደ ግዜ ኣስመራ ይጎይ፣ ሓደ ግዜ ናብ ተወሳሰነ ቦታታት ዘይፍለጥ መሲልዎ እዩ። ንሪኦም ኣለና ኢና። ደሓን ከምቲ እሶም ዝፍክሩልና ንሕና ኣይንፍክርን። ፉከራ ግን ትመጾም ኣላ። ተደፊኦም ኣብ ዘዘለዎ ዩሮፕ ዝጸርፉኺ ዘለዉ ሪኦም ኣለኹ። እዚኣ ማኒካ ትብልያ ይጥፋእ፣ ህዝቢ ትግራይ ይጥፋእ ዝበለት ዓይና ይጥፋእ በዓላ ክትረኽባ እያ። ህዝቢ ትግራይ ኣይጠፍእን፣ ናይ ኢዳ ከዓ ክትረክብ እያ። መንግስቲ መን ክትብልዮ ኖርወይ ይሰርሐላ እዩ ዘሎ፣ ሰሚዕና ኣለና። በዓላ ድሓነት ክንደይ ተፃሪፈን ተዋሪደን ንሓቂ ንትግራይ ስለ ዝተዛረባ ዓጋመ ተባሂለን። ካብ ዓጋመ ዘይተወለደ ስያ ካብ ሰለስቲኡ ሓደ ኢሎም እዮም ወለድና። ዘይነበረ ኣይዝረብን እዩ። እታ ታሪክ ክድገም እያ። ህዝቢ ትግራይ ጀግና እዩ። ቀደም ኣነ ዝፈልጦ ናይ ሎሚ 40 ዓመት ህፃን ኮይነ ዝሪኦም ዝነበርኩ በዓል ስዩም መስፍን ጀጋኑ ተዓጢቖም ኣጆኹም እንዳበሉ ዝሓቕፉና ስለ ዝነበሩ እስካ ሕጂ ኣብ ልበይ ዘለዉ ንዘለኣለም ከዓ ኣብ ልብና ክነብሩ እዮም። እዞም ዝሞቱ ጀጋኑ ኣይሞቱን እዮም፣ ንዘለኣለም ክነብሩ እዮም። ኣብ ወልቂ ህዝቢ ልቢ ኣለዉ እዮም። ሓደ እዚ ካልኣይ ክነግረክ ዝደሊ ንህል እንታይ ይብሉና ኣሎ መስልኪ? ሓዘንኩም እቲ ዳስኩም ኣይተፍርስዎ ገና ይመፀኩም ኣሎ። እስቲ ሓደ ጀነራል ናይ ትግራዋይ ኣምፅኦም የርእዩና እስቲ ዝማረኽዎ። እቶም ጡረታ ዝወፁ ስለ ዝቐተሉ ድርኡስ እንታይ ይፈልጥ ይግደፍ። 30 ዓመት ሓደ መንግስቲ፣ 30 ዓመት ሓንቲ ቲቪ፣ 30 ዓመት ካሊእ ህዝቢ ኤርትራ ኣብ ጉድጓድ ቀቢሩ እዚ ጀግና እየ ክብል ኣብ ኢትዮጵያ ኣትዩ ንዓና ክቐተለና ኣይንንብርከኽን፣ ክነንብርክኾ ኢና። ግን ህዝቢ ኤርትራ ለውጢ ይደሊ ኣሎ። እቲ ለውጢ ከዓ ህወሓት እዩ ከምፀሉ። ፈተው ፀልኡ ፅቡቅ ጌርኩም ገዓት ወሓጥዋ። እዚኣ ክነግሮም ዝደሊ ትመፆም ኣላ። ህዝቢ ኤርትራ ለውጢ ደልዩ ኣሎ። ለውጡ ከዓ ክነሪኦ ኢና። ከምታ ህዝቢ ትግራይ ርእይዋ ዘሎ ዲሞክራሲ ግራጁዌሽን ኩሉ ዝገበረሉ ነቲ ህዝቢ ኤርትራ ትግርኛ ተዛረባይ ጥራይ ኣይኮነን፣ ንኩሉ ብሄረ ብሄረሰባት ኣብ ኤርትራ ዘሎ እስላማይ የለ፣ ክርስትያን የለ፣ ጴንጤ የለ፣ ካቶሊክ የለ፣ ኩሉም ማዕረ እዩ ዝረአይ። ከምታ ኣብ ትግራይ ማዕረ ዝረአይ ዘሎ ኣብኡ እውን ማዕረ ክረአ እዩ ብዘይግድስ። Thank you፣ ብጣዕሚ እየ ዘምስግን ዕድል ዝሃብክና። መቸስ ቀሊል ኣይኮነን ተተሓሒዝናዮ ዘለና 75 መዓልቲ፣ 75 መዓልቲ ብዘይ ዕረፍቲ ተኩሲ እሞ ምድሪ ዓድኺ መፂኦም ኣብ እንዳባጉና ሽሮ ብለይዓቶም ግደፋውያን ሰለስተ ሰሙን ሙሉእ መወዳእታ ክኸዱ ከለዉ ወያኔ መፂኣቶም ክበሃል ከሎ ብጥይት ወቂዖማ ከይዶም። ሰለስተ ሰሙን ሽሮ ብለይዓቶም ኣብ እንዳባጉና። እዚ ይግበር፣ እዚ ይግበር። ኣብ ልዕልና እንዳበሉ እንዳፈራርሕዋ ሰለስተ ሰሙን ሰሪሓ ብሊዓቶም ክኸዱ ከለዉ ብጥይት ይወቕዕዋ። ኣብ መረባኣ መፂኦም፣ ኣብ ገዝኣ፣ ኣብ ገደናኣ። እዚ ኣበይ እዩ ዝግበር? ኣየና ሃይማኖት እዩ ዝቕበሎ እዚ? ኣቱም ተፃረፍቲ እስቲ መልሱልና። ሓራም። ከምዚ ዶ ይብል እዩ ቁርኣን? ከምዚ ዶ ይብል እዩ መፅሓፍ? ኣይፈልጡን እዚኦም ብሃይማኖት ዘውፅኻ ዘለዉ ርእይቶ ደስ ዝብሎም ስለ ዘይተዛረብካ እኳ እዮም። እቲ እስልምና ድማ ናይ ኩሉ ሰብ እዩ። ንማንም ንማንም ዝውንን ኣይኮነን። እስልምና ናይ ማንም ሰብ እዩ። ማንም ኣነ ናይ ባዕለይ ናይ ግልኻ እዩ። ሃይማኖት ናይ ግልኻ፣ ዓዲ ግን ናይ ኩላህና። እዚ ኢና ንሪኣ ዘለና። እስኺ ዝሓፍተይ ምህርቲ ዝበሰልኪ ብጣዕሚ ብቕዕቲ ኢኺ። ንኩሉ ነገር ዝበቕዓኺ ኢኺ። ሽልማትኪ ሓደ መዓልቲ ረብና ባዕሉ ይሃብኪ። ንሕና እውን ሓደ መዓልቲ ኣይተርፍን እዩ ሽልማትና። ንሕና መንእሰያት ድዩ ዋላ ዝኣረገ ድዩ ንእሰይ ወለዶ ድዩ ንዓኺ ኣብ ትግራይ ብዛዕባኺ እዩ ዝዝረብ ዘሎ። ስታዝ ክነግረኪ ኣብ መቐለ ክልተ ሰባት ረኺበ እዋይ ክትነፍዕ ከመይ ዝመሰለት ወረጃ እያ ክትበሃሊ ዘለኺ። ረብና ከዓ ይሓግዝኪ ኣብዚ ዘለኽዮ። ረቢ ይቀበለና። ጥዕናን ዕድመን ክበኪ ደሊ እየ ዝሓፍተይ። ክብርቲ። Good night. ባይ መዓረይ። ሓራይ ቻው በሊ፣ مع السلامة። ቀንዲ እቲ ስራሕ ንረቢ ኢልካ እዩ ዝግበር። እቲ ሓቂ ምስ ተበደለን ምስ ተዘለመን ምዃን ከዓ እዚ ናይ ረቢ ዝፈትዎ ስራሕ እዩ። وتعاونوا على البر والتقوى እዩ ዝበለ ረቢ العالمين። ንኸይሪ ተሓጋገዙ፣ ንፅቡቕ ተሓጋገዙ እዛ ይብል እምበር ولا تعاونوا على الإثم والعدوان፣ ንሕማቕ ነገርን ንዕድዋን ከዓ ከምዚ ሕጂ ዝግበር ዘሎ ብህዝብና ዝወድቕ ዘሎ ኣይትደጋገፉ ኣይትተሓጋገዙ ዝብል እዩ ኣነ ዝፈልጥ እስልምና። ናታትኩም እስልምና ትፈልጥዎ ኣይግድሰንን እዩ፣ ንዓኻትኩም እዩ ዝምልከተኩም። ኣነ ዝፈልጦ እስልምና ግን ኣነ ዝተምሃርክዎ እስልምና፣ ኣነ ዘንበብክዎ እስልምና ኣነ ብኡ እየ ዝኽተል እምበር በቲ ኣብ ሓንጎልኩም ዘሎ በቲ ንስኻትኩም ትርድእዎ እስልምና ኣነ ኣይከይድን እየ። ስለዚ ንሕና ከዓ ኣብታ ቀብርና ከዓ ኣብታ ጉድጓድና ከዓ ነንባዕልና ቀብሪ ኢና ንኣቱ እምበር ላስኻትኩም ኣይትኣትውለይ ወላ ኣነ ናተይኩም ኣይኣትወልኩም። يوم القيامة ከዓ ኣነ ጠጠው ኢለ ይሕሰብ፣ ንስኻትኩም ነናትኩም ንሕሰብ። ስለዚ ኣይምልከተኩምን እዩ። ብዛ ብሃይማኖት ዲኹም ዘይትኣትዉ፣ ብዕርዲ ናይ ሰብ ብሸረፍ ዲኹም ዘይትኣትዉ፣ ሰብ ኣፉ ዝሕዝ መሲሉኩም ፍፁም ድሕሪት ዝበሃል ነገር የለን። ኣስጋብ ሓቂ ኢለ ኣነ ዝኣመንኩሉ ንማንም ንማንም ክሕጉስ ኢለ ኣይኮንኩን። እዚ ናይ ባዕለይ ሕልናይ ንዓይ ኣነ ከም ሰብ ከምኡ ስለ ዝኾንኩ ከም ሰብ ክፉእ ሰብ ክፉእ ርኤ ስለ ደስ ዘይብለኒ፣ ተበዲሉ ሰብ ስለ ደስ ዘይብለኒ፣ ምስ ቆልዑት ስለ ዝውዕል፣ ምስ ቆልዑት ስለ ዝሰርሕ፣ ቆልዑት ክዓብዩ ስለ ዘለዎም፣ ነፃነት ክህልዎም ስለ ዘለዎም፣ ሕማቕ ከሕልፉ የብሎም ኢለ ስለ ዝኣምን፣ ከምዚ ከማኻትኩም ጨካን ኣይኮንኩን። ያ ትርሓስ ደዊልኪ ዓፁ እንዳበልኩ። ሃሎ፣ ሃሎ። እዋ፣ ኣነ ይፅበየኪ እንድየ ዘለኹ፣ እከታተለኪ ኣለኹ። ብነ ኣቢኒ እንዲ በቲ መሰንጀር ፈቲነልኪ ኣቢኒ። እንታይ ድዩ ኮይኑ ዘሎ? እወ። ኣብቲ ናይ መሰንጀር ራይት ጥራይ ሂቡኒ ዘሎ። እወ፣ ኣብዩ፣ ኣብይዎ፣ ንዑ እየ፣ እንኳዕ ደወልኪ፣ እወ። ፅቡቅ ጌርኪ፣ ከይዓፀኹ እንኳዕ ደወልኪ። እንታይ ግበርለይ፣ ብሎክ እንዲ ዘሎ ዳሕራይ ክፈትያ። ሕጂ ዕድል ትብሊ ዶ ክዛረብ? ተዛረብ፣ እወኒ። ብሎክ ኣይኮነን፣ እንታይ ከም ዝኾነ ኣብዩ። ኦኬ፣ ክሪኦ እየ፣ እስኪ ውሽጢ ኣትየ። ክዛረብ ፈልየ? እወ፣ ተዛረቢ። ክበዝሐኪ ዳ ንዓኺ ብኖርማል ቴሌፎን እምበረ። ናይ፣ ናይ፣ ፀገም ኣይኮነን። ኦኬ። ወላ ሓንቲ ሎም ተወዲእካ ክኸውን። ሕራይ፣ ተዛረቢ ሓቢብቲ። ኦኬ፣ ሰዓደይ ትርሓስ ኣብርሃም እበሃል ካብ ኖርወይ። ትገብርዮ ዘለኺ ስራሓት ናይ ብሓቂ፣ ኣምላኽ፣ ኢዱ ኣንቢሩ ሓይሊ ይሃብ ክብለኪ። ኣሜን ዝሓፍተይ፣ ኣሜን። ክከታተል ጸኒሐ። ብጣዕሚ እዛ ክትዛረብ ጸንሐት ሓፍተይ ስምዒት፣ ስምዒት። ምኽንያቱ ኣነ እዚ ኩሉ ክትፈርፎ ጸንሐት ኣይሕዘላን እየ። ባይ ዘ ወይ ኣነ ኤርትራዊት መታን ስለ ገዛ ክፈልጠኒ ክሰምዓኒ። ያ። እዚ ድሕሪ እዚ ሕጂ ሓወይ ዝተዛረበ ከዓኒ ድሕሪኡ ምዝራብ ከማን ኣገዳሲ ኣይኮነን። ሓቂ ተዛሪቡ። ዝጓሃየ ካብዚ ንላዕሊ ዝዛረብ ምዃኑ ከዓ ይኣምን እየ። ያ። ስለዚ፣ ሓደ ኣብቲኣ፣ እዚ፣ ቆልዓ ዝዛረብ ዘሎ ሕጂ ከዓኒ ንሰብ ክጠውይዎ ዝደልዩ ዘለዉ መጀመርያ ህዝቢ ትግራይ ኣጆኻ ሓይሊ ከም ዝቐረብካ ኢድን ጓንትን ኩን። ሕጂ ከዓ ካልእ ኣቋራጭ ኣምፂኦም ዘይተደላዪ ከይከይድ። ሃይማኖት ናይ ውልቀ ሰብ እዩ፣ ሃገር ከዓ ናይ ኩሉ እዩ። ያ። ሱዳን መሬቶም ተወሲድዎ ከምዚ ንልእላውነት ዶ ሕጊ ከነኸብር ዶ ኢሉ ነዚ ሙሉእ ህዝቢ ትግራይ ዝገብርዎ ዘሎ ኢሳያስን ኣቢን እዚኦም ከዓ ከምኡ ኢሎም ክብሉ ሓሶት እዩ። መሬት ሱዳን እዩ፣ ኣነ ፈልጦ እየ። ያ። ኣነ ፈልጦ እየ ማለት እዩ። ስለዚ እንታይ እየ ክብለኪ፣ ህዝቢ ትግራይ ኣጆኻ፣ ከምቲ መዓንጣኻ ሸጥ ኣቢልካ ዘለኻ፣ ሕጂ እውን ብሕማቕ ጎኒ ኣትዮም ካልእ መንገዲ ከየምፅኡልካ። ህዝቢ ሱዳን መዋእሉ ንህዝቢ ኤርትራ ድዩ ንህዝቢ ኢትዮጵያ ወይ ህዝቢ ትግራይ ዘይዕቀበ ህዝቢ ኣይኮነን። ያ። ንሱዳን ካባይ ንላዕሊ ዝፈልጦ ኤርትራዊ ኣሎ ክብል ኣይክእልን እየ። ነጊረኪ ነይረ። ያ። ተቐባል ጋሻ፣ ሓቋፍ ጋሻ ከምቲ ኢዶም ግን ኣይረኸቡን። ምኽንያቱ ከም ኢዶም ክረኽቡ ከም ኢዶም ደርክብ ሰብ ከዓ ኣይተረኸበን ኣብ ኤርትራ ማለት እዩ። ስለዚ፣ ኣብዚኣ ኣነ እንታይ እየ ዝብለኪ፣ ብዝከኣለኩም መጠን ሓድነትኩም ኣትርሩ። ካልእ ኣነ ኩሉ ግዜ ንዓመፅ ደው ኢለ እንተኮይን እንድሕር ድቃለስ ኣለኹ ኮይነ ኣንፃር ዓመፅ ክኸውን ኣይክእልን። እንታይ ደኣ ንዓመፅ ደው ስጋዕ ዝበልኩ፣ እታ ዓማፂ ዕመፅ ስለ ዘሎ ንዓመፅ ደው ክብል ምስኡ ኮይነ ሕልና ይግደኒ። ዋላ ሓወይ ተገዲዱ ድዩ ዋላ ፈትዩ ኣብ ትግራይ ዝገብሮ ዘሎ ገበናት፣ ያ። ኣነ ምስ ህዝቢ ትግራይ እየ ደው ዝብል። ኣነ ምስ ህዝቢ ትግራይ እየ ደው ዝብል። ምኽንያቱ ኣብ ህዝቢ ትግራይ ዝወርድ ዘሎ ሽግርን ፀበባን ዝሪኦን ዘለኹን እወ። ብጣዕሚ፣ ኣብ ዓለም ተራእዩ ዘይፈልጥ እዩ። ጆኖሳይድ፣ ጆኖሳይድ፣ ትግርኛ ጆኖሳይድ እዩ። እወ። እሞ ሕጂ ኣነ ከም ትርሓስ ህዝቢ ትግራይ ፅቡቅ ገይረ እየ ዝፈልጦ። ፅቡቅ፣ ፅቡቅ ገይረ እየ ዝፈልጦ። ተቐባል ጋሻ፣ ሓብሓብ ጋሻ፣ መኽበር ጋሻ ብኣካል ስለ ዝፈልጦ፣ ዝፈልጥኩ። ትግራይ ሓሙሽተ ሽዱሽተ ግዜ ተመላሊሰ እየ። ያ። ኣዴታት ትግራይ ካብ ኣዴታት ኤርትራ ዝፍለያ ኣይኮናን። እዞም ደቀይ ትብላኻ፣ እዞም ደቀይ እዚኣ ጥራይ ትኣኽለካ። ደየጋየሻ ኣዴታት ርእየ፣ ኣክሱም፣ ሽረ፣ ዓድዋ፣ መቐለ፣ ዓዲግራት፣ ነጃሺ ከይደ ርእየ። እቲ ህዝቢ፣ ህዝቢ ትግራይ ኣነ ከም ዝረኣኽዎ፣ ከምዚ ዝረአይ፣ ንስኻ እባ ኣስላማይ፣ ንስኻ እባ ክርስትያናይ፣ ናይ የብሉን ከምኡ። የብሉን ከምኡ። ኣነ ምስክር እየ። ኣነ ምስክር እየ። ኣብ ኣክሱም ኣዴታት ኣስላም ኣለዋኒ፣ ኣዴታት ክርስትያን ኣለዋኒ። እዚ ብዘይ ቃልዓለም እየ ዝብለኪ ዘለኹ። ተፈላልዩ ኣይፈልጥን። ሕጂ እዚ ጠባይ እዚ ዝመፅእ ዘሎ ካበይ ዝመፀ እዩ? ኣላሁ ኣዕለም። ኣነ ከዓ ኤርትራ ክነግረኪ፣ ኣስላምን ክርስትያንን ሓደ ኢና ነርና። ንሓይል ወላ ሓንቲ ነበረና። ብሓንሳእ ንበልዕ፣ ብሓንሳእ ንሰቲ። መርዓ እንተኮይኑ እንዳቦይ መሓመድ መርዓ ተገይሮም እንዳቦይ ኣብርሃም መፂኦም ንብረቶም እዚ ክስታዮም ግበር። እሳታ እታ ናይ ባህሊ እታ ናይ ምግቢ። መርዓ እንዳቦይ መሓመድ ተተገይሩ ከዓ እንዳቦይ ኣብርሃም መፂኡ ኣስቤዛ ተሰሪሑ ብላዕ ስተ ተባሂሉ ድሕሪኡ ብሓንሳእ ኮይና ትስዕስዕን ትፃወትን ነበረት እያ። እዚ ሕጂ ዝመፀና ዘሎ ጠባይ ካበይ እዩ መፂና ኣይፈልጥን። ስለዚ ሕጂ እውን ህዝቢ ትግራይ ንመንነትካ ከጥፍኡ ዝገብርዎ ዘለዉ ዕላማን መደብን እንድዩ። ሕጂ ከዓ ንኣቕጣጫኻ ክቕይሩ ዝገብርዎ ዘለዉ ከምቲ መዓንጣኻ ሸጥ ኣቢልካ፣ መዓንጣኽን ሸጥ ኣቢልክን ትምክትኦ ዘለኽን ክምከት ኣለዎ። እዚኣ ምኳር ክረኽቡ የብሎም። ህዝቢ ሱዳንን መንግስቲ ሱዳንን ከዓኒ ከምኡ ይኮነን፣ ከምኡ ይኮነን። ትማል ትማል ዘዕቀቦም ሰባት ናይ ኣደይ ማርያም ክረግጡ ዘየንገጾም ከምኡ ገይሮም ንሰብ ብሓንጎሉ ክጠውይዎ ኣይኮነን፣ ኣይግበርን እሞ ኣብዚኣ የተባባዕኩም። ኣብ ጉዳይ ኤርትራ ኢዱ ምእታው ኢሰያስ እቲ ዝኣቱ ዘሎ ክትርድእዋ ዘለኩም ከዓ የሕዋትና ተጋሩ፣ እዚ ናይ ኤርትራ ሰራዊት ኣይኮነን። ባዕሉ ኢሰያስ ናይ ኤርትራ መንግስቲ እውን ኣይኮነን። ናይ 30 ዓመት ቀሪቡ ባዕሉ ኮፍ ዝበለ እዩ። እቲ ናይ ኤርትራ ሰራዊት ክበሃል ዝግብኦ በብ10,000 ገይሩ ኣይብላዕ ይስተ ገይሩ ደርቢዎ እዩ። ሓደ ሕጋዊ መራሒ ዘይኮነ ሕጋዊ ወተሃደር ክገብር ኣይክእልን እዩ። ኣደ ኤርትራ ከምዚ ኣደ ትግራይ ትበኪ ዘላ ከምኡ በኺያ ኣደ ኤርትራ። ኩሉ ርኢኹሞ። እዚ ሙሉእ ዓመታት ሆ እንዳበልና ንወፅእ፣ ግን ከብዲ ደስ ጉራጉራ ኢሎም። እንታይ ማለት እየ? ገሊና ሑሕ ኢልና ክንሳቐ ከለና ገሊና ከዓ ጭፍራ። 300ን ገለን ብሓደ መዓልቲ ተራእዩ ዘይፈልጥ ኤርትራዊት ኣደ ኣብ ባሕሪ ክትወልድ ኣብ ቦሎኛ መፂኦም ሳዕሲዖም እዮም። ኣብ ቦሎኛ መፂኦም ሳዕሲዖም ሬስኦም ከይወሰዱ ስጋዕ ሕጂ ተደርቢሎ ሬሳ ኤርትራውያን። ስለዚ ኩሉ ኤርትራዊ ሓደ ኣይኮነን። ዝለዓለ ደኣኒ መዓንጣ ከብድና ተቐሪፅና ኣለና። ምክንያቱ ጆኖሳይድ ኣብ ትግራይ ጥራይ ኣይኮነን ዝኸይድ ዘሎ። ጆኖሳይድ ከማን እቲ መንእሰይ ኤርትራ ኣብኡ ምፅኻ ምጥፋእ እዚ ባዕሉ ጆኖሳይድ እዩ። መንእሰይ ኣብ ገዝኡ ምስ ስድራ ቤቱ ይዓብን እዩ። ማእቶት ዶ ኣገልግሎት ዶ ኣይሓለፍካን ኢሎም 20 30 ዓመት 40 ዓመት ዝገበሩ ደቂ 20 ከይዶም ደቂ 60 ዓመት ዝኾኑ ኣለዉ። ሰዓት ሓፍቲ ኣብ ኣገልግሎት ዘይተመለሱ ናብ ስድራ ቤቶም ተመሊስካ ተባሂሉ ተደግዲጉ ተረሺኑ ተኣሲሩ ዝምለስ እዩ መንእሰይ ኤርትራ። ስለዚ እዚ ወተሃደር ናይ ኢሰያስ እዩ ዝብል ናይ ወተሃደር ኤርትራ ኣይኮነን። ወተሃደር ኤርትራ ነዲኡ የኽብር፣ ንዓዱ ይሕሉ፣ ንስርዓት ይሕሉ። ትርሓስ እንታይ ድመስለኪ? ቅድሚ ሕጂ ነይሩ ከምኡ ክኸውን ይኽእል እዩ። ዝዘሎ ሕጂ ግን ወታደር ኤርትራ እዩ። ናይ ወታደር ስራሕ እዩ ዝገብር ዘሎ፣ ኣትዩ ዘጥፍእ ዘሎ ከቢድ እዩ። ምክንያቱ ኣብ ሰዓት እዚ ሲ ሓንቲ ልኡላዊት ሃገር ስለ ዝኾነት ናይ ባዕላ ወታደር ስለ ዘለዋ ካልእ ሽም ክትወሃብ ኣይትኽእልን እያ ትርሓስ። ካልእ ሽም ፍጹም ክወሃብ ኣይክእልን እዩ። እንታይ ደኣ ኩሉ ኤርትራዊ ኣይድግፎን እዩ። ኦኬ ንሰማማዕ። ኩሉ ኤርትራዊ ሕማቕ ይስምዖ እዩ፣ ትኽክል ክኸውን ይኽእል እዩ። ሕጂ ግን እዛ ሃገር እዚኣ ኤርትራ ሃገር ተባሂላ ባንዴራ ካብ ትወስድ፣ ሃገር ካብ ትበሃል፣ ልኡላዊት ካብ ትኸውን 30 ዓመታ ገይራ እነህለት። ልክዕ ከምቶም እሳቶም ኣትዮም ብሓደ ሃገር ዝኾነት ሃገር እያ። ምንም ካልእ ክትበሃል ኣይትኽእልን እያ። ካልእ ሽም ክወሃቦ ኣይክእልን እዩ። ሕጂ ትርሓስ እንታይ ደኣ ይስማዓና እዩ፣ ካልእ ሕቶ እዩ። ኣይንድግፎን ኢና፣ እዚ ካልእ ሕቶ እዩ። እዚኦም ግን ወታደር ናይ ኤርትራ እዮም። ኤርትራ ሃገር እያ ትወቕዓ ዘላ ንትግራይ። ኤርትራ ሃገር መፂኦም እዮም ጭፍጭፍዎም ዘለዉ ኣሕዋትና። ካልእ ሽም ክንቦም ኣይንኽእልን ኢና። በዚኣ ክንሰማማዕ ኣለና። ግን ኩሉ ደስ ከም ዘይብሎ ግን ንፈልጥ ኣለና። እቲ ደስትኡ ዝገልፅ ዘሎ እውን ይረኣይ ኣሎ። እዚ መንግስቲ እዚ ግን መንግስቲ ኤርትራ ኮይኑስ ዓለም ሙሉእ ብመንግስቲ ኤርትራ እዩ ዝሪኦ፣ ብወታደር ኤርትራ እዩ ዝሪኦ። ዓጢቑ ኸይዱ፣ ሽጉጥ ሒዞም እኳ እዮም ዝኸዱ ዘለዉ፣ በትሪ ሒዞም ኣይኮኑን ዝኸዱ ዘለዉ። ስለዚ ወታደር ኤርትራ እዮም ዝበሃሉ ትርሓስ፣ ካልእ ኣይበሃሉን እዮም። ሕጂ ሰዓበይ፣ ሕጂ ሰዓበይ ሓቂ ከንዲ ክስታዘይ፣ 7 ሰዓት ሓቂ ከንዲ ብዓለም ደረጃ ክረኣይ ከሎ፣ እዚ ብዓለም እንዲ ንዓለም ኣይንክሕዳን ኢና። ንሕና ግን መዋእልና ሕጋዊ ኣይኮናን ኢና ኡይ ንብል ዘለና ኢና። ሕጋዊ ኣይኮነን እዚ ዝኸይድ ዘሎ ምሕደራ ኣብ ኤርትራ፣ ሕጋዊ ምሕደራ ኣይኮነን። ነዲ ኤርትራ ዘተ ሃገር ኤርትራታት ዝበሃል ኤርትራታት ትፈልጥያ፣ ኣስመራ ትፈልጥያ፣ ክሰብ ኣበይ እንታይ መሲላ ኣላ? ገዛ ተሰሪሑ፣ ገዛ ዘፍረሰ፣ ተቓሊሶም መፅኦም ትሕቲ ምድሪ ዘሕደረ። ደቃ ክትቅበል ሰብኣያ ተኣሲርዋ፣ ደቃ ከይረኣየት ኣብ ቤት ማእሰርቲ ዝበልያ ኤርትራውያን፣ ብኣሽሓት ዝቑፀራ ኤርትራውያን ኣብ ትሕቲ ምድሪ ኣለዋ። ብኣሽሓት ዝቑፀር ህዝቢ ኣብ ትሕቲ ምድሪ ኣሎ። ስለዚ ኣነ ከም ትርሓስ ንዓይ እዚ መንግስቲ ኣይኮነን። መንግስቲ ከዓ ከይነ ከዓ ፈሊጠ ኣይፈልጥን እየ። በስ ናተይ ኣነ ሕጂ በቃ ብሓባር ኮይና ንመክቶ እዩ። እቲ ሓንቲ ዘላ ሕጂ ኩላትና እዚ ግፍዑ፣ እቲ ሕማቕ ስርሑ ይውፃእ፣ ይዘረበሉ፣ ይቃወሞ ህዝቢ ዳ ይኸውን ዘለዎ እምበር፣ ንሕና ካብቲ ልኡላውነቱን ሃገር ምዃኑን፣ መንግስቲ ምዃኑን ማንም ሰብ ክክሕደሉ ይክእልን እዩ። ለኣኑ መንግስቲ ስለ ዝኾነ እዩ እዚ ኩሉ ዘብፅሕ ዘሎ። ኣብ ላዕሊ ኮይኑ ግን ሕማቕ ግፍዒ ዝገብር ዘሎ ግን እዚ በዳላይ ዛልም ዲክታቶር ካልኣይ ሓዊ ድማ ኣብይ ኣሕመድ፣ ተደጋጊፎም ዝገብርዎ ዘለዉ ንኩሎም ዳ ክንምክቶም ኣለና እምበር፣ ኤርትራ ከምዚ ሃገር ገርና ከነቕምጥ ኣይንኽእልና። ለኣኑ ኣትያ ትገብሮ ዘላ ግፍዒ ናይ ሃገር ስራሕ እዩ፣ ናይ ሃገር ወታደራት እዮም። ዓለም እውን ከምኡ ይቕሚጥዎ። ወላቶም ዓበይቲ መንግስቲ መጀመርታ ስርኢኽዮ ኢኺ፣ ህዝቢ ከማን ሓሶት እዩ፣ ኤርትራ ኣይኣተወትን፣ ኣይተካፍኡ ኢሎም ክንደይ እንደም ተዛረቡና መጀመርታ። ሕጂ ግን ክከሓድ ኣይክእልን እዩ። ሕጂ ክከሓድ ኣይክእልን እዩ። ንሱስ ደሓን ኣይኮነን፣ ኣይኣተወትን። እዚ እሞ ስኢልካ እንድዩ፣ እቲ ሰብ ስኢልካ ዘይኮነ ዝዘረብ እንድዩ። ክእቶ ምዃኑ ሕጂ እኳ ኣይኮነን ኣብ ትግራይ መጀመርታ ዝእቶ ዘሎ። ዘይተፈልጠ ኣብ ሕነሽ ተኣትዩ፣ ዘይተፈልጠ ኣብ ጅቡቲ እውን ተኣትዩ፣ ስጋዕ በዓል ኣፍሪቃ ከይዱ፣ ኣብ ሱዳን ኩሉ ኣብ ኢዱ ዘይኣተወሉ የለን። እዚ ጓሓፍ ምምሕዳር ኣብ ኤርትራ ዘሎ ኣብ ኩሉ ኢዱ እዩ። ምክንያቱ ኣነ እዚ ቅድመይ ዝተዛረበ ሰብ ብጣዕሚ ለባም ሰብ ወዲእዎ እዩ። እወ፣ ትኽክል። ያ፣ ጉሂና ኢና፣ ተሓጒስና ኣይኮና። ምክንያቱ ከምቲ ዝበልኩ ኣደ ትግራይ ኣነ ብኣካል ስለ ዝፈልጣ፣ ብኣካል ስለ ዝፈልጣ፣ ኣብ ገዝኣ ከይደ ዘፅለለትኒ፣ መርሓባ ጋሻ ኢላ ተቐበለትኒ። እሱ ስለ ዝርኢ ናይ ብሓቂ ዘሕዝነኒ ዝግበር ዘሎ ጀኖሳይድ ኣብ ልዕሊ ህዝቢ ትግራይ። ሕጂ ንዑ፣ ክርስትያን ተብል ኣላ ኪዳነ ምሕረት ረግፅዋ ኣሎ ኢሎም ክዛረቡ ከለዉ፣ ዋ፣ እኒሀለ እንደ ትማሊ ኣምና ኣረጋዊ ኣብ ደብዲቦሞ። እኒሀለ እንደ 750 ኣብ ኣክሱም ረሺኖሞ። እሽ መዓና ሕጂ፣ እሽ መዓና ሕጂ ንዑ ክብሉ መን ክመፆ? መን ክመፆ? በጃ ኸይለኪ፣ ብጀካ ሕማም ወያነ ካልእ የብሎምን። ሕጂ እውን ወያነ ጌራቶ ክብሉ ኣይምፀልኡን ነይሮም። ስለዚ ይኮነሎም እዩ እምበሪ። ወያነ፣ ኣበይ ክብል ወያነ፣ ወያነ ደኣ መሳኪን። ኣብ ጥሮታ ዝወፁ፣ ጥሮታ ዝወፁ ኣሲሮም ዘርእይዎም። ጀጋኑ በዓል ስዩም መስፍን፣ ኣነ ፐርሰናል ስዩም መስፍን እየ ዝፈልጦ። ጅግና ስዩም መስፍን መዓስ ዓለም ድምስክራሉ ዘሎ። ካብኡ ዝኸፍአ ከዓ እቲ ዕውር ዓይኑ ዓይነ ስውርን እወ፣ ኢዱ እሱ ከዓ ዓይነ ስውር እዚኦም ኣረሜናት እዮም። እወ። እዚኦም ኣረሜናት እዮም። እዚኦም ሰብ ሸጣውንቲ ኣይኮኑን። እዚኦም ሸጣውንትን ኣረሜናትን እዮም። እዚኦም ሰብ ኣይኮኑን። ብዘይ ቃል ስምዒት ይብለክ ኣለኹ። ትኽክል። ስለዚ ኣጆኽን በርትዓ ንስኻትክን። እቲ ስምዒታት ክህሉ ኣይቕበሎ እየ። ምክንያቱ ከምቲ ንሕና 300 ገለን ብሓደ ረፍቲ ክጠፍኡ ከለዉ ኢልና ብዙሕ ነገራት ዝበልና ኢልና ኢና። እዚ ኢኻ ዝገብር ዘሎ። ስለዚ ከምቲ ኣደ ትግራይ ሕጂ ትበኽየ ዘላ፣ ኣደ ኤርትራ ከዓ ከምኡ ትበክል እያ ስጋዕ ሕጂ። ሽዱሽተ ሸውዓተ ቀቢራ እንታይ ትብል ኣላ? ስለዚ ስኒ፣ ከምቲ ሓወይ ዝበላ፣ ኣነ ድሕሪ እኳ ክዛረብ ኣይነበረንን፣ ክዛረብ ስለ ዘለኒ እየ ዘብለኪ ዘለኹ። ኣጆኹም በርትዓ፣ ኣብ ጎንኽን ኣለና። ሓራይ ትርሓሰይ፣ ዝግበር ብጣዕሚ ዘሎ ዘመስግን። ገበን፣ ገበን ምዃኑ ብናይ ገበን ናይ ዓለም ከዓ ክሕተቱ ከዓ ኩላትና ኦይ ክንብል ኢና። ብገበን ክሕተቱ ኣብ ፍርዲ ናይ ዓለም ክመፁ። ክቐርብ እዩ። ክቐርብ እዩ። ሱቕ ዝበሃል ነገር የለን። ሱቕ ኢሉስ ታሪክ ዝሓልፍ ነገር ኣይኮነን። ሕጂ ብናይ ፕሮፓጋንዳ ኣፅጊቦምና ዝነበሩ ተሲእና ኢና። ሕጂ ስርኢናዮ ኢና ሓቅን ዘይሓቅን። ስለዚ ይኣኽለና። ኣጆ። ሕራይ ትርሓሰይ፣ የቐንየለይ። ናይ ውፅዕ ቃልሲ ይዕወት እዩ። ትኽክል። ኣነ ከዓ ስጋዕ ወፅዓን ንፀቕጥን ዝቃለስ ኣብ ጎንኹም ክቃለስ እዩ ዘይቀልዓለም። ሕራይ መዓረይ፣ የቐንየለይ። ሕራይ ትርሓሰይ። በርትዑ፣ እሺ፣ በርትዑ ጥራይ፣ እሺ፣ በርትዑ። ዝሓፍተይ። ኣምላኽ ሕራይ። ይሓግዝኩም። ኣሜን፣ ኣሜን። ረብና ንኩሉ ሰላምን ፍቕርን የውርደሉ። ኣሜን፣ ኣሜን፣ ዝሓፍተይ። ዘሎ ነዚ ካብ ገዛውቱ ተበራቢሩ ጠፊኡ ዘሎ ህዝቢ ኣምላኽ ብሰላም ንገዝኡ ኣሜን። ይምለሶ። ኣሜን፣ ኣሜን። ርግኣትን ሰላምን ንክልተ ሃገራት መሓዙት ትግራይን ኤርትራ መዋስብቲ መላምንቲ ሓዊ ኢና። ያ። ያ። እዚ እውን ክፍለጥ። ሰናይ ዘመን የምጽኣልና። ነዚ ኩሉ ዘርስዕ የምጽኣልና መቸም። ጽቡቕ ንምነ፣ እንታይ ክንገብር ከም እምበር ሕጂ ሰዓት እዚስ ከቢድ እዩ። ብስምዒት ምዝራብ ክህሉ እንድዩ። ናይ ግድን እዩ። ኩሉ ግና ህዝቢ ኤርትራ እቲ ኣብ ጎንኹም ዘሎ ዝበዝሕ፣ ኣብ ጎንኹም ዘሎ ይበዝሕ፣ ብዕለይ። ኣብ ጎንኹም ዘሎ ይበዝሕ። ያ። ንሕና ከምቲ ማዕረ ጉይኹሞ ዘለኹም ካባኹም ንላዕሊ ከማን ንጉይ ኣለና። ምኽንያቱ እዚ ጀኖሳይድ ትሪኦ ዘለኻ ንህዝቢ ትግራይ ከማን ኣይኮነን ድሕር ኣተኩር ኣቢልካ ጸሚትካዮ። እዚ ካብ ኤርትራ ወሪሩ ዝመጽእ ዘሎ እሱ ንጠፍእ እኳ እዩ ዘሎ። ያ። የለን፣ ኤርትራ መንእሰይ እኳ ጠፍእ ኣሎ። እንድሕር ብዓይኒ ሕጊ ብሓንጎልና ኣረቂቕና ጠሚትናዮ ኣብ ምንታይ ይጠፍእ ኣሎ ኢልካዮ፣ ኣብ ምንታይ ክጠፍእ እዩ ዘይበሃለሉ መናእሰይ ዕሸላት። እቲ ሃገር ክሃንጽ ዝኽእል እኳ እዩ ዝጠፍእ ዘሎ ሸውዓተ። ግዴታ እወ፣ መንእሰይ ኣብ ኣኽሱም ኢሉኪ እንዳኣተው እንዲዮም ነዚ መንእሰይ በቃ በዛ ዓይኖም ዝረኣይዎ መንእሰይ እንዳሓለፍካ ምሕራድ እዩ በቃ ኢሎምኺ፣ እንዳሓለፍካ ምቕታል። ብሕልፊ መንእሰይ ተሪኦም ዓይኖም ደም እዩ ዝመልእ ኢሎምኺ። ግደፍዮ፣ ቆልዑት ግደፍዮ። እሶም እንዲዮም ጠፍኡ ዘለዉ። ሰብ ስታይ ዝምለሱ ኣለዉ እዮም። ተተመለሱ ከዓ ከምታ ዘክና ኣንሰ ኮቪድ ስፍሊ ኣቢላ ንገለ ሰባት ትወስድ። ስለዚ ኩሉ ይጣዕሞ፣ ኩሉ ይጣዕሞ፣ ኩሉ ይጣዕሞ፣ ኩሉ ይጣዕሞን እሞ ኣጆኽን በርታ። ሓራይ፣ ሓራይ ትርሓሰይ። ይቐነለይ ነዛ ዕድል ሓራይ፣ ዝሃብክኒ። ሓራይ ዝሓፍተይ፣ ይቐነለይ። እሺ፣ እከታተለኪ እየ። ኦኬ፣ ብሩኽ ምሸት ይግበረልና። ቻው፣ ቻው ዝሓፍተይ፣ ቻው። ኦኬ፣ ቻው። ማዕሰላማ። ይቐነለይ። ኦኬ፣ ገንዘብኪ። ያ፣ እቲ ፍልልዩ እንታይ እዩ? ህዝቢ ትግራይ ከም ህዝቢ፣ ከም ወታደር፣ ኣብ ኤርትራ ኣትዩ ከምኡ ዝገበሮ ግፍዒ፣ ከም ዝግበር ዘሎ ግፍዒ ኣይሰማዕናን ኣይረኣናን። ኦኬ፣ ክድውለልኪ ሕጂ። ሃሎ? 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 ሃሎ፣ ሃሎ? ድምፂ ይሰርሕን ዘሎ። እስከ መጠረሽታ ዕድል ክበካ፣ ፈትን ካልኣይ፣ ወይ ድማ ፈትኒ ካልኣይ ክበኪ። ተደየለ ብግጥሚ ክዓፅዋ እየ። ሃሎ? ሃሎ? ኦኬ። እስከ ናብ ላይቭ ድያ ደዊላ? ሃሎ? ሓንሳእ ይትለ፣ ሓንሳእ ይትለ። ሃሎ። ሰላም ዓለይኩም። ወዓለይኩም ሰላም። ናብ ላይቭ ዲኺ ደዊልኪ? ኣብ ላይቭ እየ ዘለኹ። ኦኬ። ኦኬ፣ እሞ ዳሕራይ ክድውለልኪ እየ ወርቂ። እሺ፣ እሺ። ኦኬ፣ ሕጂ እስከ ተዛረብ፣ ተዛረቢ፣ መን ኢኻ? ሄሎ ኡስታዝ፣ ኣነ ተመርጸ እየ። ትምህርታ፣ ኦኬ፣ ሓንሳእ በል ኣብቲ ማይክሮፎን ክገብረኪ መታን፣ ኣብቲ ሓንቲ ኣብያ እንታይ ከም ዝኾነት። ሓንሳእ ይትለ። እንታይ ከም ዝኾነት ቴሌፎናት ክገብራ። ያ፣ እስከ ሕጂ ተዛረቢ። ሰላም፣ ሰላም፣ ሰላም። ጽንሒ፣ ኣይኣተውን፣ ሓንሳእ ይትለ። ኢልኩም፣ ከመይ ኣምሲኹም፣ ኤሮፕ ዘለኹም? እንታይ ክብል ደልየ ኡስታዘይ፣ ክከታተለኩም እየ ጸኒሐ፣ ኣብ መንጎ እየ መጺአ። እወ። እቲ ሰራዊት ኤርትራ ዝብል ከስምሩሉ ኣለዎም፣ እዞም ተቃወምቲ ናይ ኤርትራ፣ ሰራዊት ኤርትራ ክብል ከስምሩሉ ኣለዎም። ኣነ እውን ምሳኺ እየ። ሰራዊት ኤርትራ ዓለም ለኸ ሕጋዊ ዝኾነ ሽሙ መጸውዒ ናይ ህግደፍ ሰራዊት ኣይንብሎን ኢና፣ መንግስቲ ኤርትራ እዩ። ያ። ሰራዊት ኤርትራ ከዓ ከስምሩሉ ኣለዎም። እዚ ብዘይ ዝኾነ ነገር ኣብኡ ከሎ ክወርደሎም ጥራይ ኣለዎ። እታ ኤርትራ ትብል ሽም ክጽዋዕ እዮም ስለ ዘይደልዩ እዮም፣ ስርዓት ስርዓት ኢሳያስ፣ ስርዓት ከምዚ፣ ስርዓት ከምዚ ጥራይ ክብሉ ፀሓይ ዓሪቡ። እንታይ ይመስለኪ ክኸውን ዘይኽእል ክነግረኪ ታምራት፣ ክኸውን ዘይኽእል ንምንታይ ይመስለኪ ተበልክኒ፣ ወላ እቲ ግፍዕታት ወላ እቲ በደል ወሪዱ ዘሎ ከም ክራይም ኮይኑ ኣብቶም ዓበይቲ መንግስቲ ንክቐርብ እውን እኮ ናይ ግድን መሰረት ክህልዎ ኣለዎ። ስቕ ኢልካ ኣይኮነን። ስለዚ ሃገረ ኤርትራ ትበሃል እምበር ካልእ ነገር ክትበሃል ኣይትኽእልን እያ። ኤርትራ ወራሪት ምዃና ሲ ክስመረላ ጥራይ ኣለዋ። ግዴታ። ካልኣይ እንታይ ክብል ደሊ፣ ኣብ ጎንኹም ኣለና ክብል ቃልሲ ቀጻሊ ከተሓሳስበኒ ቀኒ፣ ኣብ ጎንኹም ኣለና፣ ኣብ ጎንኹም ኣለና፣ ኣብ ጎንኹም ኣለና ክብል ቃል። ኣብ ጎንና ምህላዎም ብዛዕባ ተቃወምቲ ናይ ኤርትራ ሲ ናይ ገዛ ርእሶም ሰልፊ ገይሮም፣ ድሕሪ ዘይድግፍዎ ኮይኖም ናይ ገዛ ርእሶም ሰልፊ ገይሮም መንግስቲ ኤርትራ ኣብ ልዕሌና ገበን ይገድፈልና ኣሎ፣ ይውፃእ ካብ ትግራይ ሲ ይውፃእ ኢሎም ሰላማዊ ሰልፊ ናይ ግሎም ዘይገብሩ። ንሕና ኣብ ሚድያ ኣብ ጎንኹም ኣለና ተባሂሉ ሲ ማንም ወላ ሓላፍ መገዲ እታ ጭሩ ከይተረፈት ጫው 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 ክትብል ክትሰምዕ እያ ላዝም ክትብል ስለ ዝኾነት፣ ክትብል ስለ ዝኾነት ኣብታ ኣብ ደገ ገዛ ክትርግቢት መፅዩ ፂ ፂ ፂ ትብል። ኣብ ፌስቡክ ንኩላቶም ኣፎም መሊኦም፣ ትማሊ ቪድዮ ሰሪሐ ነይረ። ኣፎም መሊኦም ኣብ ጎንኹም ኣለና እንድሕር ኢሎም ናይ ገዛ ርእሶም ሰላማዊ ሰልፊ ኣዳልዮም ክሪሚናል መንግስቲ ዘለዎም ዘይድግፍዎ ምዃኖም ድምፂ ከስምዑ እንከለዉ ንዓና ኦረዲ እንታይ ገይሮም ኣለዉ? ሓጊዞምና ኣለዉ፣ ኣብ ጎንና ኣለዉ። ያ ሰራዊት ካብ ኣፍና ጥራይ ካብቲ ናቱ ዜጋ ከይተረፈ ኣፍ ትረክብ ኣላ ዓለም። ያ ተረዲእክኒ ኡስታዝ? ሕጂ ኣብኡ ከለዉ ግን ኣብ ጎኒ ከለዉ እንድሕር ኢሉና ኣብኡ ካብ 100 ቅርሺ ጥራይ እንድሕር ሓጊዙና ሓደ ካብ ኩሎም ሓደ 100 እንድሕር ሓጊዙ it's not fair, it's not fair። መንግስቲ ኤርትራ ክሪሚናል ምዃኑ ኣብ ኣደባባይ ባዕሎም ክወፅሉ ክኽእሉ ኣለዎም። ኣብ ጎንኹም ኣለና ኢሎም ፅባሕ ንጎ ህወሓት ከይዳ ድያ ነፃ ኣውፂኣ ሃገር ንዓኣ ዝጥዕም መንግስቲ ተገበረት ንዓና ኣብ ዘተ ተምፀትና ኣይፍለጥን ገለ። እዚ ንዘይትፈልጦ ኢኻ ትብሎ፣ እዚ ንቆልዓ ኢኻ ትብሎ። ንሕና ይርዳእና ኣሎ። ኦረዲ እንዳቐነየ ምስ ከደ ይበስል ኣሎ። እንታይ ዓይነት ሓሳብ ይኸይድ ኣሎ? ይበስል ኣሎ። ኣብ ሰላማዊ ሰልፊ መፂኦም ክሕወሱ ከለዉ ምሳና ከዓ ዘመሓላለፍዋ ነይራ። ባንዴራ ኤርትራ መፂኦም ኣብ ጎንና ነታ ባንዴራ ኤርትራ ንዕኦም እንድሕር ዝገልፅ ኮይና ባንዴራ ኤርትራ ኣብ ናይ ባንዴራ ትግራይ ኣይሓውሱልና። ኣነ ኤርትራዊ እየ፣ ይቃወሞ እየ ነዚ ነገር እዚ ዝገብሮ ዘለኹ። ኣብ ጎኒ I stand with ትግራይ ኢሉ ከዓ I am Eritrean but I stand with ትግራይ ኢሉ ታቤልኡ ሒዙ ክሕወስ ይኽእል እዩ። እቲ ፖለቲክ ንሕና ግዜ ክወስደልና እዩ። ከምቲ እሶም 20 30 ዓመት ኣብ ደገ ኮይኖም ዝዛረቡ ዘለዉ ከምኡ ክንዛረብ ኣይንደልን ኢና። ፖለቲክ ከይሰራሕና ኣብ ምድሪ ሓግሒግና ፀላኢ ኣውፂና ሃገር ክንከውን ኣይንኽእልን ኢና እስታዝ። እወ ትኽክል። ፖለቲክ ክበላሸወና የብሉን። ባንዴራ ክትሕወስ የብላን ኢለ ትማሊ ዘመሓላለፍክዎ ነይሩ። እንደገና ከዓ ሰራዊት ኤርትራ ኢሎም የስምሩሉ፣ ኣብ ጎንና እንድሕር ኣለዎም ከዓ ድምፆም የስምዑ። ሓቀኛ ምዃኑ እቲ ንብሎ ዘለና ንሕና ኤርትራ መፅያ ወሪራትና ትጭፍጭፍ ኣላ ከም ትገብር ኣላ ዝበልናዮ ነቲ ስታት ኤርትራ መንግስቲ ኤርትራ ዝገበሮ ሒዞም ወፂኦም ይውፃእ። ንዓና ገበን ይገድፈልና ኣሎ። ምክንያቱ ሕነ ኣብኦም እዩ፣ ኣብ ደቆም ኣብ ደቂ ደቆም እዩ ክስደድ። ሰብ ተቐይሙ ኣሎ። ካብ ደም ነፃ እንድሕር ክኾኑ ኮይኖም ርእይቶኦም ይሃቡ። እሶም ከዓ ይውፁ፣ ናይ ገዛ ርእሶም ሰላማዊ ሰልፊ ወፂኦም ንሕና ኣይንድግፎን ኢና ይበሉ። እዚ ኩሉ ኤርትራዊ ተቃዋማይ እዩ 80% ኢሎሞ። 80% ከዓ ኣይኮነን 100%፣ 80% ብምሉእ ኣብ ደገ እዩ ዝቕመጥ። ኣብ ደገ ተቐሚጡ እንድሕር ተቃዋማይ ኮይኑ ሓንቲ ሞኒካ ኣይኮነትን ትሽፍን ዘላ ንብምሉኡ ኤርትራዊ። ብዝበዝሑ እንድሕር ተቃወምቲ ኮይኖም ዝበዝሑ ወፂኦም ይዛረቡ። ካልኣይ ከዓ ሓንቲ ከዓ እንታይ ከመሓላልፍ ደሊ፣ ማንም ትግራዋይ ከይፈርሐ ማንም ኤርትራዊ እውን ክገብሮ ዝግባእ ዓለም ለኸ ሕጊ ኣብተን ኤውሮጳ ኣብ ኣሜሪካ ኣብ ካናዳ ዝመፀናሉ ምኽንያት ኬስ ወይ ሻሂ ለበን ክትከውን ኣለካ፣ ናይ መንነት ክራይሲስ ክህልወካ ኣለዎ፣ ክትወሃብ ነቲ ወረቐትካ፣ ወይ ከዓ ናይ ፖለቲክ ኬስ ክህልወካ ኣለዎ። ብፖለቲክ ኬስ ኤርትራዊ ኮይኑ መፂኡ እንድሕር ሒዝዎ ኮይኑ ተመሊሱ ንህግደፍ ክድግፍ ስለ ዘይፍቀዶ ይኸይድ እሱ ንኤርትራ። ኢሚግሬሽን ጥራይ ኢኻ ትሕብር። ኣብ ርእሲ ሬሳታትና ከባጭዉ፣ ኣብ ርእሲ ጀጋኑና ከባጭዉ፣ ኣብ ርእሲ ገለ ከባጭዉ፣ ከምቲ ንሶም ስቕ ኢሎም 20 ዓመት ዝተሰከምዎም ከምኡ ስቕ ኢልና ኣይንሪኦምን ኢና። ስዲ ክኸዱ ኣይንገድፎምን ኢና። ኡስታዝ፣ ኣብዚ ሕጊ ተኸቲልና ኢሚግሬሽን ከድና ሓቢርና ኤርትራ ይኸዱ። ኣይትፍቀዶምን እያ። ናይ መግቢ ዕቑባ የለን ኣብ ኤውሮጳ፣ ናይ መግቢ ዕቑባ የለን ኣብ ካናዳ፣ ናይ መግቢ ዕቑባ የለን ሳልሳይ ሃገር ብጀካ ብስፔሻል ኬዝ። ወይ ክትዕመፅ ኣለዋ፣ ወይ እታ ሃገር ዲክታተር ክትከውን ኣለዋ፣ ወይ ከዓ እታ ካብ ክልተ መንነት ዝተወለደት ተፋነን ዝኾነ ኣብ መንጎ ኤርትራን ኢትዮጵያን በቦም በደን ሕውስዋስ እንድሕር ኮይኑ ከዓ ናይ ተፋነን ሃገር ስለ ዝኾነ ከዓ እዚ ከዓ ሻህለበን ተባሂሉ ከዓ ቀዳምነት ይወሃቦ። ሃገር የብሉን ንሱ። ኣብ ዙርያና ዘለዉ ብምልኦም ኣፎም ክኸፍቱ ዕድል ከይትህብ እሷ። ማንም ትግራዋይ ዕድል ከይህብ፣ ሓደ ዘይተምሃረ ደንቆሮ መፂኡ ክፃረፍ ዕድል ከይትህብዎ። ኤርትራ ክኸይድ ኣለዎ። ኤርትራ ክኸይድ ኣለዎ። ደጋፊ መንግስቲ ኤርትራ እንድሕር ኮይኑ ከይዱ ኣብ ኤርትራ ከይዱ ይደግፍ፣ ነተን ዝተረፋ ከላሽን ሒዙ ይእቶ። ኣብዚ ነስምረሉ ዝኾነ ነገር እዚ እስትሕራም ጌርካ እንኸደሉ ኣይኮነን። ኦረዲ እቲ ፖለቲካ እናተበላሸወ፣ እናተበላሸወ፣ እናተበላሸወ ስለ ዝኸይድ ዘሎ ኣብ ስርዓት ዘለዎ፣ ኣብ ሕጊ ዘለዎ ረጊፅና ንኸይድ። ኡስታዝ ሓፍተይ ድኻምና ስቒልና ከምዚ ንነዊሕ ዓመታት ፌስቡክ ዝተዛረብዎ ክንዛረብ የብልናን። ፖለቲካና ኣስተኻኺልና፣ ናይ ምድራዊ ሓይልና ኣስተኻኺልና፣ ልኡላዊት ሃገር ክንሰርሕ ኣብ ቀረባ ጥራይ እንዳሓሰብና ንኸይድ። ያ፣ ከምኡ ይኸውን ዝሓፍተይ። ኣብሽሪ፣ ንዕወተሉ ኢና ብኢዝኒላህ፣ ብሓይሊ ረቢ። ያ፣ እግዚኣብሔር ክሕግዘና እዩ ብሓቂ። ነቲ ውፁዕ ሱቕ ኢሉ ይሪኦን እዩ። ተበዲሉ እዩ፣ ህዝቢ እዚ ሱቕ ኢሉ ከዓ ይሪኦን እዩ። ያ፣ ትኽክል። ሶ፣ የቐንየለይ ኡስታዝ ሓፍተይ። ሕራይ ዝሓፍተይ፣ የቐንየለይ። የቐንየለይ፣ ብዙሕ ሰብ ስለ ዘለዉ እየ። ኦኬ፣ ክድውለሎም እየ እቶም ካልኦት። ኢለልኪ፣ ትማሊ መሓላሊፈ ነይረ ኣነ፣ ግን ብዙሕ ሰብ ስለ ዘለዉ፣ ኣብ ጎንና ድሕር ኣለዉ ተቃወምቲ ናይ ኤርትራ፣ ሰለማዊ ሰልፊ ናይ ገዛእ ርእሶም ወፂኦም፣ መንግስቲ ወሪርዎም ኣሎ፣ ይውፃእ ይበሉ። ሰሚዖም ኣለዉ። ይውፃእ ይበሉ። ሽዑ ከከም ኣመፃፅኡ ጌርና ክንደባበስ ኢና። ከከም ኣመፃፅኡ። ኣብ ጎንና ነይሮም ድዮም ኣይነበሩን፣ ከምኡ ሽዑ እንዳተረኣየ ይኸይድ ኣብቲ ምድብባስ። ያ። ኦኬ፣ እና የቐንየለይ። ተባረኹለይ፣ የቐንየለይ። ሕራይ ዝሓፍተይ። የቐንየለይ ኡስታዝ ሓፍተይ፣ የቐንየለይ። እሺ፣ ማዕረግ። ስለ ድኻምኪ፣ ነታ ፅባሕ እትምስረት ሃገር እንዳረኣና፣ ድኻምና ከይረኣና፣ ግዜና እንዳጥበብና፣ ኣበይ ድቃስ ኣለና፣ ወሲ እንታይ ደኣ? ንቃለስ እዩ ዝዕወት፣ ኮፍ ኢሉ ተዓዛቢ ዝኾነ ዓወት ኣየመዝግብን እዩ። ቃልስና ዓወት ኣለዎ፣ ኣጆኺ። እሺ፣ ማዕረይ፣ ኦኬ። ሕራይ በሊ፣ የቐንየለይ። ቻው። ሽኩረን። እሺ፣ ቻው። ሽኩረን ሓቢቢ። ሽኩረን፣ ዓፉ፣ ቻው። ኦኬ፣ መን ኢኻ ክድውለልካ እየ? ሃሎ? ሓንሳእ ኣይትለይ፣ ናብ ሚክሮፎን ክገብራ። ኣይመፀትን ዘላ፣ ሓንሳእ ኣይትለይ። ኦኬ፣ ፀበየኒ ሓንሳእ። እቲ ክልተ ቴሌፎን ስለ ዝጥቀምሲ ናብቲ ሓደ፣ ናብቲ ሓደ ስለ ዝኸውን ዘሎ። እዚ ክዓፅዎ ኣለኒ። ኦኬ፣ በታ ሓንቲ ክድውለልካ እየ፣ ሓንሳእ ኣይትለይ፣ ዕፀዋ እሞ። ወይ ኣብዚ ኣለኻ? እወ፣ ሓንሳእ ኣይትለይ። ሓንቲ ሰከንድ፣ እወ። እንደገና ክድውለልካ እየ። ሃሎ፣ ሃሎ። ሓንሳእ ኣይትለይ። ሓንሳብ ትዕግስቲ ግበር፣ ሰብሪ ግበር። ኣይዋ፣ ሕጂ ተዛረብ። ሕራይ። ኣያ፣ ሕጂ ስማዕ ኣሎ፣ ጽቡቕ። ዝኾነ መጀመርያ ከመስግነኪ ኢለ ብዙሕ ተዛሪበ ኣይክእልን። ኣብሽር። ከም ኣደ ስማዕ ዶ ኣለኹ? እወ፣ ትስማዕ ኣለኻ፣ ጽቡቕ ትስማዕ ኣለኻ። እወ፣ መጀመርያ ከመስግነኪ ኢለ፣ ከም ኣደ፣ ኣነ ከማኺ ኣደ ይረኣኹም ክብል እየ ዝፈቱ፣ ከምኡ ክብል ዝኽእል። ስለምንታይ? ከም ኣለዋ እንድየን፣ ክህልዋ ከለዋ ከዓ ኣብዛ ጽንክርቲ ህሞት ከም በርቂ በሪቕኪ ነዚ ዘሎ ጸገም ክትገልጺ፣ ንብዙሓት ሰባት መምህር ኢኺ ኮይንኪ። ንዝተጋገዩ ከማን መሊሽክዮም ኢኺ ናብ ቦትኦም። ብዝኾነ ግን ኣነ ከም ባይ ዘ ወይ ኤርትራዊ እየ። ብዙሕ ሽግር እውን ዝረኣኹ እየ። ኣብ ትግራይ ከዓ ዝረኸብክዎ ብዙሕ፣ እዚ ዕድል እዚ ሕጂ ዘለኹ ዕድል ኣብ ስደት እየ ዘለኹ፣ ንኽረክብ እውን ብትግራይ ገይረ እየ ሓሊፈ። ገርመኪ ኣብ 1991 ማለት እዩ ፈረንጂ ኣቆፃፅራ፣ ናይ ሕጂ ኮንኩን ኣነ። ኣብኡ ዝተገብረለይ ማህረምቲ ነይርኒ፣ ተሓኪመ። ካብ ቆልዓ ክሳብ ዓቢ፣ ካብ ተጋዳላይ ገባር ትግራዋይ ንስደተኛ ዝገበሮ፣ ብህይወት ዝከሓስ ዝግብኦ ህዝቢ እዩ። ግን ንሕና ኣይተዓደልናን፣ ንነብስና እውን ኣይተዓደልናን። ብግልፂ ኩሉ ሰብ ይስማዕ። ንነዛ ነብስና ኣይተዓደልና። ምሽ ንትግራዋይ ክንከውን ንነዛ ነብስና ኣይተዓደልናን። ትግራይ ግን እግዚኣብሔር ይሓግዝኩም፣ በርትዑ። ኣስላምኩም ክስታንኩም ፍቑራት ኢኹም፣ ርኢናኩም ኢና፣ ንሪኦኩም ኣለና። ክሓልፍ ኢኻ፣ ኩሉ ክሓልፍ እዩ። ግን መራሕትኹም ኣብነት እዮም ኮይኖም። ምክንያቱ ሃዲሞም እንተዝኾኑ ኣሽሓት መንእሰያት ሒዞም ምሃዶም ነይሮም። ተሰዊኦም ግን ኣሽሓት መንእሰያት ተርዮም ኣለዉ። ክትዕበኑ ክትሕጎሱ ደኣ እምበር መራርኩም ከይትንከፍ። ምናልባሽ ንሳቶም ተጠቐሙ ሽጣራ ክህሉ ይኽእል እዩ። ህግደፍ ኩሉ ሻዕ ብተንኮል እዮም ዝኸዱ። ብህይወት እውን ክህልዉ ይኽእሉ እዮም፣ ቀቲሎም እውን ክኾኑ ይኽእሉ እዮም። እሱ ግን ናይ ምህላውን ዘይምህላውን ኣይኮነን ናይ መስፍን። መስፍን ታሪኹ እንዲልክዮ ስለ ዝኾንኩ ሰሚዐ ስለ ዝኾንኩ ደስ ኢሉኒ። እቲ ታሪክ ናይ መስፍን ንሱ እዩ። እንተሃለወ እንተዘይሃለወ መስፍን እቲ ታሪክ ተሰሪሑ ተወዲኡ እዩ ማለት እዩ። ስማዕ ክህሉ ተስፋ ገብር። የቐኒለይ። ነዊሕ ዘረባ ኣይፈቱን ኣይክእልን። ህውኽ ኢለ እዛረብ ከዓ ሰሚዕኹም ክትኮኑ ሓሳበይ ተረዲኹም ክትኮኑ ካብ ተዛርብኮ ንላዕሊ ተስፋ ገብር። ቻው። ሕረ የቐኒለይ። ተንክፍዩኒ ዘረባኻ ብጣዕሚ ብጣዕሚ እየ ዘመስግነካ። የቐኒለይ። ያ በቃ ከምኡ ክብል ኢለ እየ። እሺ ሕራይ። ቻው በቃ። ሕራይ ቻው። ደስ ይብለካ ከም ሰብ ዘሕለፎ ሓቂ ክዛረብ እንከሎ፣ ምክንያቱ እቲ ውፅእ ህዝቢ በቃ ክቕፅል ኣይክእልን እየ። ኣብ ጠጠው ከብሎ እየ፣ ብግጥሚ ክውድኦ እየ። ረቢ ኣለዎ እዚ ህዝቢ እዚ ረቢ ኣለዎ። ግፍዐኛታት ከም ግፍዐኛታት ኮይኖም እዮም ዘለኣለም ክቕመጡ። እንደ ሓደ ሓውና መሊኡለይ ኣሎ። ናብዚ ድዩ መሊእዎ ዋላ እንታይ ኣይፈለጥኩን። ደው ኢሉ ክኸውን ይኽእል እዩ። ስለዚ ዝኾነ ኮይኑ ብግጥሚ ክውድኦ እየ። ሰዓታት ዝፀናሕናዮ እውን ነዊሕ ስለ ዝኾነ። ኦኬ፣ ዮርዳ ትድውል ኣለኺ? ሃሎ ዮርዳ። ወየ። ኣባይኪ ኣባይኪ ብከ ኣይብከን ክንበኪ የብልናን እኮ። እዚ ይሐርነና እምበር ኣይብክየና። ሓንሳእ ድምፂ ክገብረልኪ ዮርዳ፣ ሓንሳእ ይትለይ ፅንሒ፣ ሓንሳእ ይትለይ፣ ሓንሳእ ይትለይ ድምፂ ከብሎ እየ። ሓንሳእ ዮርዳ፣ ዮርዳ ሓንሳእ ይትለይ ፅንሒ፣ ድምፅኻ ኣይስማዕን ዘሎ። ሓንሳእ ፅንሒ። ሕጂ ሕጂ ኣይትብከ ኣይትብከይ ማዕረ። ሓንሳእ ይትለይ። እዎ ሕጂ ተዛረቢ። ኣይትብከይ። እንታይ ዘይበክል ስለዚ ኣለዎ ጓል። ኣጆኺ ኣጆና፣ ዓወትና ናይ ግድን እዩ፣ ክንስዕር ኢና። ኣሕዋትና ከዓ ብዙሕ ታሪክ እዮም ዝሰርሑ ዘለዉ። ንሃቶም ዝሰርሕዎ ዘለዉ ታሪክ ንምድምሳስ፣ እቲ ዝገብርዎ ዘለዉ ዓወት ሽንፈቱ ንክሽፍን እዩ ንዓቶም ፖለቲካ መጥቀሚ ዝገብሮ ዘሎ እምበር እንተሓሲብካምዎ ሲ ሕጂ ክዛረበሉ ዝፀኒሐ ደሓን እስከ ስዩም መስፍን ክጋደል ሞቱ ቀቲልናዮ ኢደ ይህብን ኢሉ ኢሎም ሕራይ እቲ ኣስመላሽ ኸ በየናይ ዓይኑ ሪኡ ክትኩስ፣ በየናይ ኢዱ ብረት ተሰኪሙ፣ በየናይ ኢዱ ክዋጋእ ኢሉ በረኻ ወፂኡ ቀቲሎምዎ። እዚ ከመዛዝኑ ዘይክእሉ ሾርት ሚሞሪ ህዝብታት ስለ ዝኾኑ ኣጆኺ ዓድና ትውለደሉ፣ ብዙሕ ህይወት ከኽፍሉና እዮም። ዓድና ግን ትውለደሉ ኣብ ቀረባ እዩ። ኣጆኺ እዚ ከዓ ይሕርነና እምበር ኣይብከን። ኣባይኪ ብከ ማዕረ። ሓረ ዮርዳይ፣ ሽክረን ሓቢብቲ። ብሩኽ ምሸት። ኣጆኹም ተጋሩዋኒ። እሺ ማዕረ። ኣጆኹም ቀሪብና ኢና። እሺ ደሓን ሕደሪ። ቻው በል እስከ። ሓራ ዮርዳይ ዕፀው። ኦኬ። ሃሎ ጀሚላ። ሃሎ። ዮርዳይ ኣይስማዕን ዘሎ ዮርዳ። ኦኬ ሓቢብቲ። ሓራይ ቻው በሊ። ሓንሳእ ይትለይ ፅንሒ፣ ሓንሳእ ይትለይ። ዮርዳ ኣይስማዕን ዘሎ ድምፅኺ። ካልእ ስለ ዝኣተወ ኣይስማዕን ዘሎ ሓቢብቲ ድምፅኺ። ክልተ መስመር ስለ ዝኾነ እዩ። ኦኬ። ጀሚላ ትፈደሊ። ብቐዳምነት ሰላም ክብል ይደሊ። ዳሕራይ ብጣዕሚ ንዓኺ ከምስግነኪ ይደሊ። ኣብዚ ኩነታት እዚ ናብዚ ምምፃእኺ። ካልኣይ ንቕድም በቶም ሓሊፎም ዘለዉ ክብርን ሞገስን ንዕኦም እናበልኩ ክጅምር ይደሊ። ብፍላይ ናባይ ቀረባ ዝነበረ ብኣካል ክዝክሮ ዝደሊ ስዩም መስፍን ማለት እዩ። ኣብዚ ኩነታት እዚ ኩላና ተጋሩ ብሓደ ኣፍ ኮይና ሓንቲ ልቢ ኮይና ኣብዚ ምብፃሕና ብጣዕሚ ደስ ይብለኒ። ካልኣይ እዚ ሰራዊት እቶም ቅድሚ ኣቐዲሞም ዝዛረቡ ዝነበሩ ኣሕዋት ማለት እዩ ወይም ኤርትራውያን፣ ሃሎ፣ ያ፣ ኣለኹ ዶ? ትስምዕ ኣለኺ። እወ፣ ተዛረቢ ጀሚላ። ትስምዕ ኣለኺ ሓቢብቲ። ማለት ከም እዞም ሓሊፎም ዘለዉ ኣያታትና ሕጂ ይኮኑን ሓሊፎም፣ ቅድም ክብሉ እዮም ወፂኦም። ንሕና ከዓኒ የሕብነና እምበር ወላ ናይ ኔቸር ጉዳይ ኮይኑ ተነባዕና ንዓና ብፍፁም ድሕሪ ዝመልሰና ነገር ኣይኮነን። ካሊእ ከዓኒ እዚ ህግደፋውያን እዮም ዝበሃል ንዓይ እንድሕር ተጋጊ ኣርምኒ ክወሓጠለይ ኣይክእልን እዩ። ኣብ ህዝቢ ትግራይ ጭፍጨፋ ዝሓርድ ዝቐትል ዘሎ ኤርትራዊ እዩ። ደገፍቲ ክህልውና ክእሉ፣ ደገፍትና ዝኾንኩም ከዓ ንመሰልኩም ንቐድም ተቓለሱ። ደሓር ኤርትራውያን ኣይኮኑ ኢልኩም ምዝራብ ጉጉይ ገይረ እየ ዘቐምጥ ኣነ። ኤርትራውያን እዮም እዚኦም። ህዝቢ ኤርትራ ቅድም ክብል ምናልባት መሪፅዎም ክኾን ይኽእል እዩ። 30 ዓመት እንድሕር ገዚኦም ህዝቢ ኤርትራ ስለ ዝተቐበሎም እዩ። ኣብዛ ሰዓት እዚኣ ዝገፍዑ ዘሎ ከዓኒ ኤርትራውያን እዮም። ማለት ርሑቕ ካብኡ ንላዕሊ ክዛረብ ኣይክእልን እየ ኣነ፣ ናይ መድረኽ ሰብ ኣይኮንኩን። ብዝኾነ ዓወት ንህዝቢ ትግራይ። ኣሜን፣ ኣሜን። ክብርን ሞገስን ንጀጋኑና። የቐንየለይ። የቐንየለይ ዝሓፍተይ። ሹክረን ጀሚላ። ሹክረን ሓቢብቲ። ኣነ ያ ግዴታ እዩ፣ ስምዒት ክህልወና ግዴታ እዩ። ስምዒት ንዘይብሉ ሰብ፣ ከመይ ገይሩ እዩ ስምዒት ዘይብሎም ንብል ዘለና? ስምዒት ስለ ዘለና እዩ። እንኳን ንሕና ኣዴታት ኮና፣ ኣደ ዘይኮነ ከማነይ፣ ስምዒት ኣብ ከምዚ ዘይሓዘነ፣ ኣብ ከምዚ ዘይጓሃየ ሰብ ኣይኮነን እዩ። ኣነ ሰብ ኢለ ኣይቆፅረን እየ ኢለኩም እየ። ሰብ ኢለ ኣይቆፅረን እየ በቃ። ኣብ ሰዓት እዚ፣ ኣብዚ እዋን እዚ ከምዚ ኢሉ ግፍዒ ዝዛረብ ዘሎ ንዓይ ሰብ ኣይኮነን። ብምንም ተኣምር ሰብ ኮይኑ ይረኣየንን። ሓደ ኣጋንንቲ ሰፈሮ ሸይጣን፣ ንሸይጣን ተኸቲሉ ዝኸይድ ሰብ ጥራይ እዩ። ሃሎ። ብጣዕሚ ይመስገን። ሰላም፣ ሰላም። ሰላም፣ ሰላም ሓቢብቲ። ትስማዕ ኣለኹ ዶ? ትስማዕ ኣለኺ፣ ጽቡቕ ትስማዕ ኣለኺ። ተዛረቢ። ኦኬ፣ የቐንየለይ ዕድል ዝሃብክኒ። ኤኒወይ፣ ኒዮን ጀነራል ኩካ ብዙሕ ኣይሰማዕኩምን፣ ከፊተ ኣለኹ ግን። እወ። ርእየትና ኢኺ ሓፍትና። ቀጽልሉ። እቲ ዝበሃል ነበረ ዘበለ ግን ብዙሕ ዝብለ ዘይሰማዕኩ ምንም ክዛረብ ኣይክእልን። ግን እዚኦም ኣብ ፌስቡክ ዝጽሕፉ ስቕ ኢሎም ሓደስ ቀደስ ዝብሉ ግን ብሎክ ግበርዮም። ምክንያቱ ዘረባኻ ንምስራቕ፣ ሓንጎልካ ንምስራቕ ዝገብርዎ መዓት ተዋፈሩ ናይ ፌስቡክ ኣርበኛታት ኣለዉ እዮም። ናይ ሻዕብያ ይኹኑ ናይ ህግደፍ፣ እዚ እንዳ ኣብይ ዝበሃሉ እና እሶም ከም ዘለዉ ብሎክ ግበርዮም። ያ፣ ከምኡ እየ ዝገብር ዘለኹ። ምክንያቱ ውራይኪ ብጽቡቕ ከተካይድ፣ ምክንያቱ ሓንጎልካ ንምስራቕ ዝገብርዎ እዩ፣ ኣብኡ ዝጽሕፍዎ ማለት እዩ። ኧረ ኮሜንት ኣይሪኦን እየ ዘለኹ ኣስላን። ሓደ ሓደ ዝረኣኽዎ ግን ብሎክ ይገብሮም እየ። ይገብሮም እየ። እወ፣ ምክንያቱ ኢሚድየትሊ እዞም ኤቨር ኢሎም ዝኣትዉ፣ እዞም ገለ ኢሎም፣ በቃ ብሓደ ቃል ክትርድእዮም ትኽእሊ ኢኽና፣ ምንም ኣይረብሑናን ንዓና። ሓንጎልና ንምስራቕ፣ ነቲ ዝርእን ንዓኹም ንባዕሊ ኮንሰንትሬሽን ከይትገብሩ ዝገብርዎ ነገር ኢና። እወ፣ እሱ እዩ። ብሎክ ግበርዮም ክብለኪ ደሊ ዝሓፍተይ፣ በርትዒ። ዓወትና ናይ ግድን እዩ። ሓቀኛ ህዝቢ ስለ ዝኾንና ተጋሩ ተዓወትቲ ኢና። ጀጋኑ እዮም ኣሕዋትና፣ ይዕወቱ ከ ኣለዉ፣ ይካፍሑ ኣለዉ። እንተ ካብዞም ኣራዊት ህዝቢ ህግደፍ ዝበሃሉ ግን፣ I don't know እንታይ ከም ዝብሎም ኣይፈልጥን። እኽልን ሰብን ሪኦም ዘይፈልጡ፣ እንታይ ከም ዝገልጾም ኣይፈልጥን። እንድዒ መዓዝ ከም ዝፍደ ዝሕነ እዚ ምቻ ሕነ ውህዳ ኣይተርፍን እዩ፣ ናይ ግድን እዩ። ወይለኦም እቶም ተረከብቲ ዕዳ፣ ወይለኦም እቶም ተረከብቲ ዕዳ ዓገብ ዘይብሉ ሕጂ ወፂኦም ማለት እዩ። ኩሎም ድዮም ዘይክኾኑ ይኽእሉ እዮም። ክንደይ ፐርሰንት እዮም ተልከኒ ግን 90 ፐርሰንት ሓደ እዮም። 90 ፐርሰንት ሓደ እዮም፣ ኩሎም ሓደ እዮም። ውሽጦም ዘይፍለጥ፣ ልቦም ኣይርከብ፣ ምሳኹም ኣለና እንዳበሉ ገደል ዘእተውና እዮም እና እቶም 10 ፐርሰንት ግን ጥዑያት ክህልዉ ይኽእሉ እዮም እና ንዕኦም ኢልና ዘይንዛረብ ጭራሽ ኤርትራ ዘይንብለሉ ጉዳይ ክህሉ ይኽእል እዩ። እንተ 80 90 ፐርሰንት ግን ህዝቢ ኤርትራ ስጋዕ ክንዲ ምንታይ ኣብ ህዝቢ ትግራይ ፅልኢ ከም ዘለዎ ርኢናዮ ኢና። ፈታዊናን ፀሊእና መሚና ኢና ኣብዚ ሕጂ ሰዓት። ያ ፍጹም ዘይከሓድ እዩ። እዚ የለን የለን ኣይኮነን ዝብል ሰብ ከማን ፍጹም ኣነ ብወገነይ ኣይቅበሎን እየ። ምክንያቱ ከምቲ ዝብልዮ ዘለኺ ኣነ ርእይቶ ነይሩኒ። ለካ ፍርቂ ፍርቂ ክኸውን ይኽእል፣ ብዙሕ ሰብ ለካ ሓውና ይብል ነይረ፣ ግን ኣይኮነን፣ ኣይኮነን፣ ፍጹም ኣይኮነን። ኣብዚ ነቨር ኣይኮነን፣ ኣይኮነን። ንሪኦ ኣለና ብግብሪ። ተራእዩ ኣብ ኩሉ ቦታታት እዩ ድማ፣ ኣብ ኩሉ ቦታታት ዝዛረበሉ ዘሎ ህዝቢ እዩ። ዝኾነ ትግራዋይ ሕተትዎ፣ ኣብ ሰዓት ጎረባብቱ፣ ምስኦም ኣብ ማሕበር ዝኸይድ ዝነበረ፣ ኣብ መስጊድ ዝኸይድ ዝነበረ፣ ኣብ ቤተክርስትያን ዝኸይድ ዝነበረ፣ ኩሉ ሰብ እንታይ ገጽ ከም ዘለዎም ሰብ ኣርእዮሞ እዮም። ማንም ትግራዋይ ዝዛረቦ እዩ። ፈጺምና ንሕና ክነጋፍሕ ኢልና ኣይኮና፣ ክነባዝሕ ኢልና ኣይኮነ። እቲ ፋክቱም ከምኡ እዩ ዘሎ፣ ከምኡ ድማ ክቕመጥ ዘለዎ። ንመጻኢ ግን ረቢ ይፈልጥ። ናይ መጻኢ ረቢ ይፈልጥ። ኣይንፈልጥ ኢና ንመጻኢ እንታይ ከም ዝኸውን። ኣማ ናይ ሕጂ እዛ ሰዓት እዚኣ ዘላ ግን 90 ካብ 100 እንተኢልና ኣይሓሰናን። ደሓን ወላ ንበሎ ይውሓድ ይብዛሕ፣ ግን ብዙሕ ህዝቢ፣ ህልቀ ዝኾነ ህዝቢ፣ ኣፉ ዝሓተመ፣ ብድሕሪት ዝዛረብ፣ ብውሽጢ ውሽጢ ዝዛረብ፣ ብግልፂ እምበሺት ብግልፂ ዝዛረብ ኣነ ይሕሸኒ። ተኣግሂዱ ዝዛረብ ይሕሸኒ ኣነ። ምክንያቱ ፀላእየይ ምዃኑ እኳ ፈሊጠ ኣለኹ። እዚ ሓውኻ መሲሉ ብድሕሪኻ፣ ብቅድሚትካ ካልእ ብድሕሪትካ እሱ እዩ ከፊኡና ዘሎ። ብሓቂ፣ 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 ብሓቂ። እና ማስቃ ህዝቢ ትግራይ፣ ማስቃ ህዝቢ ትግራይ ዝወርዶ ግፍዒ ሓያል ኣምላኽ እዩ ዘውርድ እሞ ክረኽብዋ እዮም። ወይለኦም፣ ወይለኦም ክረኽብዋ እዮም። ማስቃ እዚ ጀግና ሕያዋይ ዝኾነ፣ ራህራህ ዝኾነ፣ ነውሪ ዝፈልጥ፣ ነውሪ ዝፈልጥ ህዝቢ ኣይኢዱን ኢዱ ክረክብ ኣይከኣለን። ግን ከምኡ እዩ ኩሉ ሻዕ ፅቡቅ ዝገብር ከምኡ እዩ ዝግበር። ምክንያቱ ካሕዳማት ስጋዕ ዝኾኑ፣ ካሕዳማት መደቆም ዕቂብናሎም፣ መፅለሊኦም ከም ገዝኦም ክንደይ ዓንዲሮም፣ ኣብ ዘይ ዓዶም ዓጋመ እንዳበሉ እንዳተፃረፉ፣ ግደፍዎም ደሓን ጭንቀት እዩ ከምኡ ዝገብሮም ዘሎ እንዳተባሃሉ ክንደይ እዮም ሸለል ተባሂሎም። እንኳን ዶ እሳቶም ሲ ርኢኺ ዓዲ ኣምሓራ ንባዕሎም ወላ ኦሮሞ ምኾኑ ዓጋመ ኣምሂሮሞም ሲ ዓጋመ ዝብሉ ርኢኺዮም፣ ጁንታ ይብሉ፣ ዓጋመ ይብሉ። ኣነ ብጣዕሚ ዝገርመኒ በቃ እቲ ህዝቢ ሲ እንታይ ዓይነት ህዝቢ እዩ፣ እንታይ ዓይነት ኣታ ኣረኣእያ እዩ ነይርዎ፣ ስጋብ ከምዚ ብትግራዋይ ፅልኢ ተሕዲሩ ነይሩ ይኸይድ ነይሩ። ንሕና ግን ዓሻሹ ኩሉ ግዜ ዝኾነ ሰብ ሓውና ንዝመፀ ሓውካ እንዳተባሃለ ኣብ ከምዚ ወዲቕና ኣለና። ረቢ ባዕሉ በስ የልዕለልና ክብርቲ ሓፍተይ። ኣልሓምዱሊላህ ዓላ ኩሉ ሓል። ኣልሓምዱሊላህ ዘድልዩ ቲቲ ጥራይ ኣልሓምዱሊላህ ንበል፣ ንረቢ ንለምን ከዓ ምስ ኩሉ ስራሕና እንዳሰራሕና ንረቢ ንለምን። ያ፣ ኣሜን። ኣሜን። ካብ ቅብኢ ዝመፅእ ብጀካ ክስራን ብጀካ ዕንወት ካሊእ ዝመፅእ ምንም የለን። ሕጂ ተዕነውና፣ ሕጂ ተደምሰሱና፣ ንሕና ተወላዕቲ ኢና። ብፅፍርና ኢና ተወሊዕና፣ ብፅፍርናም ክንውላዕ ኢና። ወይለኦም ግን ኣብ ቅንኢ፣ ብቅንኢ፣ ካብ ቅንኢ ዝመፀ ደም ዘንጠብጠበ ዓይኒ እዩ ዝረአ። በቃ እዚ ደም ዘንጠብጠበ ፍሉጥ እዩ። ዋሊ ንሕና ሰሌዳት ኢና። ኢትዮጵያ ተኾነት ባዕላ ዝሰረቕዎ ዝብልዋ ኣበይ ዘላ ዓዲ እያ ዝሰርቅዋ? ኣይ ጥራሕ ኢዳ ብዜሮ ዝረኽብዋ እንዲዮም ወያነ እዛ ዓዲ ኢትዮጵያ ትበሃል ሓፍ ዘበልዋ ወያነ ምስ ኣተወ ዶ ኣይኮነን? መንግስቲ ሃይለማርያም ዜሮ ብዜሮ ገዲፍዋ ዝኸደ ዓዲ ሽቓቕ እኳ ዘይነብሮም ኣብ ዝበልዕሉ ኣብ ዝሓርእሉ ዝሓድሩ ዝነበሩ ህዝቢ ሰሪቖም ዝብልዎም ብጣዕሚ እዩ ዝገርመኒ። እንታይ እዮም ሰሪቖም ካብ ኢትዮጵያ? እንታይ እዮም ሰሪቖም? ንብረት ሰሪሖም ኣብኡ ገዲፎምሎም ኣለዉ። ኮንዶሚንየም ተሰሪሑ ድኡ ተገዲፉ ኩሉ እቲ ዓዲ ዝምስክረሎም። እንታይ ሒዞም ክኸዱ ደኣ እሞኒ? እንታይ ሒዞም ብፅፍሮም ዝሰርሕዎ፣ ብፅፍሮምን ጀግንነቶም ብሓንጎሎም ዝሃነፅዎ። ኣብ ሃገሮም እዚ ኩሉ ስራሕ ኣብ ሃገሮም ገይሮሞ ተዝኾኑ ደኣ እንደመሓሸና ነይሩ። በጃኺ ኢለኪ እዚኣቶም በላዕቲ መፅረፎም። እንታይ ዲ መሲልኪ ሱዓድየ፣ መስለኒ ኣነ ክሓስቦ ከለኹ ልቢ ስፊሖም፣ ልቢ ዕብዮም፣ ኢትዮጵያ ተዓብያስ ኩላህና ኢና ንዓቢ ዘለና ኢሎም ኢሎም እዮም ይመስለኒ እዮም ልቢ ስፊሖም ኣርሒቖም ስለ ዝጠመቱ እዮም። ግን ተቐባሊ ይረኸቡን፣ ተቐባሊ ኣይረኸቡን። እንታይ ይግበር? ከምኡ ስለ ዝኾነ ሲ ከምቲ ነዚ ሕማቅ ገይሮም ምባሎም ዘይተረፉ ሲ ኣብቲ ዓዶም ወፂ ተዝኸውን መሓሸና ነይሩ። ግን ምንም ክትምለስ ኣይትኽእልን። ንሳቶም እውን ልቢ ስፊሖም ከምኡ ገይሮም ደሓን ሓንቲ ሃገር ትኹን ኢሎም ኩሉ ይጥዓሞ ኢሎም፣ ኦሮሞ ይጥዓሞም፣ ኣምሓራ ይጥዓሞም ኢሎም፣ ሕጂ እንደገና ተመሊሶም ንሳቶም ከም ዝበልክዮ ርኢናዮ ኢና። በዓል ኣዲስ ኣበባ ኣቲና ሲ መጀመርታ ሲ ገዛውቲ መጀመርታ ተሰርሐ ሲ ሓደ ቪላ ተሰሪሑ ሽንቲ ቤት ከማን ኣብ ውሽጢ ኣይነበሮን። ክንደይ ንክንደይ ነገር እዩ ነይሩ። ሕጂ ግን እዋ፣ ኣርኪብናሉ እንዲና፣ ኣርኪብናሉ እንዲና እኮ እታ ነፃነት ምስ ሓዙ መኪና ሒዝና ክንከይድ ከማኒ ፅርግያ ዝዝወረሉ ሃገር ኣይነበረን ክነግረኪ። እዚ ኩሉ መፅኦም ምዕባለ ገይሮምሎም። ግን ደሓን እዩ። ፅቡቅ ጌርካ ንዓኻ እዩ ዝጠቕመካ፣ ሕማቅ ጌርካ ንዓኻ እዩ ዝጎድኣካ። ፀገም የብሉን። ይገርመኒ፣ በስቕ ኢሉ ይገርመኒ። እንተቶም ሓሪኦምስ፣ እንተቶም ኤርትራውያን ከማንሲ ኣብ ዘየእትዎም፣ ኣብ ዘይዓዶም ዝሰረቕዎ እንድዩ። ዝሰረቕዎ እንድዩ ክብሉ ከለዉ ኣይሓፍሩን ድዮም ጓለይ? ሕፍረት ዘይብሎም ህዝቢ ነውራማት። ነውራማት ኢለዮም ኣለኹ። ብቻ ከም ዝበልክዮ ኣምላኽ ንሕና ቅኑዓት ኢና፣ ንጹሃት ኢና፣ ገበርቲ ሰናይ ኢና፣ ገበርቲ ጽቡቕ ኢና፣ ዘይኢድና ረኺብና ኣለና፣ ግን ኣብ ሓጺር እዋን ከኣ ክንምለሶ ኢና። ፍሽኽታ ናይ ትግራይ ኣብ ሓጺር ግዜ ክምለስ እዩ፣ ብጀጋኑ ደቃ ማለት እዩ። ጸላእትናን ፈተውትናን መሚና ኣለና እና ተዓወትቲ ኢና። ትግራይ ትዕወት። ሕራይ መዓረይ። የቐንየለይ፣ ክብሪ ንዓኺ ይኹን። ቀጽልሉ። ማንም ኣይትስምዒ፣ ከምቲ ዝበልክዮ። ልብኺ ክሰርቁ ዘይፍሕርዎ ጉድጓድ ዘይፍሕርዎ የለን። እዚኣቶም ከዓ በዓል መን እዮም? ናይ በዓል ኢሳያስ ደገፍቲ፣ ናይዚ በዓል ኣብይ ባዕሉ ደገፍቲ እዮም እቶም ከምኡታት ዝገብሩ ዘለዉ እና ከምኡ ኢሎም ተወዚዖም ኣለዉ ኢሎሞም ኣብ ፌስቡክ እና ተጠንቀቕሎም፣ ገጽ ኣይትሃብዮም፣ ብሎክ ግበርዮም፣ ከም ዘይምለሱ ክግበርዮም። ቀጽሊ፣ ተዓዋቲት ኢኺ ዝሓፍተይ። ጀግና። እሺ፣ ማዕረግ ድያ። እሺ፣ thank you፣ thank you ነቲ ዝሃብክኒ። ኦኬ፣ ኣርኣያ ደዊልካ ብዙሕ ግዜ ክድውለልካ እሞ እንድሕር መሊስካ ቀልጢፍካ፣ ኣይትንውሕ ኢኻ፣ ቀልጢፍካ ክንውድእ። ሃሎ። ሃሎ። ኣይ፣ ሰላም፣ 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 ኣርኣያ፣ ከመይ? ደሓን ዶ? ከመይ ቀንኺ? ጽቡቕ፣ ኣልሓምዱሊላህ። የቐንየለይ። I think ዕድል ሂብክኒ ኣለኺ መስለኒ። እወ፣ እወ፣ ዕድል ሂበካ ኣለኹ። እከታተለኪ ኣለኹ። ብጣዕሚ ጽቡቕ ዝኾነ ሓሳባት ኢኺ ታሽሙ ትገብሪ ዘለኺ። ሕጂ ክዛረቦ ዝደለኹ ብመጀመርታ ኣጆኺ ክብለኪ ንዓኺ። ከማኺ፣ ንስኽን ከማኽን ዝበላ ዋዕሮታት ኣሕዋትና ብኸምዚ ዓይነት መንገዲ ልብኽን ክስበር ኣይንደልን። ተድልያና ኢኽን። ኣብዚ እዋን እዚ ትግራይን ተጋሩን ወሪድና ዘሎ ኣደራዕ ዓለም ሙሉእ ዝሪኦ ዘሎ እዩ። ልቢ ዘድሚ እዩ። ድቃስ የለን። ኩሉ ግዜ ንትስኦ፣ ንንቀሳቐሶ፣ ንጓዓዞ፣ ንገብሮ ነገር ኩሉ ስለ ህዝብናን ስለ ወገንናን ስለ ትግራይን ተጋሩን እዩ ዘሎ እቲ ኩነታት ኣብዚ እዋን እዚ። ስለዚ ተጋሩ ኣብዚ እዋን እዚ ኣብ ሓደ ጠጠው ክንብል ኣለና። ኣብ ሓደ ጠጠው ምባል ጥራሕ እዩ ከዓ እቲ እንኮ መማረፅን እቲ እንኮ መፍትሕን ክኸውን ዝኽእል። ስለዚ ኣጆኺ፣ እትገብርዮ ዘለኺ ቃልሲ ፍረ ፅባሕ ኣፍርዩ ክረአ ዝኽእል ነገር ስለ ዝኾነ በርትዒ ኣጆኺ ክብለኪ ይደሊ። ተጋሩ ሕጂ እውን ብርግፅ ተጋሩ ኤርትራውያን ኣሕዋትና ነቲ ኣብ ልዕሌና ወሪዱ ዘሎ ኣደራዕ ዝቃወሙ ትክክል ኣይኮነን ኢሎም ሽምጠም ገቲሮም ዝማጎቱ ከም ዘለዉ ዝፍለጥ እዩ። ብጣዕሚ ነድንቖምን ነኽብሮምን ዋጋ እንህቦን ሓሳብ እዩ። ነገር ግን ሕጂ እውን ንሕና ተጸቢናዮ ዝነበርና ኣብ ኤርትራ ዘሎ ሰራዊት በደል ስለ ዘለዎ፣ ሽግር ስለ ዘለዎ፣ መማረፂ ስለ ዝስእን እዩ፣ ቦታ ስለ ዝስእን እዩ፣ መውለቒ ስለ ዝስእን፣ መውፅኢ ስለ ዝስእን፣ መስኮት ስለ ዝስእን እዩ እምበር ከምዚ ዓይነት ነገር ክገብር ኣይክእልን እዩ ዝብል ገምጋም ነይሩና። ግን እቲ ንሕና ዝገመትናዮ፣ እቲ ንሕና ዝገምገምናዮ፣ እቲ ኣብ ባይታ ዘሎ ሕጂን ግን ቶታሊ ዲፍረንት። ሕጂ እውን ኤርትራውያን ኣሕዋትና ምስቲ በፂሑና ዘሎ በደል፣ ምስቲ በፂሑና ዘሎ ኣብ ልዕሌና ወሪዱና ዘሎ ኣደራዕ ምርር ኢልና ክንዛረብ እንከለና ኣብ ልዕሊ ህዝቢ ኤርትራ ጽልኢ ከም ዘለና ጌርኩም ከይትወስዱ። ንሕና ኣብ ልዕሊ ህዝቢ ኤርትራ በምን ተኣምር ህዝቢ ኣይጽላእን፣ ህዝቢ እውን ጸረ ህዝቢ ክኸውን ኣይኽእልን ኢልና ንኣምን ተጋሩ። ነገር ግን እቶም ዝቐትሉና ዘለዉ ኤርትራውያን ምዃኖም ግን ክትርስዑ የብልኩምን። ኤርትራውያን እዮም። ህግደፍ ስርዓት እዩ፣ ግን ናይቲ ስርዓት መጋበርያ ዋላ ይኹኑ ደኣ እምበር ኤርትራውያን እዮም። ሕጂ እውን ኣብ ደገ ዘለኹም ኤርትራውያን ኩሎም ትፈልጥዎም ኢኹም። ቤተሰብኩም፣ ሓውኩም፣ ሓፍትኹም ኣብቲ ግንባር ዘየለ የለን፣ ትፈልጡ ኢኹም። ስለዚ ብዝተኻለኩም መጠን እዚ ከምዚ ዓይነት እከይ ስራሕ ዝሰርሑ ዘለዉ፣ ህዝቢ ትግራይ ዘባሳብሱ ዘለዉ፣ ዝቐትሉ ዘለዉ፣ ጽባሕ ንግሆ ቆላሕ ኢልካ እትርእሲ ሓዲግካዮ ኣይትደሃል እዩ። ጎረቤትን ኣሕዋትን ኢና። ክወግሕ እዩ ምድሪ። ግን ኣብዛ እዋን እዚኣ ክትገብርዋ ዘለኩም፣ ንዞም ዝቐትሉን ዝቕንጽሉን ዘለዉ ኣሕዋትኩም ግደፉ፣ ግደፉ፣ ዓገብ ክትብልዎም ንምሕጸን። ሕጂ እውን ይቕተል እዩ ዘሎ ህዝቢ። ትማሊ ክልተ ደቂ ሓወቦይ እዮም ተቐቲሎምኒ። ትማሊ መዓልቲ ክልተ ደቂ ሓወቦይ ተቐቲሎምኒ ኣነ። ሶ ኤርትራውያን ሕጂ እውን ምርር ኢልና ክንዛረብ ከለና ሓንሳእ ሓንሳእ ሸረፋ ዘረባ እናኣረኹም፣ እዚኣስ ከምዚ ኣይኮነትን፣ ናይ ኢሳያስ ሰራዊት ናይ ኤርትራ ሰራዊት ኣይትበሉ ትብሉና ኣለኹም። ኖ፣ ሕጋዊ ወተሃደር ንሃገር ኤርትራ እትበሃል ሉዓላዊት ሃገር ዘፍረየቶ ወተሃደር ኢሳያስ ዋላ ክፉእ ይኹን ዋላ ገለ ይኹን ሃገረ መንግስቲ ኤርትራ ፕሬዚደንት ሃገረ ኤርትራ እዩ። ስለዚ መንግስቲ ኤርትራ ዘዋፈሮ ወተሃደር ኣብ ኤርትራ ወፊሩ ኢልና ኢና ክንዛረብ ዘለና። ዓለም እውን ከምኡ እያ ትፈልጥ። ኣብ ኤርትራ፣ ኣብ ኢትዮጵያ፣ ኣብ ትግራይ ኣትዩ ዘሎ ወተሃደር ናይ ኤርትራ፣ ናይ ኤርትራ ሰራዊት ተባሂሉ እዩ ብዓለም ዝፍለጥ እምበር ናይ ኢሳያስ ናይ ውልቂ ወተሃደር ተባሂሉ ዝፍለጥ የለን። ስለዚ ብከምዚ ዓይነት ክትፈልጥዎ ትክእሉ ኣለኩም። ንሕና ተጋሩ ክንዛረብ እንከለና ሰራዊት ኤርትራ ኢልና ኢና ክንዛረብ ዘለና። እዚኣ ክትፈልጥዋ ኣለኩም፣ ሰራዊት ኤርትራ እስካዕ ዝኾነ። ስለዚ እዞም ኣሕዋትኩም ህዝብና ዘንጽንቱ ዘለዉ፣ ጽባሕ ንግሆ ሓውካ እዩ ንሓወይ ዝቐትሎ ዘሎ፣ ሓብትኺ እያ ንሓብተይ ትቐትላ ዘላ። ንቀታተል ኣለና። ጽባሕ ንግሆ መሬት ምስ ወግሐ ሕሳብ ምውርራድ ዘይተርፍ እዩ። ኣብዛ እዋን እዚኣ ኣብ ጎንና ጠጠው ኢልኩም ዘለኹም ኣሕዋትና ሕጂ እውን ቃልስኹም ኣበርትዑ። ሕጂ እውን ዝተሰዓድ ሓፍትና እትገብርዮ ዘለኺ ቃልሲ ብጣዕሚ ብጣዕሚ ከየድነቕኩኺ ክሓልፍ ኣይደልን። ዋዕሮታት ንስኽን ከማኽን ዝበላ ጀጋኑ ኣሕዋትና እትገብርኦ ዘለኽን ቃልሲ ሕጂ እውን ጽባሕ ንግሆ በጃ ህዝብኽን ትኸፍልኦ ዘለኽን ዋጋ ስለ ዝካዕ ዝኾነ በርትዓ ኣጆኽን። ሰማእታትና ሕጂ እውን ታሪኾምን ቅርሶምን ነባራይ እዩ። ስለዚ ስረ እዮም ከዕጥቑና፣ ንደቂ ደቅና ዝሓልፍ ጅግንነት ሰሪሖም እዮም ሓሊፎም ዘለዉ። ክንበኪ የብልናን፣ ክንሕርን ኣለና። በርትዒ ኣጆኹይ። የቐንየለይ ዝሓፍተይ። ኣጆኹይ በርትዒ። የመስግነካ። እሺ፣ እሺ። የቐንየለይ ዝሓፍተይ። ያ፣ ከምቲ ዝበልክዎ መቸም እቲ ዘብክየካ እቲ ዘሕዝን ኩነታት ህዝቢ በፂሕዎ ዘሎ እቲ ጨኸናን እቲ ክፍኣት እዩ ዘብክየካ እምበር ካልእ ወላ ሓንቲ በኺኻ ማለት ሲ ንድሕሪት ትምለሰሉ ነገር የለን። ኩላትና ተሲእና ሓሪና ኢና። ንሃገርና ንህዝብና ዘይንኸፍለሉ መስዋእትነት ኣይክህሉን እዩ። ዝበለ ሰብ ተበለ፣ ዝዓንገረ እንተዓንገረ፣ ወላ ዝተዓበደ ተዓበደ፣ ንሕና ምስ ዝዓበደ ኣይንዓብድን ኢና። ንሕና ምስ ሕማቕ ተዛረበ ኢልና ኣይንዛረብን ኢና። ሓቁ ግን ኣብ በቦትኡ ኮፍ ኮፍ ኮ ነብሎ ኢና። ድሕሪኡ ከኣ ፍትሒ ንመጻኢ፣ ረቢ ሰላምን ፍቕርን ዘራኽብ ህዝብታት የውርደልና። እዚ ሕጂ ዘሎ ግን ጋና እዚ ሕጂ ጸገም እዚ ከይተኣለየ ስቕ ኢልካ ንማንም ሰብ ክትሕጉስ ኢልካ ደስ ኣይብሎምን ከይኹርዩ ከይፍጠሩ ተባሂልካ ሱቕ ዝበሃለሉ ዝሕለፈሉ ምኽንያት ኣይክህሉን እዩ። ይኣክል። ቅድሚ ሕጂ ንሕና ትዕግስቲ ጌርና ናይ ኩሉ ጸርፊ ናይ ኩሉ ምንኣስ ዝተቐበልናዮ ድሕሪ ሕጂ ኣይንቐበልን ኢና። ህዝብና ወሪድዎ ዘሎ ከኣ ከምኡ ስለ ዝኾነ እዩ። ሓወይ ሓወይ ኢሉ ስለ ንሓውነት ስለ ዝሓትት እዩ እምበር ካልእ ወላ ሓንቲ ኣይኮነን። ስለዚ ሕጂ ዓቢ ትምህርቲ እዩ ንኹላትና ኮይንና ዘሎ። ብኸምኡ ክንቅጽል ኢና። ኣብሽሩ፣ ቀጽሉ። በዚ ግጥሚ እዚ ገይረ ክድምድሞ እየ። ካልኦት ምናልባት ዘይደወልኩልኩም ካብ 2 ሰዓት ስለ ዝሓለፈ ብጣዕሚ ስለ ዝነውሐ ኣይትሓዙለይ። ኣብዚኣ ዘላ እቲኣ እንታይ ሽሙ? እዚኣ ግጥሚ ስምዕዋ ኢኹም፣ ድሕሪኡ ብኡ ክዛዝማ እየ ማለት እዩ። እቲኣ ሓቦ ተውህብ እንታይ ሽሙ እያ? ያ፣ ብጣዕሚ ደስ ትብለኒ ግጥሚ እያ። ትኽክለኛ ነዚ ዘሎናዮ ኩነታት ኣብዚ እዋናዊ እዚ ተጋዳላይ ዝገጠማ እያ። ቅድሚ ሕጂ እውን ኣስሚዐኩም ነይረ። ዳና ኣይመፀትን ድምፅና ኣብዚ። ኣይመፀን ድምፂ። ዘይተዓፀወ ቴሌፎን ኣሎ መስለኒ። ኦኬ። ፍተና እሞ እንታይ ንገብር? ንውሕ ኢላ ግን መን ነይሩ እስራኤል ካብኦም ዝወሓደ? በታ ቀጣን ጻውና ምኩሕ ዘርበርበደ፣ ኩሉ ሻዕ ግፍዓውያን የብሎምን ግደ። በረኻ ሰሃራ ማዕበል ዝጨደደ፣ በትረ ሙሴ ነይሩ ፈርዖን ዝኣርመደ። ከም ነባሪ ዓሳ መርከብ ዝገልበጠ፣ ሰራዊተ ፈርዖን ሽምጡ ዝቆመጠ፣ ቀለብ ዓሳ ኮይኑ ጠሓለ ሰመጠ። ብዘይ ሰዳድ ወረ ሓደ ከየምለጠ፣ በትረ ሙሴ ነይሩ ዓለም ዘንቀጥቀጠ። ልዕሊ ጎልያድ የለን ዓለም ዘጸገመ፣ ቅዱስ ዳዊት ነይሩ ዘሕጸረሉ ዕድመ። ጎልያድ ልዕሊ ጎልያድ እናተደጋገመ፣ ትግራይ ንክወርር የለን ዘይሓለመ፣ ዳግማይ ዳዊት ትግራይ የሕጽረሎም ዕድመ። ኦሪታዊት ፍጥረት ቀደምቲ ቀደመ፣ ሓበሻ ፈረንጁ መን ዘይተጋደመ? ብኣጼ ልብነ ድንግል ወሮምሃይ ኢዛና፣ ኣጼ ገብረ መስቀል እስካብ ንጉስ ጣና፣ ፋሲል ላሊባላ ሰሪሕና ዝሃብና። ወራሪ ምኩሩ ኣብ ክንዲ ምስጋና፣ ተሃንዲዱ ይመጽእ እግሩ እናሰበርና፣ ስልጣኔ ዓለም ዘርእናዮም ንሕና። ይፈልጡ ዶ ትብሉ ሳባውያን ምዃንና፣ ሊቀ ሊቃውንት ቀደምቲ ቀደማ፣ ዓዲ ሳባ ያሬድ ፈላስፋ ናይ ዜማ። ናይ ባዕሊታ ፊደል ዘርአየት ቀዲማ፣ ዓዲ ሉሲ ሳባ ናይ ዓለም እማማ፣ ኦሪታዊት ፍጥረት ትግራይ ካብ ቀደማ። መንከ ዘይፈከረ በትሪ ህዋጣዊጡ፣ ተሃንዲዱ ይመጽእ ሓበሻ ፈረንጁ። ኣብ መንገዲ ተርፉ ሽምጦም ተቆሚጡ፣ ትግሬ ገዳይ ይብሉ ንባዕሎም ይሞቱ። ክንደሻዕ ክንጽመም ሓቂ ክነዘንቱ፣ ብተክለ ጊዮርጊስ ኣድገ በቕሊ ክቲቱ፣ 30,000 ሰንሰል ኣናብር ክጎቱ፣ ሓደ ኣይተመለሰን 60,000 ዘሚቱ። ክሕደት ዝኣመሎም ሽሕ ግዜ ይዋረዱ፣ ምኒልክ ናብ ጣልያን ናብ ድርቡሽ እንትክሕዱ፣ እንተ ትግራዋይ ግን ዘይደራደር ዓዱ፣ ዮሃንስ መተማ ሂብዎም ክሳዱ። ጀጋኑ ተጋሩ ጣልያን ተሳድዱ፣ ዘርኢ ኮይንዋቶም ብማዕዶ ዝርዕዱ፣ ሃይላት ዓዲ እንግሊዝ ራሕሪሖሞ ከዱ። ጣልያን ምስ እንግሊዝ ዝዕጸድ ዓጺዱ፣ ቀዳማይ ወያነ ሓራ ኣውጽኦ ዓዱ። ምስ እንግሊዝ መጹ ሃገር ዝከሓዱ፣ ክንዲ የቕንየለይ ቁሸታት ተንደዱ፣ ጀጋኑ ተጋሩ ሰቐሉ ሓረዱ። ክንደይ ኢልካ ክዝርዘር ናይዚኣቶም ጉዱ። ደርጊ ሶቭየት ሕብረት ምስ ኣየር ምስ ታንኩ፣ በረኻታት ትግራይ ረገፉ ሃለቑ። ትዕቢት ተወጢሮም ኣህዛብ ዝነዓቑ፣ እስካዕ ጉና ከይዶም ርእሱ እናጨፍለቑ፣ እፎይ በለት ሃገር ራዕ ኢሎም ወደቑ። ትግራይ ትግርኞም ዓለም ዘደነቑ፣ ትግራይ ትግርኞም ዓለም ዘደነቑ። ሕዚኸ እንታይ በሉ? በረኻታት ትግራይ ብደም ተለቕሊቑ፣ ኣይተሰዓረን ደርጊ ባዕሉ እዩ ወዲቑ ይብሉ ኣለዉ። እዚ እዩ ውለትኦም ማሪኽኩም ከይትለቁ፣ ሕሉፍ እናቆዘሙ ሓድሽ የንባህቑ። ኣንቱም ደቂ ነብሪ ወይኑ ዕጠቑ፣ ተኣዚዙ እዩ ክጸንቱ ክሃልቁ። ዓዲ ሰላም ነይራ ናይ ዓለም መርኣያ፣ ዓቃቢተ ሰላም ናብ ዳርፉር ሶማልያ። ሕማቕ ኣውሎ ንፋስ ሓዞ በዞ ጉያ፣ ሚልዮን የፈናቕል ልዕሊ የመን ሶርያ። ሓርገጽ ከመሓድር ቀደሙ ቡኻርያ። ጥዑም ወረ ኣምጸልና ከም ነፋስ ጽድያ፣ ብሃገር ዝመጸ ኣይድለን ንሕስያ። ጓሓፎ ጽረጎ ዓወት ናትካ እያ፣ ስረ ናይ ሰዓረ ደጋጊምካ ርእያ። ዓዲ ንግስተ ሳባ ዮሃንስ ኣሉላ፣ ማርታ ቀሺ ገብሩ ሓየሎም ኣሞራ፣ መፈጠሪ ጀጋኑ ናይ ኣውራታት ኣውራ። ሓሊፋቶ ዋዕሮ ኣእላፍ ችግር ጸይራ፣ ዘበት እዩ ኣበደን ኣይድፈርን ክብራ። ግደፉና ምስ ካራ ጨዋታ፣ እመታትኩም ብኡ እዮም ዝሞታ በለት ደርሆ። ሕገ ናይ ኣራዊት ኣራዊተ ገዳም፣ ብርሃን ዘይፈትዩ ኣጸልሚትካ ዳምዳም፣ ለውጢ ውህደት ይብሉ ካብ ብርሃን ናብ ጸላም። ክፉእ እናረኣኻ ይኣክል ምጽማም፣ ንሶም ትልማዶም ምህዳም እዩ ምጥላም። ንስኻ ግን ቅያ ናይ ኣያታትካ ኣይተርፈካን ምድጋም። ተወደብ ተዓጠቕ እግሮም ንምቕርሳም። ወዲ ኣንበሳ ነብሪ ንስኻ ወሓሳ፣ ጸደፈት ዝሃገር ኣድሕን ስጋ ነብሳ። ዓወት ንተጋሩ ከም ጸዋታ ቃርሳ፣ ተሻሞ በል ጎበዝ ህይወታ መልሳ፣ ዋዕሮ ትግራወይቲ ብዓወት ደብሳ። ወዮ ሓራስ ነብሪ መዋእል ትነብዒ፣ መኳንንቲ ተጋሩ ዝወሓጠ ዝብኢ፣ ዮሃንስ ኣሉላ ሰዓረ ገዛኢ። ሓደ እናጎየ ሓደ እንተወደቐ፣ ስጡም ሓድነትና የደልድሎ ሕቐ። ኣሎ ማዕበል ህዝቢ ግድሚ ዝነቕነቐ። ዕቡያት ምኩሓት ርእሶም እናጨፍለቐ፣ ተሃንዲዱ ይመጽእ ከም ጨው እናሕቐቐ፣ ስጡም ሓድነትና የደልድሎ ሕቐ። መስዋእቲ ኣይንብሎን እዚ መርዓ እዩ ሕጸ፣ ይሕርን ይጫድር ሽምጦም እናቖረጸ፣ ኣሎ ማዕበል ህዝቢ መሬት ዘናወጸ፣ ከም ክርስቶስ ናይ ይሁድ በቲኑ ዝወጸ። ኣብቲ ዕሙር ጓይላ ኲናት እንከሃባ፣ ዕቡይ ኣንበርኪኽና ነብል ማይዶ ጸባ፣ ዓወት ዝልማድና ደኣሉላ ሳባ። ውርደት ዝኣመሎም ሽሕ ግዜ ይዋረዱ፣ ናይ ሎምስ ጉድ እዩ ብኢሱ ገዲዱ፣ ህዝቢ ክሓልፈሉ ኣባይ ተገዲሉ፣ ከም እኒ የዕስቦ ሂቦም ዘይጸግቡ፣ ድራጎን ዳይናሰር ምስ ሰብ ከዋህዱ፣ ብላዕ ስተ ይብሉ ሓተላ ምስ ጉርዱ፣ ናብ ፈርኦን ተሸይጥና ዓዲ ተዋሪዱ። ዝጓሓፍ ጽረጉ ኮስትርዎ እንድዱ፣ ንዘይተርፍ ዓወት ግዜ ከይትወስዱ፣ ተሻሞ በል ጎበዝ ስልዕዎ ቀርድዱ። ቀሪቡ ኣሎ ግዜ ከሪኣና ፍርዱ፣ ትግራይ ትግርኞም ዓወት ዝለመዱ፣ ታሪኽ ልዕል ታሪኽ መዝግቡ ሰንዱ። ዳይና ነይሩ ድራጎን ብዘመነ ገበል፣ ፈጣሪ ዘይፈልጥ ብሕግም ዘይግልገል፣ ብደም ሰብ ዝቋደስ በዓል ክፉእ ኣመል። ይቅር ዘይበሃል ዝፈጸመ በደል፣ ንዝኾነ ፍጡር ሃህ ኢሉ ዝቕበል። ሰባት ዝቐለዉ ዝምሳሕ ዝድረር፣ ብክፉእ ኣመሉ ዝጠፍአ ዳይናሰር፣ ሎሚ መጺኦምና ዝኽተሉ ኣሰር። ልቢ በሉ። ኦይ። ግዴታ እዩ ሬክላም ኣትዩ። በሉ ንወሃድ ንደመር፣ ከም ገዝኣቶም ጎዘና እንትምከር፣ ኣራዊት ዶ ምስ እንስሳ ይድመር? ኣቃጺልካ ኩዒት ኻባ ይቕበር። ውፈር ወዲ ኣንበሳ፣ ውፈር ተውፈር፣ ዝርጉም ኣራዊት ሰላሊዕኻ ቅበር። ብፁዕ ከም ጲላጦስ ሰላም ሰላም በለ፣ ናይ ለውጢ ሃዋርያ ኣህዛብ ኣታለለ። ጉርዲ ከም ምህርታብ ዓውዲ ይፍለየ፣ መዘንጋዕ ኣንጭዋ ድሙ ተኳሕለ። ሰይጣን ካብ ኣቦኡ ብምንታይ ይፍለ? ቁራጽ መሰሎኒ ሓረደ ሰቀለ፣ ለካስ ዕቡድ ሰይጣን ዕሉል በዓል ቆለ። ፈውሰላ ሓለንገይ ብዙሕ ዝፈልፈለ፣ ዓጺድካ ኮምሮ ገና ከይገበለ፣ በሎ ቆሽምደለይ ቶሎ ይተኣለ። መዓስ ሓድሽ ኮይኑ ፈተና ንዓና፣ ደርጊ ምስ ኢሃፓ ገና ብዕሸልና፣ ጠረናፊት ኢዱ ክውሕጡ ንዓና፣ ብ77 ከጽንቱ ህዝብና፣ ሰማይ ኣፍረስናዮ ኳዕኳዕ በለ ኳና። ወዮ ቀበርትናስ ቀበርናዮም ጉና፣ ኣሉላ ሰዓረ ነሪኦም ደጊምና፣ ከም ክርስቶስ ናይ ይሁድ ንወጾ ጨዲድና። ወይ ዘይምፍላጥ ዓቕምኻ ዘይምምዛን፣ ደምና ሰትዩ ፈኪሩ ዝቱኻን። ዝፍራሕ ይመስሎ ዓሻ እንተኸበረ፣ ዝብኢ ጋሻ ኮይኑ ማእሰን ጽፍለይ በለ። ምድማር ይብለና ሰባት እናቐበረ፣ በዚሑ ትዕግስቲ መሪሩ ከም ዕረ፣ ደጋጊምካ ርእዮ ስረ ናይ ሰዓረ፣ ወሸን ኢልካ ልቐም ከም ጉዕ ከም በርበረ። ብብሄር ከዋድእ ሓዊ እናኣጎደ፣ ሰላም ሰላም ይብል ሰባት እናሓረደ፣ ሚልዮን የፈናቕል ሚልዮን እናሳደደ፣ ተንኮል ናይ ምኒልክ በኣሰ ገደደ። ዓሌትካ ከፍልስ ሞትካ ዝፈረደ፣ ዘይውዳእ ሽርሒ መረብ እናጻወደ፣ ዳ ነብሪ ይሓድን ሓደ በብሓደ። ዕሉል በዓል ቆለ ደም ሰብ ዝለመደ፣ ዝርጉም መንደላይ ካብ ብኡ ገደደ። በሎ ዝግፍዐኛ ኣስትየለይ ዒደ፣ በትሪ ወያነና ዕቡይ ዝኣርመደ፣ ከምቶም ኣያታቱ እእቱ ሓመድ ድበ። ሰላም ከስተማቕር ህዝቢ ከይዓገበ፣ ብሽርሒ ብጉርሒ ነገር እናሳበበ፣ ኣእታ እናላዓለ ሃለለ ጸገበ። መሬት ብገፊሑ ጸልመተ ጸበበ፣ ናብራ ኣይኮነን ሕልፈት መከራ ረኸበ፣ ግዜ ኣይትጸበይ ግዜ እናሃለወ። ሰይጣን ንክንሳህ ደው ኢልካ ኣይትጸበ፣ ሃገር ተሻቒላ ሓመሰ ቆለበ። ኣርቲስት ተጋዳላይ ኣለም በርሀ ዳግማይ ሙሴ። የቐንየልና። የቐንየልና፣ የቐንየልና። ብጣዕሚ ደስ ትብል ግጥሚ እያ፣ ብዙሕ ትምህርቲ ዘለዋ እዩ። ስለዚ የቐንየልና ኣነ እውን ይብለኩም። ምስዚኣ ንእሽተይ ጓልና መደምደምያ ክንገብሮ ኢና። آخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. السلام عليكم ورحمة الله وبركاته.